ሰላም፣ ሰላም፣ ሰላም። ሸር በልዎ እስከ ናብ ኩሉ ክበጽሕ። ሸር በልዎ ክቡራት ኣሕዋት። ጎቦ ጎቦ ሳሕል ኣይ ተኸዊላ ግመ። ንኸንቱ ኮይኑ ቃልሲ ኣይ ሕድሮም ተጠለመ። ኣይ፣ ኣይ፣ ኣይ። ሓደ መኸየፍ ዶ ከነስምዓኩም? ኣታዮ ደብረጽዮን እማ ክልተ ክሳዱ ተቖሪጹ ቀቲሎሞ በሃል ኣሎ። እስከ ንስምዓዮ። እዚ ሓማሴናውያን፣ ደምቢያውያን ሓሶቶምን ገለን ኣነ ግርም እዩ ዝብለኒ ብጣዕሚ። እስከ ንኺድ። ዝሞተሉን ኦፕሬሽን ከመይ ከም ዝነበረት ሓደ ሰነድ ስለ ዝረኸብኩ፣ እዛ ሰነድ ንህዝቢ ከቕርብ ስለ ዝደለኹ እየ። ደብረጽዮን ዘቕተለቶ ወይ እቲ ምሽግ ዝተረኸበትላ ሞባይል እሳ እያ። ንደብረጽዮን፣ እቲ ኣርእስቲ ንደብረጽዮን ዘቕተለቶ ሞባይል ኢለ ኣነ ኣርእስቲ ኣውፅኤላ። እታ ሞባይል ከመይ እያ ተጀሚራ? ብመጀመርያ እታ ስርሒት ክትጅምር ከላ ኣቦይ ግርማይ ዝበሃሉ ሓረስታይ ነበር ነይሮም። እዞም ኣቦይ ግርማይ ዝበሃሉ ሓረስታይ ኣብ ኤሬ ወረዳ ነይሮም ዝነብሩ። ኣብኡ ክነብሩ ከለዉ እዞም ሓረስታይ ኣብ ግዜ ወያነ ንፉዕ ተሸላሚ ሓረስታይ ተባሂሎም እዮም ተወዲሶም። ሽልማት እውን ተሸሊሞም፣ 32 ቆርቆሮ ዝተሃረመ ጽቡቕ ገዛ ኣለዎም ኣብቲ ወረዳ። ጽቡቕ እንዳነበሩ ከለዉ፣ ጥቅምቲ 2013 ዓመተ ምህረት ሰበይቶም ወይዘሮ ምጽላል ብኮሮና ቫይረስ ትመውት። እሳ ምስ መተት፣ ወያነ ከም ፍርቂ ለይቲ ሰዓት 5 ጭር ትብል። ብኮድ እዮም ዝዘራረቡ ኣቦን ወድን። ከመይ ይብሎ ኣቦ ድማ፣ ኣይ፣ ወዲ ኣትየ፣ ኸላስ ብሰላም ኣትየ ይብሎ። ኮዳ እያ እዚኣ። ሕጂ ድሕንነት እታ ቴሌፎን ሰሚዖማ፣ ደስ ኢልዎም፣ ኦ፣ ኸላስ ሕጂ ረኺብና እታ ሚስጥር ይብሉ። ካበይ እያ እዚኣ ተደወለት ምስ ተባህለት፣ ካብቲ ኤራ ወረዳ ዝበሃል፣ ደብረ ጽዮን ተሓቢኡላ ዝነበረ እያ ረኺቦማ። ስለዚ ደብረ ጽዮን ወይ ሓደ በዓል ስልጣን ኣብኡ ኣሎ ማለት ተባሂሉ ስፔሻል ኮማንዶ ተመሪጾም ኪዱ ናብኡ ይበሃሉ። 10 ሰዓት ተጓዒዞም፣ እዞም ስፔሻል ኮማንዶ 10 ሰዓት ተጓዒዞም፣ ሓደ ሩባ ረኺቦም፣ ንዓ ሓሊፎም፣ ቀጣን መንገዲ ረኺቦም፣ ንዓ ሓሊፎም፣ ትኽ ኢሎም ናብቲ ዝጠርጠርዎ ቦታ ኣትዮም። ኣትዮም ምሽግ ሰሪሖም፣ ምሽግ ኩሉ ነገር ወዲኦም። ዳሕራይ እቲ ኣዛዚ ናቶም እቲ ፕላን ዝተዋሃቦ ካርታ እሱ ድዩ ኣይኮነን ኢሉ ኣረጋጊጹ ብላምባ ገይሩ ይርእይዎ። እወ እሱ እዩ። በቃ እዛ ቦታና ሕጂ ዝተዋሃበትና ቦታ እዚኣ እያ። እዚኣ ቦታ በፂሕና ኣለና፣ ሬድዮ ጌርካ ደውል ይብሎ። ሕራይ ይብል። እቲ ሬድዮ ርክብ ይድውል፣ ሬድዮ ይገብር። ንመን? ኣብ መቐለ ዘለዉ፣ ንመቐለ ዘለዉ ጀነራላት ነግሮም። እዞም ጀነራላት ቧዕ፣ ኣቲኹም ኣብቲ ቦታ ርግፀኛ ካብ ኣቲና ኣለና፣ ከላስ በቃ ደውል ተባሂሉ ንወዶም ትኹል ዝበሃል ወዶም ተደዊሉሉ። እዚ ምስ ደብረፅዮን እዩ ዘሎ። ቴሌፎን የልዕላ፣ ቁፅራ እንተረኣያስ ናይ ወፃኢ ቁፅሪ ኮይና እታ ቁፅሪ። እዋይ። ሕጂ ቧዕ እንታይ እዩ እዚ ነገር ይብል። ብካላስ ኣብ ሱዳን ዘለዉ ክኾኑ ክእሉ እዮም፣ ወይ ድማ ኣብ ወፃኢ ኣሜሪካ ዘለዉ ክኾኑ ክእሉ እዮም ኢሉ ሃሎ ሃሎ ይብል። ጀነራል ስቕ፣ ሃሎ ከመይ ኣለኻ ይብሎ ብትግርኛ። ገጢሞም ሓለውቲ ንደብረፅዮን ካልእ ነገር ከም ዘላ። ጠባሊ ነዚ ወዲ ቀትልዎ፣ ንትኹል ቀትልዎ። ንትኹል ምስ ቀተልዎ እቶም ስፔሻል ፎርስ ጥይት ተኩሲ ይስማዕ። ምስ ሰምዖ ካላስ እታ ቦታ ፈሊጦማ። ግን ኣብቲ ቦታ ክንደይ ሰብ ሓይሊ ኣሎ ክፈልጡ ፈሊጦም ተኩሲ ጀሚሮም። ምስ ጀመሩ ካብ 100 ንላዕሊ ከም ዘሎ ፈሊጦም። ፈሊጦም። እቲ ሽዑ ሓደ ስናይፐር ዝሓዘ ወዲ ቦታ ተፈልዩ ብስናይፐር ሒዙ መሬት ለጥ ኢሉ ደቂሱ ኣሎ። እቶም ካልኦት ተታኺሶም እቲ ተኹሲ ጠጠው ትብል፣ ሬድዮ እንታይ ገይሮም እንታይ ይገብሩ፣ ኣብዚ ቦታ ሓደ በዓል ስልጣን ኣሎ፣ መን ከም ዝኾነ ይፈልጥና፣ ግን ተኩሲ መጀመርያ ነንሕድዶም ተቓቲሎም ኣለዉ። ተኩሲ ሰሚዕና ኢና፣ ንሕና ተኩስና ኣለና፣ ግን ካብ 100 ሰብ ንላዕሊ ስለ ዘሎ፣ እንደገና ድማ ኣብ ቀረባ ድማ ንዕኦም ክበፅሕ ዝኽእል ካልእ ሰራዊት ክህሉ ስለ ዝኽእል፣ ሓደ ነገር ግበሩ ብሎ። ፅቡቕ። ድሮን ትሰደድ። እዛ ድሮን ኣብታ ዘላታ ኩላ ኣልዒላ ንኣየር ሓይሊ ናይ ኢትዮጵያ ትህቦ። ኣየር ሓይሊ እቲ ብድሮን ፅቡቅ ገይሩ ተፀኒዑ ዝተዋሃቦ ብኣየር ሓይሊ ጌርካ መፂኻ እታ ቦታ ድኩዕ ኣቢሎማ። ድኩዕ ምስ ኣበልዋ፣ ፀፍ ምስ በለት ንደብረፅዮን ሒዝካ ህድማ ተጀሚራ። ስምዓ። እቶም ስፔሻል ኮማንዶ ነንነጢሮም ኣብቲ ደብረፅዮን ዘሎ ምሽግ ምስ ኣተዉ፣ ህድማ ኮነት። ህድማ ምስ ኮነት እቲ ኣብ መሬት ደቂሱ ዝነበረ ስናይፐር ሒዙ ዝነበረ ንደብረፅዮን ፈልዩ ኣብ ሕቆኡ ብድሕሪት ይሃርሞ። ምስ ሃረሞ ደብረፅዮን ምስ ወደቐ ንደብረፅዮን ኣልዒሎም ሒዞም እንዳኸዱ ከሎ ካልኣይቲ ጥይት ሃርሞ ደብረፅዮን ኣይከኣለን። ካብ ዳሕራይ ተሰኪሞም ንሳቶም ሒዞሞ ሃዲሞም። ቀፅል። እቲ ሽዑ ሃዲሞም እሳቶም ኸዱ፣ ይጠፍኡ ንደብረፅዮን ሒዞሞ። ካብኡ ደብረፅዮን ያው ትማሊ ከም ዝበልኩኹም ኣብ ዝተፈላለየ ገዛ ከይዶ፣ እንታይ ሽሙ ከይብፅሐ መይቱ ደብረፅዮን። ምስ መተ፣ ደብረፅዮን ምስ መተ ርእሱ ቆሪፆም፣ እቲ ሓደ ርእሱ ኣብ ሓደ ቤተ ክርስቲያን ርእሱ፣ እቲ ካልእ ነብሱ ድማ ኣካሉ ድማ ወሲዶም ኣብ ካልእ ቤተ ክርስቲያን ቀቢሮሞ። በዚ እዩ ደብረፅዮን ተታሒዙ፣ በዚያ ሞባይል ተታሒዙ ዝተቐተለ ማለት እዩ። በቃ። እዚኣ ሞባይል ይኣኽለና። ሕጂ እዚ ሰብዚ ዝኾነ ሰብ ክፈልጦ ዘለዎ፣ እዚ ሰብዚ ዓዲ ምሓራ ኣብ ጎጃም እዩ ዓብዩ። ኣዲኡ ጓል እምባደርሆ ኮይና ኣብ 1978 ካብ ሓደ ኣምሓራይ ገመቹ ገለ ዝበሃል፣ ሕጂ እቲ ናይ ኣቦኡ ሽም ብዙሕ ኣይበልኮን፣ ኣብኡ እዩ ዓብዩ። ከም ኣምቸ ኮይኑ ድሕሪ ናጽነት ሓደ ግዜ መጺኡ ነይሩ፣ ተመሊሱ ናብ ኢትዮጵያ ማለት እዩ። ሕጂ ኣቦኡ ኣምሓራይ ሰብዚ። ብኻልእ ኣዘራርባ እንታይ እዩ? እቶም ህዝቢ ደንቢያ ዝበሃሉ ከምዚ ዓይነት ሕብረተሰብ፣ ሕጂ መምዘኒ ሚዛን ናይ ህዝቢ ደንቢያ እዚ እዩ ማለት እዩ። ደብረፅዮን ብሓደ ስናይፐር ናይ ኮማንዶ ናይ ኢትዮጵያ ምስ ተቐትለ ወይ ምስ ተሃርመ፣ ድሕሩ ኣይከኣለን፣ ካልኣይ ግዜ ደጊሞሞ፣ ኣብ መጨረሻ ኣብ ኢዶም ስለ ዝሞቶም፣ ክሳዱ ኣብ ክልተ ቆሪፆም ምእንታን ከይፍለጥ ቀቢሮሞ፣ እቶም ናቱ ቦዲጋርድ ሃዲሞም እዩ ዝብለና ዘሎ። ደብረፅዮን ከዓ ትማሊ ምሸት ካብ መቐለ ዘሕለፎ፣ ምናልባት እቲ ድምፂ ክሳይ ኣይኮነን፣ ድምፂ ሰሚዕናዮ ኣለና። ስለዚ እንታይ እዩ መምዘኒ ሚዛን ናይ ሓደ ሕብረተሰብ እንታይ እዩ እንድሕር ኢልና፣ እዚ ዓይነት እዩ። እዚ ሰብኣይ እዚ እንድሕር ሪኢኹሞ፣ ወዲ 60 ወዲ 70 ኣትዩ ኣሎ ዕድሚኡ። ኣብ ከምዚ ዓይነት ዕድመ ዋላ ናይ ፖለቲካ ንህዝቢ ትግራይ ይፅላእዮም ዋላ ንወያነ ፅላእዮ፣ ግን ፅባሕ ንግሆ ንሚዛንካ ዘፍኩሰካ ነገር ከምዚ ዓይነት እንድሕር ተዛሪብካ፣ መምዘኒ ሚዛን ናይ ሓደ ሕብረተሰብ እንታይ እንድሕር ኢሉ ሓሶት እዩ። እዚ ሰብ እዚ ኸዓ ካብ ዜሮ ተበጊሱ ባዕሉ ዝመሃዞ ዘይኮነ፣ ህዝቢ ኤርትራ 99.9 ኣብ ሓሶት ዓለም ዝነብር ዝነበረ ፍንፉን ህዝቢ ስለ ዝኾነ፣ መምዘኒ ሚዛን ናይ ህዝቢ ኤርትራ በዚ ረኣይዎ። ስለዚ I'm sorry to say that ንሕና ኤርትራውያን ኢና ትብሉ ኩልኹም ብምሉእኹም 99.9 ብ360 ዜርካ ህዝቢ ኤርትራ ኣስላሙ ክርስትያኑ ኩሉ ሓሳዊ ፈሽላኽ ዘይኮነ ክኸውን ዝደሊ መዳናገሪ እዚ እዩ። ሕጂ እቲ ትምክሕሉ ዝነበርኩም ሕብረተሰብ ህዝቢ ትግራይ ጥራሕ፣ ንዓኻትኩም ህዝቢ ትግራይ ኣይኮነን ህዝቢ ዓለም መሪፃሃኩም እያ ሪሃኩም እያ። ቀደም ሓደ ኣሜሪካዊ ናይ ኲናት ተመራመሪ እንታይ ኢሉ፣ እዞም ኤርትራውያን ኣብ 70ታት ኣብ 80ታት ክሪኦም ከለኹ ሓያል መድረኽ ነይርዎም። ንሕና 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 እዮም ዝብሉ ነይሮም። እዚኣቶምስ እንድሕር ዳ ናፅነት መፅያ ፅባሕ ንግሆ ዓለም ከማን ክቋፃፀርዋ እዮም። በዓል ኣሜሪካ፣ ራሻ፣ ኣውሮጳ ትርጉም የብሎምን። ምክንያቱ ሓያላት ሕብረተሰብ እዮም፣ መትከላውያን እዮም፣ ገለገለ ኢና ንብል ነርና ኢሉካ። ዳሕራይ ናፅነት ትምፅእ ምሰለት ነቲ ሰውራ ነቲ ውድብ ኦረዲ ፈሊጥዎ እዩ ክንደይ ብዙሓት ተቐይትሉ እዮም ከም ዝመፁ። ኣብ መጨረሻ ድሕሪ 10 ዓመት ናፅነት፣ ኖ ኖ ናፅነት ምፅእ ምሰለት ስንኩላን ክርሸኑ ርኢና። ብድሕሪኡ እቲ ሕብረተሰብ ሓንቲ ቲቪ ኣላቶ፣ ሓደ ፕረዚደንት ኣለዎ፣ ከምዚ ፐሬደን ዝመፀን ደቂ ኣንስትዮ ከዓ ሓንቲ ባንዴራ ሒዞም ኮለል ዝብላ ደቂ ኣንስትዮ ኣለዎ ኢሉካ። ኣብ መጨረሻ ኣብ ዓለም ተራኹ እቲ ተሰደደ ኣብ ገዝኡ ሻሃን ባንን በሊዑ ቅያር ምግቢ ዘይብሉ፣ ግን ብኣንነትን ትምክሕትን ዝተባዕጠ ርእሲ ናይ ዓለም ዓለም ከመይ ከም ትነብር ዘይፈልጥ ሕብረተሰብ ኮይኑ ፀኒሕኒ። እቲ ኣብ 70ታት ዝፈልጦ ተጋዳላይ ናይ ህዝባዊ ግንባር ናቱ ወለዶ ሕጂ ክሪኦ ከለኹ እቲ ሕብረተሰብ መምዘኒ ሚዛን የብሉን ንሱ። ስለዚ እንታይ እዩ እዚ ወዲ ሕጂ ካብ ዜሮ ተበጊሱ ይኮነን። እዘን ደንቢያ ዝበሃላ ብፍላይ ደንቢያ ዝበሃሉ ሕብረተሰብ ናይ ሓሶት ዳንኬራ ንዓና ከማን ለኪሞምና ማለት እዩ። ለኪሞምና። ኣንታ እንታይ ዝኾነ እዩ ዝድውለለይ ዘሎ? እስኪ ንዓ ቅበሎ እስኪ። ስለዚ እዚ እዩ፣ እዚ እዩ ዕጫኹም፣ እዚ እዩ ዕጫኹም። እዚ ስለ ዝኾነ ዕጫኹም፣ ንዕጫኹም ክትሰግርዎ ኣይትኽእሉን ኢኹም። ሎሚ ብኣኻትኩም ዝደሃል፣ ብኣኻትኩም ርእሱ ኒኑ ዝኸይድ ሕብረተሰብ ዋላ ሓደ የለን። ዓለም ሪኣኩም እያ፣ ፈሊጣኩም ኩሉ ነገር። ኣብ ኣውሮጳ ተደርቢኹም ትነብሩ ዘለኹም ሕብረተሰብ ኢኹም። ስለዚ ሰብ እዚ ኣቦ ኣምሓራይ ኣብ ጎጃም፣ ኣብ ዓዲ ኣምሓራ ዝዓበየ እዩ። ዋላ እቲ ኣክሰንቱ ረኣይዎ። ወዲ 60ን ገለን ዓመት ኣረጊት ሰብኣይ ከምዚ ገይሩ ክሕሱ ከሎ መምዘኒ ሚዛን ናይ ሓደ ሕብረተሰብ እዚ ስለ ዝኾነ እቶም ንሕና ኤርትራውያን ንሕና ንሕና ዶ ንሕና ንሕና ዶ ትብሉ እታ ናትኩም እዚኣ እያ። ካልእ እንታይ እዩ ሓድሽ ኩነታት ምስዚ ናይ ዶብ ምዕራባዊ ኲናት ዝኸይድ ዘሎ፣ እዚ ኩሉ ማለት ቢንቶታት ዘፍርስዎ ዘለዉ እቶም ኣምሓሩ ገለገለ ኣብ መጨረሻ ኣሎ መዓንቲ ሙሉ ተቋፃፂሮም ኣለዉ። እዛ ናይ በዓል ሑመራ ንሑመራን፣ ሑመራ ሲ እንድሕር ሪኦኹማ ኣብ መንጎ በዓል ፃዕዳ ፈረስ ዝበሃሉ ንበዓል ሱዳን ዘራኽብ ንእምኒ ሓጀር ንሑመራ ዘራኽብ ዘሎ ቦታታት ከዓ ሰራዊት ኢሳያስ ሎማዓንቲ ቅለጥ ውዒሉ ማለት እዩ። ደሙ ደም ከልቢ ክኸውን ውዒሉ። ደም ከልቢ። ከምዚ ዓይነት ኲናት የለን። ደሙ ተሰትዩ። ሕጂ ናይቶም ኣምሓሩ ምፅኦም ኣለዉ ረኣይዎም፣ ናይ ትግራይ ኤርትራ ግን ኣምፅኦን ኣለዉ። ኣብ መጨረሻ ግን እንታይ እዩ እዚ እቲ ኣገዳሲ ናይ ፃዕሪ ኲናት ናይ ሰራዊት ትግራይ ኣብ መቐለ ናይ ዝኣተወ ኣይኮነን። እታ መስመር እዚኣ እንድሕር ዳ ቆሪፆም ሒዞማ ምስ ሱዳን ዘራኸብ መስመር እንድሕር ሒዞሞ በቲ ሓደ ናይ ረድኤታት ክኣቱ ክእል እዩ። እቲ መስመር ንተጋሩ ደስ ዝበሎም ክገብሩ ክእሉ እዮም ብትግራይ ገይሮም። ብካልእ ኣዘራርባ ከዓ ዋላ እቲ ቢንቶታት ይስበርዎ ሕጂ ዝለዓል ዘሎ ናይ ተከዘ ኣነ ፅቡቅ ገይረ እንደ ዝፈልጦ እቲ ቦታ ተዋጊኤሉ እየ ፅቡቅ ገይረ እየ ዝፈልጦ። እቲ ቢንቶታት ዋላ ስበርዎ እንድሕር ብሑመራ እንድሕር ዳ ቆሪፆም ንሑመራ ተሓሒዞሞ ዓዲ ኣምሓራ ንዓቶም ቀረባ እዩ። ካብ ሑመራ ንበዓል ጎንደር ጎጃም ቀረባ እዩ። እቲ ዝሓፀረ ቦታ እዩ ማለት እዩ። ስለዚ ሎማዓንቲ ሰራዊት ትግራይ እቲ ዝለዓለ ካብ ናይ በዓል መቐለ ዓድዋ ኣኽሱም ደማዊ ኲናት ተኻይዱ እቲ መስመር ቆራሪፅዎ ኣለዉ። ብፍላይ ሰራዊት ናይ ኢሳያስ ብፍላይ እንዳ 31፣ 12፣ 21፣ 16፣ 18 ዝበሃል ሙሉእ ብሙሉእ ተደምሲሱ ኣሎ። ሙሉእ ብሙሉእ ሙሉእ ብሙሉእ ተደምሲሱ ኣሎ። ስለዚ ናብዚ ኢና ንኸይድ። ስለዚ ናብቲ ቀንዲ ኣርእስተይ ቅድሚ ምእታወይ እዚኣ ኣስማዓኩም እየ እሞ ብድሕሩ ተኸይድና ክንኣቱ ኢና ናብኡ ማለት እዩ። ዝቕበል፣ ይበል፣ ይበል። ዋላ እቶም ሙዚቀኛታት ሪኦምዎም ዶ? ኣብ ትግራዋይስ እንታይ ሪኦ መሲልኩም? እቲ ስነ ጥበባዊ ዝበሃል፣ እቲ ብምሉኦም ኣብ ሓደ ኢድ፣ ማለትሲ፣ ኢድን ጓንትን ኮይኖም ብሓደ፣ ዋላ እቲ ስነ ጥበብ ራእይዎ፣ ደረፍቲ ርኢናዮም ዘይንፈልጥ እንታይ ዓይነት ሙዚቃ ከም ዘለዎም። እዚ ሕብረተሰብ እዚ ፍሉይ፣ ፍሉይ፣ ፍሉይ ሕብረተሰብ እዩ። ኣነ ከምዚ ሪአ ኣይፈልጥን ኣብ ህይወተይ ሙሉእ። ኣደይ መዓረይ። ምሽ እዚ ዋላ ናይ 98 ኲናት ዝኸይድ ዝነበረ ገለመታት፣ ርኢና ንርኢ ነርና ኢና። ኣይከምዝን ግን፣ ኣይከምዝን። ከምዚ ኣነ ሪአ ኣይፈልጥን እየ፣ ምንም ተኣምር። ብጣዕሚ፣ ብጣዕሚ ሓያላት ሕብረተሰብ እዮም እዚኣቶም። ብጣዕሚ ተወዳደርቲ ዘይብሎም። ስለዚ እንታይ ዝብል ዘለኹ ኣነ፣ ኣብ ልዕሊ ህዝቢ ትግራይ፣ ዝኾነ ይኹን ሰብ ክምካሕ ክንየት ይኽእል እዩ። ብተግባር መፂኡ ግን ንህዝቢ ትግራይ ዘርክቦ ኣካል ዋላ ሓደ የለን። ስለዚ ንሕና ነብስና ንፈትሽ፣ መን ኢና ንበል እሞኒ መን ምዃንና ፈሊጥና ሽዑ ብዛዕባ ናህና ክንዛረብ ማለት እዩ። እስከ በሉ ሎማዓንቲ ናብቲ ቀንዲ ኣርእስተይ ክኣቱ። ናይ ሎማዓንቲ ክልተ ርእስቲ እየን ዘላኒ። እተን ክልተ ርእስቲ እንታይ እየን? መጀመርያ እዞም ብሽም ደንበ ተቃውሞ ዝሽቅጡ ዝነበሩ ኣብ ይኣክል ተሓቢኦም፣ ኣብ ይኣክል ዝብል ቴማ ተሓቢኦም ዝሽቅጡ ዝነበሩ፣ ነታ ኣታ ዘይወድዋስ ኣቶ ዝፅውዑ ኣቦ ወንበራት መሪሕነታት መን ከም ዝመረፆም ኣነ ኣይፈልጥን እየ። ኣብቲ ገዝኦም መዓት ደብተራት እዩ ዘሎ። ተማሂሮም ድዮም ኣይተምሃሩን ኣነ ኣይፈልጥን እየ። ዝፈልጦ ጉዳይ የብለይን። እቲ ርእሶም ተሪኦዮ ግን መሓውራት ናይ ኢሳያስ ኮይኖም ብሽም ደንበ ተቃውሞ ዝሽቅጡ ዝፀንሑ ሰባት ኣለዉ። ቅድሚ ዓመት ኣነ ነጊረኩም ኣለኹ። እዚ ይኣክል ዝበሃል ይኣክል ንፍትሒ ኣይኮነን፣ ይኣክል ንኢሳያስ ኣይኮነን። ይኣክል እንታይ እዩ? እዚ ደንበ ተቃውሞ ይኣክል ደንበ ተቃውሞ ዝብል ጭርሖ ሒዞም እዮም ተጓዒዞም። እታ ይኣክል ንሕና ኣይፈለጥናያን ትርጉማ። ሕጂ እንታይ ይብሉ ኣብዚ ናይ ትማሊ፣ ሰራዊት ወያነ ወይ ከዓ መንግስቲ ወያነ ሲ ናብ ኤርትራ እንድሕር ዳ ኣትዩ፣ ጌጋ ዝኾነ ታሪክ ወይ ከዓ ኣይንቕበሎ ኢና፣ ብስነ ሓሳብ ኣይንቕበሎ ኢና። ከምኡ ክብሉ ፀኒሖም ማለት እዩ። መጀመርያ እንድሕር ፖለቲካውያን ኮይኖም ናይ ብሓቂ ንፍትሒ ዝደልዩ ተኮይኖም ኣብ ፖለቲካ እንካን ሃባን እዩ። እዞም ሰባት እዚኣቶም ንኢሳያስ ከም ዘይኣልዎ ይፈልጡ እዮም። ኣያታቶም ካብ 1980ታትን ተቃዊሞም እግሪ ምርኩስ ሒዞም ኣሪጎም፣ ንሳቶም ከዓ መፂኦም ንኢሳያስ ክኣልዮ ኣይከኣሉን። ኤርትራዊ ንኢሳያስ ክኣልዮ ኣይክእልን እዩ። ምክንያቱ ንኢሳያስ ዝኣልዩ ኣያታት ቀደም በሊዕዎም መፂኡ። እዞም ሎም ትሪእዎም ዘለኹም ፍርንጭቶም ተቐጥቀጠ፣ ሓንቲ ግዜ ክረኡ ዘይክእሉ መሻሙሽ፣ ንሓዳሮም ከማን ክመርሑ ዘይክእሉ፣ ኣብ ኣንነትን ትምክሕትን ተባዓጡ፣ ኢሳያስ ተመፂኡ ርእሶም ኣድኒኖም ዝኸዱ እዚኣቶም እዮም። ስለዚ ኢሳያስ ካብ ፅቡቅ ገይሩ ፈልጦም እዩ ነዚኣቶም። ሕጂ እንታይ እዮም ኢሎም? እዞም ናይ ይኣክል እንታይ እዮም ኢሎም? ሰራዊት ትግራይ ንኤርትራ ክኣቱ ንሕና ኣይነፍቅድን ኢና። ፅቡቅ። ሕጂ እንታይ እዩ ክገብሩ ደልዮም እዮም? ነቲ ምንቅስቃስ ናቶም ሃገራውያን ክበሃሉ እሞኒ፣ ማለት እቲ መንእሰይ እዚኦም ሃገራውያን ብዛዕባ ሃገር ይሓስቡ ገለ ክበሃለለይ እንድዩ። ስኢልካ እዚ ኣመንዝራ ዝኾነ ፖለቲካ ሒዞም እንድዮም ተኻኢሉ ተባሂሉ እንድዩ። ሰባት እንተሰዓብዎም፣ መንእሰያት ተሰዓብዎም፣ ብኻልእ ኣዘራርባ እንታይ እዩ? ከምዚ ዓይነት ሓደ ምንቅስቃስ ተመፅዩ ህግደፍ ኣብ ምማቱ ስለ ዝኾነ ምስዚኣቶም ዲል ኤንድ ዊል ገይሮም ሓደ ፖለቲካ ክሰርሑ፣ እዚ ዓይነት እዩ። ካብ ዝገርመካ ነቲ ኣታ ዘይሓለፍዋስ ኣቶ ተባሂሎም ካብቲ ኤርሳት ኣምፅዎም ማለት እዩ። ሕጂ እዚኣቶም ኣነ ብፖለቲካ ዋላ ንዓይ ክንድርዐይ ፖለቲካ ዝፀገቡ ኮይኑ ይስምዓኒ። እቲ ቀለም ኣበይ ወሲዶሞ? እታ ኣታ ገዲፎም ኣቶ ወሲዶሞ ዘለዉ ናይ ብሓቂ ከ ምሁራት ድዮም? ኣነ ኩሉ ግዜ ዝዛረቦ ነገር ኣሎ። ንኤርትራዊ ንህዝቢ ኤርትራ ዝመርሕ ምሁር የለን። ምክንያቱ ጭከና ናቶም ኦረዲ ሎሚስ እዩ፣ ተባላሽ እዩ። ነዚኣቶም ንዝለበሰ ጭከና ሓንጎል ዘይብሉ ሰብ እንታይ ትገብሮ? ኩሉ ግዜ ስቕ ኢልካ ኢኻ ትሰምዖ። ስለዚ እዚኣቶም እንታይ እዮም ዝብሉ ዘለዉ? ሰራዊት ትግራይ ሲ ንኤርትራ ኣትዩ ክወርር ንሕና ኣይነፍቅድን ኢና ይብሉ ኣለዉ። ፅቡቕ። ሰራዊት ኤርትራ ደም ሰጊሩ ኣብ ትግራይ ኣትዩ ደም ሰባት ሰትዩ ንደቂ ኣንስትዮ ተጋሲሱ ድስትን ኩስኩስን ሰሪቑ ንዑ ከመይ እዮም ክርእይዎ ማለት እዩ? ቀዳማይ እዚኣ እንድሕር ፖለቲካውያን ናይ ብሓቂ ፖለቲካውያን ኮይኖም። ካልኣይ ስለምንታይ ኢሳያስ ኣፈወርቂ ዘይምልከቶ ምስ ኣብይ ንኢትዮጵያ ምስ ኣብይ ምስ ኢማራት ዓረብን ኮይኑ ተሰማሚዑ ንወያነ ወይ ንህዝቢ ትግራይ ከፅንት ፈቲኑ እንድሕር ፖለቲካውያን ኮይኖም? ምክንያቱ ኢሳያስ ኣብ ኤርትራ ክነብር እንተኮይኑ ወያነ ዝበሃል ክእለ ክኽእል ኣለዎ። ስለዚ ፖለቲካ ረብሓ እንተኮይኑ ንረብሑ ይሰርሕ ኣሎ። እዞም ሰባት እዚኣቶም ከዓ ናይ ብሓቂ ፖለቲካውያን እንድሕር ኮይኖም፣ እንድሕር ዳ ናይ ብሓቂ ኣእምሮ ኣለዎም እንተኮይኑ፣ ናይ ብሓቂ ኣንፃር ኢሳያስ ዝቃለሱ ኣለዉ እንተኮይኑ፣ ፖለቲካ ረብሓ እንተኮይኑ፣ ወያነ ኣይኮነን ንኢሳያስ ንምእላይ ደቂ ኣፍጋኒስታን ዋላ ይምፁ ኣብ ጎኖም ኮይኖም ክሰርሑ እዩ ዝግብኦም። ምክንያቱ ፖለቲካ ስለ ዝኾነ። እዞም ሰባት እዚኣቶም ግን ፖለቲካ መዓንዶም፣ ሙኽ መዓንዶም፣ ኤቭሪቲንግ መዓንዶም። ኣነ ነጊረኩም እየ። ንዓይ ሓላፍ ተትገብሩ ንዓይ ምሓሸኩም። ኩሉ ነገር ናብ ዓውዲ ኲናት ዳ ከይብለኩም እምበር፣ ብፍላይ ነቶም ደንብያ ጋህሲ ገይረ ኣብ ዶዘር ኩዒተ ጋህሲ ገይረ መቃፀልክዎም። እዚኣ ገበን ገበርኳ። ምክንያቱ my eyes on them every single days። ኣብ ልዕለና ዝፈፀምዎ ገበን ንዘንተ ዕለት ኣብ ደም ሰራውረይ፣ ኣብ ዕፅምታይ ኣትዩ ክርሳዕ ዘይክእል ነገር ስለ ዝኾነ ንዓቶም ከም ገበርኩም። ብፖለቲካ ተሪአየ ግን ንፀላኢኻ ከም ከምኡ ፀላኢ ጌርካ ኢኻ ተፍርሶም። እዞም ደናቑር እዚኦም ግን ሓደ መሻሙሾም ነዚ ሃገር ፈልጥዋ ድዮም ኣይፈልጥዋን ኣይፈልጥን እየ። እቲ ፖለቲካ ካብ መን ኣይተምሃሩን መሲልኩም? ካብ በዓል ኤፒዲቢ፣ መድረኽ፣ ስምረት ምንቅስቃስ ንድሕነት ሃገር ዝበሃሉ መጃሙሽ ብኣውራጃን ብሃይማኖትን ብዓድን ብኮቶሊክን ኦርቶዶክስን እዮም ነዛ ውድብ ፋሕፋሕ ዘብልዋ። እዚ እቲ ፖለቲካ ይኣክል ዝበሃል ከዓ ኣብ ሕጓ ተዓሪጡ ዝፀንሐ ምስ በዓል ኤፕሊቢ መድረኽን ርክብ ዘለዎ ከም በዓል ዋነሽን ከም በዓል ዓንደ ብርሃን ምስዚኣቶም ርክብ ዝገብር ውሽጢ ውሽጢ ንኤርትራውነት ዘይኮነ ንስልጣን ጥራሕ ናቱ ስልጣን ሒዙ ዝኸይድ። ሕጂ ባህራት ኤርትራውያን ክበሃሉ ወያነ ንኤርትራ ክኣቱ የብሉን። ወያነ ንኤርትራ ጥራሕ ዘይኮነ ክኣቱ ኣስመራ ዘሎ ደንቢያዊ ይኹን ካሊእ ይኹን ደሙ እንዳሰተየ ነቲ ዘሎ ህዝቢ ነቲ ፀላኢ ማለት እዩ ደሙ እንዳሰተየ ኣብ ኤርትራ ኣትዩ ንእሳያስ ክሳዱ ከምዚ ክሳዱ ከምዞም ዳዓሽ እዞም ዳዓሻት ዝቆርጥዎ ከም ገይሮም ዝሓርዱ እንተዝሓሪድዎ ከማን ዋላ ምስ ደቁ ዋላ ምስ ዓሌቱ ዋላ ነቶም ደንቢያ ዝበሃሉ ከምኡ ገይሩ ተሓሪድዎም ኣነ I love that። ፖለቲካ ንዓይ የርብሓኒ። ንእሳያስ ዕድሜኻ ሙሉእ ካብ 1978 ስጋይ ሕጂ ተቃዊምካ ክትኣልዮ ዘይከኣልካስ ወያነ ንኤርትራ እንድሕር ኣትዮም ንሕና ኣይንቕበሎ ኢና። እስኻ ካብ ኤርትራ ኣቲኻ ሰብ ክትቀትል ክትሓርድ ክትዘምት ዘፍቀደልካ ሰብ መን እዩ? መን ይፍቅድልካ? እስከ ንገረኒ፣ መን ይፍቅድልካ? ድሓር ፖለቲካ እንድሕር ናይ ብሓቂ ፖለቲካዊ ተኾንካ ፖለቲካ መኽሰብ ተኾይኑ እቲ ናትካ መኽሰብ እንታይ እዩ? ኣብ ኤርትራ ዘሎ ስርዓት ንዓኻ ከም ተቃዋማይ ኣይፈልጠካን እዩ። ከም ተቃዋማይ ፈሊጡካ ኣይፈልጥን እዩ። ስለዚ ኣበይ እዩ ዘሎ እቲ ናትካ መኽሰብ ንገረኒ። ስለዚ እዚኣቶም እዮም እዚኦም ብሕጓ ኣትዮም ብኢንትርፋ መፅዮም ብሕጓ ዝኣትዉ ኣታ ዘይወድኡ ኣቶ ዝበሃሉ እቶም ኣደኖ ኣቶ ክቡር ክስቶ ዶ ኣቦ ወንበር ናይ ከምዚ ዶ እዚኣቶም ቁማርጂ እዮም ቁማርጂ። ድሓር ሳፋ ሰፉ እንዲዮም ዕጥሮም ዘይብሉ ሳፋ እዮም ዝሰፉ። ዕጥሮም ዘለዎ ኩሉ ግዜ መሪር እዩ። ዋላ ንሓንጎልካ ክስታይ የብሎ ማለት ኣስርሒ እዩ ዘብለካ። ንኣብነት ዕጥሮም ዘለዎ ትንባኾ እንድሕር ዳ ሰፊፍካ እቲ ዕጥሮም ኣሲድ ስለ ዝኾነ ንሓንጎልካ የበራብሮ እዩ የበራብሮ እዩ። እዚኣቶም ግን ዕጥሮም ዘይብሉ ትንባኾ ስለ ዝሰፈፉ እቲ ዕጥሮም ዘይብሉ ትንባኾ እንታይ እዩ ዝገብሮም? የደስክሎም እዩ። ከምዚ ሰብ እንድሕር ዳ በቃ ኣንጭዋ ኣብ በሪ ተኣትያ እንድሕር ዳ ትድስክል ትጭበጥ ተጨቢጦም እዮም። ንመልሓሶም ጥራሕ እዮም ከምዚ ቶይስ ወይ ባምቡላ ባምቡላ ብኤሌክትሮኒክ ትዛረብ ከምኡ እዮም እምበር ፖለቲካ ናበይ ትኸይድ ኣይፈልጡ። ብዛዕባ ህሉ ኩነታት ናይ ሃገሮም እንታይ ኣሎ ኣይፈልጡ፣ ወላ ሓንቲ ይፈልጡ። እዚኣቶምን ኣባጃማን እዞም ኮረኾ ጀዋጅል ኣልናህዳ ኢኹም ትብሎም ዋላ ጀጀበርቲ ሓየኽቲ ፈትልን ነዚኣቶም እንታይ ትገብሮ መሲልካ ኣብ ሓደ ዓብዪ ጉድጓድ እቲኻ ላምባ ጌርካ ምስቶም ደንቢያውያን ጥራሕ ክተቃፅሎ። ድሓር ኣቦ ወንበራት ኮይኖም ከዓ ሰብ ክሰርሑ። ስለዚ ንሕና ኤርትራውያን ንእሳያስ ዝኣሊ ምስ ደቂ ተጋሩ ምስ ተጋሩ ምስ ሱዳናውያን ደቂ ኣፍጋኒስታን ይምፁ ደቂ ላቲን ይምፁ ንዓና ዝሕግዙ እንተኮይኖም ንኣልዮ ጥራሕ ኢና። ምክንያቱ ክትኣሊ ዓቕሚ ስለ ዘይብልካ ብቕዓትን ዓቕምን ዘይብሉ ሕብረተሰብ ኣብ ምኒን ዓለም እዩ ዝነብር። ሓንቲ ነገር ግን ክነግረኩም እየ። ይኣክል ካብ ዝቐውም ብሽም ህዝቢ ኤርትራ ብሽም ይኣክል ተባሂሉ ክንደይ ገንዘብ ኣታዊ ረኺቡ ኣሎ። እዞም ሰባት እዚኣቶም እቲ ገዝኦም ሪኦም ኢኹም፣ ኣርባዕተ በርባዕተ እቲ ገዛውቶም መፅሓፍቲ መሊኡ እዩ ዘሎ። እቲ መፅሓፍቲ እንታይ ኣይደኖ ብዛዕባ ፍቅሪ ድዩ ብዛዕባ ፖለቲካ ድዩ ኣይርዳእንን እዩ። ልክዕ ከምዚ ፀረ ኮንዶም እዚ ናይ ሳጤን ዝበሃል ታንኪ ሻዕብያ ጨብርቆቶ መስል ገፁ ብኮንዶም ጥራሕ ብሴጋ ኮንዶም ጥራሕ ሕቆ ተሰይሩ ዘሎ ሕጂ ሕቆ መፅሓፍቲ ገይሩ ኣሎ። ረኽሲ ጋጢሙካ ተባሂሉ ሕጂ ምርኩስ ሒዙ እዩ ዘሎ ሳጤን ከምዚ ኢሉ ኣሎ። ምክንያቱ ሴጋ ኣብዚሑ ናይ ሓንቲ ናይ ፖርኖ ፊልም ይርኢ ሴጋ ገብር ብኸምኡ ልክዕ እሳቶም እዚኣቶም እዮም። ነዚኣቶም ኢና ርኢና ምስዚኣቶም ኢና ንኸይድ ዘለና። ስለዚ እንታይ ዝብል ዘለኹ ኣነ ፖለቲካ እንድሕር ደኣ ረብሓ ኮይኑ ምስ ወያነ ኣይኮነን ምስ ካልእ ክንሰርሕ ኢና ንሕና ምስ ካልእ ነዚ ኣብ ኤርትራ ዘሎ ስርዓትን ደገፍቱን ደሞም ንምስታይ ምስ ተጋሩ ይኮነ ምስ ካልእ። ሓንቲ ነገር ግን ኣነ ዝኣምነላ እምነት ኣላትኒ። ኤርትራዊ ብድቁሱ፣ ኤርትራዊ ኣብ ፌስቡክ፣ ኤርትራዊ ኮሎ ብሂወቱ ብትግራዋይ ኢሳያስ ክእለ ኣነ ኣይደልዮን። ኢሳያስ ኣይኮነን ወዲ ዋላ ነዚ ሃገር ይግዛእ እያ። ስለምንታይ በሉኒ? ንሕና ኣብ ኣንነትን ትምክሕትን ተባዓትና ሕብረተሰብ ስለ ዝኾንና ባዕልና ዘምፃናዮ ሰበብ ባዕልና ኢና ንስሕኖ። ተጋሩ ኣብ ኤርትራ ኣትዮም ድስትን ኩስኩስትን ንብረቶም ክመልሱ እዮም። ኣንጻር ትግራዋይ ንትግራዋይ ዝቐተለ ነደ ትግራዋይቲ ዝቐተለ ሰብ ተልዩ ብሕጊ ንኸጥፍዎ ክኣትዉ እዮም፣ ደስ ዝበሎም ክገብሩ እዮም። ኢሳያስ ከሎ ከዓ ትግራዋይ ዝበሃል ብሰላም ክነብር ስለ ዘይክእል ንጥቕሞም ኢሎም ንኢሳያስ ክኣልይዎ ክእሉ እዮም። ብተጋሩ ተመሪሑ ዝመፅእ ዝኾነ ምንቅስቃስ ግን ከምዘየለ በዛ ኣጋጣሚ ክነግረኩም ደሊ። ምክንያቱ ባዕልኻ ተዘይኣሊኻዮ ትግራዋይ ተሰዋኣልካ ንስኻ ሽዑ ኣነ ኤርትራዊ ኢልካ ኣብ ስልጣን ክትመፅእ ንወለዶ ታሪኽና እንታይ ኢና ክንገድፍ ንሕና? እንታይ ኢና ክንገድፍ? ፅባሕ ንጎ እንታይ ኢና ክንገድፍ ንሕና? ዝውለድ ትግራዋይ፣ ዝውለድ ትግራዋይ፣ ዝውለድ ትግራዋይ ጅግነቱ ርኢ እንድዩ። ኣንቱም መሻሙሽ ሕብረተሰብ፣ እሳያስ ወላይ ኣሊኩም እኮ ባዕልና ኢና ኣሊናልኩም ሕጂ ብሰላም ትነብሩ ዘለኹም ተባሂላ ጓለይ፣ ተባሂሉ ወደይ፣ ተባሂሎም ወለዶይ ክፅውዑ ኣነ ኣይደልን። ኢላ ኮይና ኣይኮይና ብዓቕመይ ኣነ ባዕለይ ክቃለስ ክኽእል ኣለኒ። ተጋሩ ኣብ ኤርትራ ኣትዮም ግን እቲ ተወረሰ ድስቲ ኩስኩስቲ እዩ። እቲ ኣብ ደሞም ዝፈሰሰ ኣደ ትግራወይቲ ብመዓኮራ ሓፂን ዝኣተዋ ብምሉኦም 75% ሰራዊት ኢሳያስ እዮም። ሰራዊት ኢሳያስ ከዓ ነዚ ገይሮም ብሰላም ክነብሩ ይክእሉን እዮም። ስለዚ ኣብ ኤርትራ ሰራዊት ወያነ ጥራሕ ዘይኣቱ ዘይኮነሲ፣ ወያነ እንድሕር ደኣ ኣፅዋር ሒዙ ሚሳይላት ንዓለም ዘጥፍእ ቦምብ እንተሒዙ ኮይኑ፣ ብፍላይ ምድሪ ሓማሴን ብቦምብ ተጥፊእዋ፣ I'm happy. ፒለ ሳምባሪ እንዳደነስኩ እየ ዝኸይድ ኣነ። ምክንያቱ እዞም ሕብረተሰብ እዚኦም እዮም ኣብዚ ውዲቖምና ዘለዉ። እዞም ሕብረተሰብ እዚኦም እዮም ካብ ክብሪ ዝነበረና ክብርና ተጋሂሱ፣ መን ምዃንና ዓለም ፈሊጣትና፣ ስደት በዚሑ፣ ንሕና፣ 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 ንሕና ክብሉ ሓንቲ ሓንጎል ሚሞሪ ዘይብሎም ደናቑር ደቂ ደናቑር። ኣዴታቶም ብሽርሙጥና ምንዝርናን ዕድሜን ሙሉእ ዝበላያ ነዚኦም ሒዝና ኢና ተጓዒዝና። ስለዚ እንታይ ዘለኹ፣ ወያነ ኣስመራ ምእታው ጥራሕ ዘይኮነ፣ ኣብ ምድሪ ሓማሴን ኮይኑ ነቶም ደንቢያውያን ከምቲ ቅድሚ ሕጂ ኣሉላ፣ ኣሉላ፣ ኣሉላ ቀደም ድቡይ ዝበሃል ካብ ሱዳን ወሪሩ ንበዓል መታሕት ክመፅእ ከሎ፣ ኣሉላ ካብ ትግራይ ተበጊሱ ሰራዊቱ ሒዙ ከይዱ ስዒሩ፣ ትኽ ኢሉ ብጋሽ ባርካ ገይሩ፣ ተሰነይ ገይሩ፣ ባሮንቱ ገይሩ፣ ከረን ገይሩ ትኽ ኢሉ ሓማሴን ደይቡ። ኣብ ሓማሴን ኣብ በዓል ሓድሽ ዓዲ እዚ ሕጂ እዞም ብፍላይ ዓዜን ኳዜን ታሕታይ ላዕላይ ገለ ዝበሃል ኣብኡ እዩ ነይሩ ሰራዊት ኣሉላ። ሓድሽ ዓዲ በዓል ኣባሻውል ዝና ሽርሙጥና ምንዝርና። ኣሉላ ሽዑ ቆፂዕዎም ይኸይዱ። ብዙሓት ደቂ ሓማሴን ብኣሉላ እዮም ወሊደን። እዘን ሕጂ ንተጋሩ ክጥርፋ ዝውዕላ ዘላ ብምሉአን ደቂ ኣሉላ እየን። ኣሉላ ዘፍረዮም እዩ። ኣሉላ ዘጥረዮም እዩ። ስለዚ እንታይ ዝብል ዘለኹ መሲልኩም ኣነ? ወያነ ሲ፣ ወያነ፣ ምሽ ወያነ ናብ ኤርትራ ደኣ፣ ወያነ ደኣ ፈረስ እንዳጋለበ ተኣትየ ዝሕጎስ ኣነ። ብፈረስ እንዳጋለበ ክኣቱ እዩ። ምክንያቱ ትማሊ፣ ትማሊ፣ ህዝቢ ትግራይ ክቕጥቀጥ ከሎ፣ ህዝቢ ትግራይ ክጭፍጨፍ ከሎ፣ ንስኻትኩም፣ ኣዳዕዲዕኩም ኢኹም፣ ምሳኻ ኣለና እሳያስ ትብልዎ ነይርኩም። ነዚ ኢና ርኢና። ስለዚ እዞም፣ ይኣክል ዝበሃሉ፣ ይኣክል ዝበሃሉ፣ እንታይ ኢና ክንብሎም? ወይጦ ናይ ህግደፍ ብሽም ደንበ ተቃውሞ ሽቅጡ። ድሓር፣ ነታ ኣታ ዘይሓለፈዋስ ኣቶ ዝፅውዑ፣ ፖለቲካ እንታይ ምዃኑ ዘይፈልጡ ልሙሳት ኣካላት፣ ሚሞሪ ናቶም ዝተዳኸመ፣ ከም ሕሩጭ ብኾኽ እንዳ ነፊሱ ዝኸደ፣ ደስኪሎም እዮም እዚኦም። ደስኪሎም። እንታይ ይዛረቡ ይፈልጡን እዮም። ኣንጻር ጥቕምታቶም፣ እዞም ሰባት እዚኣቶም ናይ ብሓቂ ፖለቲከኛታት እንተኾይኖም፣ ነቲ ፖለቲካ ከመይ ገይሮም ሒዞም፣ ኣየናይ መኽሰብና፣ ኣየናይ የኽስረና? ጽባሕ ንጎ ነዚ ህዝቢ ለውጢ ክነምጻሉ እንተኾይና፣ ንእሳያስ ብሚልታሪ ኣይክስዕርዎን እዮም። ፖለቲካ ዓቕሚ የብሎምን። እሳያስ ብዙሕ ነገር ይሰርሕ እዩ። እዚኣቶም ሲ ሕጂ ኣንጻር ናይ መጀመርያ ጌታቸው ረዳ እንታይ ኢሉ? ኣገዳሲ እንተኾይኑ ስጋብ ኣስመራ ክንኣቱ ንኽእል ኢና፣ ስጋብ ኣዲስ ኣበባ ክንኣቱ ንኽእል ኢና። እንተ ጥራሕ ዘይኮነ ክኸውን እዩ ከማን። ሰራዊት ኤርትራ ኣብ ልዕሊ ህዝቢ ትግራይ ተፈጸመ ገበን ሰራዊት ኤርትራ ወይ እሳያስ ደኣ እሞ ንእሳያስ ተገዲፎሞ እንታይ እቲ ናቶም ዓወት? ዓወት ናይ ህዝቢ ትግራይ እንታይ? እሳያስ ቀዳማይ በዓል ደሞም እዩ። ንእሳያስ ኣብ ትሕቲ ዝኾነ ይኹን እዋን ብቐጥታ ድዩ ብኢደ ዙር ካርዮ ናይ ግድን እዩ። እሳያስ እንተልዩ ህዝቢ ትግራይ የለን ማለት እዩ። እሳያስ ዋላ እንተሞተ እሳያስ፣ እሳያስ ዝገደፎ ሓረግ፣ እሳያስ ዝገደፎ ወለዶ ኣብታ ኣስመራ ትበሃል ወዲ ኣሎ፣ ካልኦት ኣለዉ፣ ካልኦት ኣለዉ፣ ልክዕ ከምኡ እዮም ክኸዱ። ስለዚ እንታይ እዩ ዘለኻ ኣነ ፖለቲካ ረብሓ እንተኾይኑ፣ ነዚ ክንሪኦ ክንክእል ኣለና። ስለዚ እቶም ናይ ይኣክል ለሚሶም እዮም፣ ልሙሳት እዮም። ካብ ቀደም ነጊረኩም እየ። ብሽም ህዝቢ ኤርትራ ገንዘብ ዝሽቅጡ ዝበልዑ ሃረምረም ዝብሉ ደኣ እምበር ፖለቲካ ዓቕሚ ኣልይዎም ኮይኑ ነዚ ሃገር፣ ክመርሑ ኣይክእሉን እዮም። ነታ ቅርዓት ዓዶም፣ ቅርዓት ዓዶም ክመርሑ፣ ንሓዳሮም ክመርሑ ዘይክእሉ፣ ፍርንጭት ከለዎም ፍርንጭቶም ተቐጥቀጠ፣ ዘይትፍሬኖ ዘይብሎም፣ ንጓል ሓንቲ መዓልቲ ሪኦማ ዘይፈልጡ፣ ኣብ ፖለቲካ ጥራሕ መጻሕፍቲ ከምዚኣ ኢሎም ደብተር ዝሕዙ፣ እሞ ከኣ እቲ ናቶም ፖለቲካ፣ ዕጥሮም ዘይብሉ ትምባኾ እንዳተፈፉ ዝነብሩ መሻሙሽ እዮም። ትኣክል፣ ናይዚኣቶም ትኣክል። ምኽንያቱ ፋይዳ የብሉን። ሪኦም እዮም፣ ዓለም ሙሉእ ርእይዎ እዮም። ሕፍረት እዩ እዚ። እዚኣ ትኣኽላ። እታ ቀንዲ ርእስተይ ሕጂ ናበይ እየ ከይደ ኣነ? እዞም ናይ ሎሚ ኤርትራውያን ኢና በሃልቲ፣ ኣብ ታሪኽ ህዝቢ ኤርትራ እቲ ዝኸፍአ ታሪኽ ዘለኩም፣ ኤርትራ ኣብ ግዜ ሽግራ ሃደምቲ ዝነበርኩም፣ ነዛ ሃገር እዚኣ ዋላ ሓንቲ ዘይትፈልጥዋ ሕሉፋት ኤርትራውያን ትኾኑ፣ ህዝቢ ትግራይ ክቕጥቀጥ ከሎ፣ ክሕረድ ከሎ፣ ኢድኩም ሓፍ ኣቢልኩም ብሽም ወያነ ኣሳቢብኩም፣ እንቋዕ ኣንቱም ተጋሩ ጠፍአ፣ ጥፉእ ጥራሕ፣ ወያነ ጠፊኡ ኣሎ፣ እምባሕ በል ሓማሴናይ፣ እምባሕ በል ሓማሴናይ ወያነ ጠፊኡ፣ እምባሕ በል ሓማሴናይ ትግራዋይ ተቐቲሉ ትብሉ ዝነበርኩም፣ ኢድ ጸናሒት ሸናሒት እያ። ንሕና ኣብ ዘደይ ዋን ኣነ ተዛሪበኩም እየ። ወዳእቲ ርእስኹም ዘይሰርሕ ኮይኑ እምበር፣ ኣብ ኣንነትን ትምክሕትን ተባዓጠ ርእሲ ጥራሕ ኣለኩም ኮይኑ እምበር፣ ኣነ ቀደም እየ ተዛሪበኩም። እቲ ናተይ ዘረባ እንታይ እዩ ነይሩ? ሰራዊት ኤርትራን እስኹምን ሕጂ ትፍጽምዎ ዘለኹም ጽባሕ ንግሆ ንህዝቢ ኤርትራ ዋጋ ከኽፍሎ እዩ። ራእይዋ ሕጂ እታ ኣርባዕተ ነጥቢ፣ እታ ዋጋ ከኽፍሎ እዩ ትብል እዚኣ እያ። ሎሚ ርዒድኩም ኣብ ስረኹም ክትጽሕጽሑ ደሊኹም። እታ ዋጋ የኽፍሎ እያ ትብል ኣብ ስረኹም ክተብለኩም ደልያ። ኣብ ዘይ መሬትኩም ኣቲኹም፣ ደም ሰብ ሰቲኹም፣ ኣዴታት ተጋሩ ተጋሲስኩም፣ ድስቲ ኩስኩስቲ ሰሪቅኩም፣ ጠፊሽዎ ዝነበረ ብፍላይ እቶም ጀልጃላት ኣብ ጋሽ ባርካ ኣግነት እያ ነይራቶም። ንኣግነቶም ኣፍሪሶም ሕጂ ብመረብዓን ህድሞን እተደኮነ ጽቡቕ ገዛ ሲሚንቶ ገይሮም ሰሪሖም ኣለዉ። ነዚ ፈጺምኩም ክተብቅዑስ ሕጂ ናበይ ኢኹም ትሃድሙ ዘለኹም? ኣብ ዘይመሬትካ እኮ ኢኻ ኣቲኻ። ንዓ ግደፍ እናተባሃልካ እሞ ብዘይምልከተካ ኲናት። ነዚ ህዝቢ እዚ ምጉዳእ ማለት፣ ነዚ ህዝቢ እዚ ምጉዳእ ማለት ንዘንት ዕለት ንስኻ ኣብ ዕድሜኻ ሙሉእ ክትከይድ ኢኻ። ንወለዶኻ ግን ቀሲኑ ከም ዘይነብር ሕማቕ ታሪክ ገዲፍካ ትኸይድ ኣለኻ ማለት እዩ። ስለዚ ሕጂ ሎሚ እንታይ ኮንኩም ኢኹም ተበጽቢጽኩም መይትኩም? ወያነ እንተዘይሓሚቑ ንስኻትኩም ኣኺሉኩም እንድዩ። ሓደ እቲ ፈኸራ ናትኩም እዩ። ሓደ እንታይ ክብል ሰሚዐ፣ እንድሕር ወያነ ናብ ኣስመራ ገጻ ቀሪባ፣ ሃየ፣ እዚ ወጻኢ ዘሎ ኩሉ ተወዲብና ክንከይድ ኢና። ሰማይ ንሃገርካ። ሎምስ ኣንታ ሙሽሙሽ ኤርትራውስ ብረት ሒዝካ ክትዋጋእ ትኽእል ኢኻ? ኣንታ ሃዳሚ፣ ንመሬትካ ንመሰልካ ክትቃለስ ዘይትኽእል ብጽብጽ ሃዳሚ ህዝቢ ደጋል፣ እስኻስ ክትዋጋእ ትኽእል ኢኻ? ተጋሩ ረኣዮም፣ ተጋሩ ኣብ ሓደ ርእሲ ክልተ መልሓስ ዘይኮነ ኢድን ጓንትን ኮይኖም ኣብ ግዜ ወያነ ዝተፈላለዩ ተጋሩ ነይሮም እዮም። ንሓደ ትግራይ ናይ ምንባርን ዘይምንባር ወይ ሰርቫይቭ ኦፍ ዳይ ንትግራይ ንምጽናት፣ ትግራይ ንምጥፋእ ኢሳያስን ኣብን ምስ ኢማራት ዓረብ ተወዲቦም ምስ መጹ፣ ኣብ መጨረሻ እዞም ተጋሩ እዚኦም ኣብ ሓደ እዮም ኮይኖም፣ ኢድን ጓንትን ኮይኖም ንጸላኢኦም ከመይ ገይሮም ደረዓዒሞሞ ርኢና ኣለና። ስለዚ እንታይ ዘለኹ፣ ትግራዋይ ካብ ወጻኢ፣ ካብ ኣሜሪካ ማስተር ዲግሪ ምሁራት ገዲፉ፣ ኩሉ ገዲፉ ንትግራይ ንምድሓን ክኸይድ ይኽእል እዩ። ኤርትራዊ ግን ኤርትራዊ እዩ። እዛ ትማሊ ዝረኣናያ ናይ በዓል ዶክተር ኣልጋነሽ ዘይኮነትን። ክንዲ ካብ ወጻኢ ንኤርትራዊ ካብ ወጻኢ ንዓድኻ ተመለስ ንኢሳያስ ክትኣሊ ትቃለስ መርከብ ካብ ኤርትራ ንኽወጡ መርከብ ተገዚኣ ኣብ ሊብያ ጠጠው ክትብል። እዚ ዘይኮነን ሕልምኹም። ኣንቱም ስደተኛታት፣ ኣንቱም ጥሙያት፣ ብጀካ ለሚንካ ኣብ ወጻኢ ትገብሮ ነገር ዘይብልካስ ሕጂ ብዛዕባ ካልእ ትዛረብ ኣለኻ። ስለዚ እንታይ እብል ዘለኹ፣ ትማሊ ሰራዊትኩም እንዳጣቓዕኹም ኣቲኹምዎ ኢኹም። ሰራዊትኩም ብዙሕ ገበን ፈጺሙ እዩ። ቀደም ካብ ተዛሪብና ኢና ንሕና። ዋጋ ከኸፍል እዩ። እዚ ጉዳይ እዚ ዋጋ ከኸፍል እዩ። ሎሚ ሰራዊት ኣብ ኤርትራ ዘሎ ከይመስለኩም። ቀደም ኣብ 1998 ንበዓል ከም በዓል ጆን ብላክ ሕጹብ መዓንጣ ሒዙ ስርዓት ኢሳያስ ተዋጊኡ እዩ፣ ንወያነ ማለት እዩ። ሎሚ ግን እዞም ትብሎም ዘለኹም ሰራዊት ኤርትራ ሓደ ሰዓት ብኣጋር ዘይከይድ ሰራዊት ሒዙ ዘሎ። ብመኪና እዩ ዝወስዶም በዘን ኤነት ረገጣማት ካብ ግዜ ናብ ግዜ። ሓደ ሰዓት፣ ሓንቲ ሰዓት ዕጥቅን ብረትን ገይሩ ብእግሪ ዘይከይድ ሰራዊት ሒዙ ዘሎ። እዚ ኲናት ረኣይዎ። እዚ ኩሉ ንበዓል ዓድዋ፣ ኣኽሱም፣ መቐለ ክኣቱ ከሎ ብመኪና እዮም ይኸድዎ ነይሮም። ኲናት ዋግኡ እንድሕር ወያነ ዝልኢኹሎም ብመኪና እዮም ዝብገሱ እምበር ብኣጋር የለን። ወያነ ረኣይዎ። እዘን ሸሞንተ ወርሒ ሙሉእ መኪና ትራንስፖርት የብሉ፣ ገለ የብሉ። ንምንታይ ደኣ ኣነ ወያነ ጎማ እግሩ ኢለኩም? ወያነ ጎማ እግሩ የፍርስ እምበር ኣይፈርስን እዩ እንድሕር ኢለኩም ኮኒ ካልእ መልእኽቲ እየ ዝህበኩም ዘለኹ። ጥምቢ እግሩ ኣብ ዝኸደ መሬት ጋሽ ባርካ ንወያነ ዋላ ሓንቲ ትርጉም የብሉን። ካብ እምኒ ሓጀር ተበጊሱ ንኸረን ክኣቱ እንተኾይኑ ኣብ ውሽጢ ክልተ መዓልቲ ኣትዩ ኣሎ ማለት እዩ። መኪና ዘይብሉ ብኣጋር ጸገም የብሉን ማለት እዩ። ስለዚ ነዚ ክትሓስቡ ክትክእሉ ኣለኩም። እዚ ሕጂ ሒዝኩሞ ዘለኹም ሰራዊት ከኣ ብረትን ዕጥቅን ከመይ ብረት ተዓሚራ ሰብ ቀትል ዝኽእል ሰራዊት ኣይኮነን። ምናልባት ኣብቲ እንዳ 74 ዝበሃሉ ቀደም ኣስናኖም ዝወድኡ ተጋደልቲ ህልዉ ይኾኑ። እሶም ከኣ ክንደይ ማይልስ ኣሽሓት ኪሎ ሜትር ተሓቢኦም 130 ንጥቅሱ ኣብዚ ክበሃሉ ከለዉ ብረቶም ገዲፎም ሃድሙ እዚኣ እያ ዘላታ። ስለዚ ወያነ ኣብ ኤርትራ ኲናት እንተጀሚሩ ኣነ እብለኩም ኣለኹ ኣስመራ ንኽኣቱ ብፍላይ ካብ በቲ ተነቃፊ ቦታ ዞባ ደቡብ እዩ። ሓፂር ንዑ በቲ ተናጣብ ቦታ እንድሕር ዳ ኩናት ጀሚሩ ክልተ መዓልቲ ኣየድልየን፣ ክልተ መዓልቲ ኣይትወስደልኒ ኣስመራ ክኣቱ። ስለዚ ኢድ ፀናዓይ ሸናዓይ ስለ ዝኾነት ወያነ እንድሕር ዳ ኣብ ኤርትራ ኣትዩ ብፍላይ ነቶም ደንብያ ከምዚ ገይሩ ሓዊ ማይ ውዒ ዘይቲ ፍሊሑ ማይ ውዒ ገይሩ ገፆም እንተለብሊብዎም ኣነ ሕጎስ ጥራሕ እየ። ምክንያቱ ንምንታይ እዩ ዝሕጎስ? ህዝቢ ደንብያ ኣብ ልዕሊ ህዝቢ ትግራይ እዚ ኩሉ ገበን ክፍፀም ከሎ ኣጆኻ በሎም ጥራሕ እዞም ዓጋመ እዞም ገለ ተባሂሉ ጭካነ ርእዩ ኣብ መጨረሻ ግን ትግራዋይ ኣይጠፈን። ትግራዋይ ጅግና እዩ። ትግራዋይ ሓርበኛ እዩ። ኤርትራውነት ማለት ኣብ ሓደ ርእሲ ክልተ መልሓስ፣ ሓሶት፣ ዳንኬራ፣ ፈኸራ እዚኣ ተዘይኮይና ዋላ ሓንቲ የብልኩምን። ስለዚ ዓለም ሪኣኩም እያ። ካብ ዓለም ክትሃድሙ ትኽእሉን ኢኹም። ሎሚ ንሕና መን ኢና? ንሕና እንታይ ኢና ንገብር ዘለና ኢልኩም ነብስኹም እንተዘይፈትሽኩም ዓለም ክተድሕነኩም ኣይትኽእልን እያ። በዓል ኣሜሪካ ሪኦምኹም፣ ኣውሮጳውያን ሪኦምኹም፣ ኣውሮጳውያን ሰንቢዶም እዮም። እዚኦም ድዮም ኣንታቶም ኤርትራውያን ዝበሃሉ? እቶም 30 ዓመት ተቓሊስና መፂና ጅግንነት፣ ሓደ ልቢ ዝብሉና ሞያ ርኢ ተበልካ ንበዓል ጆን ብላክስ፣ ብጀካ ብረት ምግጣምን ምፍታሕን ሓንቲ ኣመር ዘይብሎም፣ ወላ ሓንቲ ቴክኒክ የለ፣ ገለ የለ። በቃ እዚኣ እያ። ነዚ ሒዝኩም መፅኹም፣ ሕጂ ዝመፅኹም ክተደናግሩ ወይ ሰብ ክተብሉ የብልኩም። ስለዚ እንታይ ዝብል ዘለኹ ኣነ፣ ወያነ ክኣቱን ፈረቓን። እቶም ክንከትት ኢና ትብሉ ዘለኹም ደቅኹም ኣብ በዓል ኣሜሪካ፣ ኣብ ኣውሮጳ፣ ኣብ ጥዑም ቦታ ኣቲኹም ንወዲ ድኻ ክስዋኣልኩም ኣጆኻ ኤርትራዊ ትብሉ ዘለኹም ሓሰውቲ ኢኹም፣ ማዘርፋከር ለኽባጣት ኢኹም። ንወያነ ሎሚ ኣብዚ እዋን እዚ ንወያነ 32 ክፍለ ሰራዊት ኢሳያስ 32 ክፍለ ሰራዊት ኢሳያስ ሒዙ ንትግራይ ኣትዩ። ጠቕላላ ማለት እዩ። ምስ ናይ ኣምሓራ ተሪእናዮም፣ ምስ ናይ ኢማራት ዓረብ ተሪእናዮም፣ ኣብ መጨረሻ ልዕሊ 10,000 ዘይበፅሑ ተጋሩ እዮም መኪቶሞ ነዚ ጉዳይ እዚ። ሎሚ ወያነ ብበራጊድ ብክፍለ ሰራዊት ዘይኮነ ብጦር እዩ ቆይሙ ዘሎ። ዘድልዮ ኣፅዋር ከዓ ሒዙ ኣሎ። እንድሕር ምስኦም ክዋጋእ እንተኾይኑ ደቓይቑ እንዳቆፀረ እዩ ክኣቱ። ደቓይቑ። ከምቲ ሓደ ኣምሓራይ ዝበለኩም ፊስካ እንዳሃረምና ኣብ ኤርትራ ክንኣቱ እንተኾይና ፊስካ እንዳሃረምና ከምዚ ማርሻ ፊስካ እንዳሃረምና ኢና ክንኣቱ ዘጋ ወያነ ኳሕ ከየበለ ፊስካ እንዳሃረመ እዩ ክኣቱ። መን ክዋግኣሉ? ዝዋግኦ ሰብ መን ኣሎ? እቶም ክዋግኦም ዝበሃሉ፣ መጀመርያ ወያነ ሎሚ ጥራሕ ኣይኮነን ስዒርዎ። ኣብ 1998 ዝነበረ እኮ ስጋብ ባረንቱ ዝኣተወሉ እዋን ብሰንኪ መሪሕነት ስርዓት ህግደፍ ወያነ እኮ ንሕና እኮ ተፀፊዕና ኢና ባድመ ገዲፍና ወፂና። ባድመ ገዲፍና ማለት ፀሓይ ካልኣይ ግዜ ኣይትበርቕን እያ እንዳበለ ኢሳያስ ከም ሓንቲ ዓለም ከማን ተቆፃፃራይ ኮይኑ ቀሪቡ። ታብዚ 42 ድያ? ያ፣ ኦኬ፣ 42። ስለዚ እንታይ እየ ዝብለካ ዘለኹ? ኣብ 1998 ወያነ ንኤርትራዊ ስዒርዎ። ሕጂ ኸዓ ስዒሩካ። እሞ ትምካሕ፣ መልሓስ ጥራሕ ሒዝካ ጥራሕ ትነብር። 98 ተሳዒርካ፣ ሕጂ ተሳዒርካ፣ ሳልሳይ ደረጃ ሕጂ ግን ናይ ምንባር ዘይምንባር ክትቅተል ኢኻ፣ ሕጂ ክትሕረድ፣ ደምካ ክስተይ። ብፍላይ ኣብ ህዝቢ ደንብያ እታ ሓማሴን ትበሃል ናብ ምድረ በዳ እንተቐይሮማ ኣላብዛ። ኣነ ብጣዕሚ እየ ዝሕጎስ። ማይ ውዒ ወይ ከዓ ላምባ ኣፍሊሖም ወይ ዝባ፣ ዘይቲ ኣፍሊሖም ከምተን ንተጋሩ ዝገበሩ ይፀናሐ ሸናሒት። ይፀናሐ ሸናሒት። ዘይናትካ ንብረት ወሲድካ፣ ህይወት ሰባት በሊዕኻ፣ ደም ሰብ ሰቲኻ፣ ቀሲንካ ኣይሕደርን እዩ። ንምንታይ ትማል ትማል ትዕንድሩ ነይርኩም? ተጋሩ ህይወት የብሎም እንድዮም። ተጋሩ ሰብ ኣይኮኑን እንድዮም። እስኹም ጥራሕ ዲኹም ሰብ። 150,000 ትግራዋይ መይቱ ዘሎ 75% ህዝቢ ኤርትራ ተሓታቲ። ብገበን ዝሕተት ህዝቢ ኤርትራ እዩ። ናበይ ትከብሉ? ናበይ ኢኹም ትሃድሙ? ትሃድሙ ቦታ የለን። ስለዚ ኣይትፈክሩ። ዓለም ሎም ቀደም ኤርትራዊ ክፍክር ከሎ ኤርትራዊ ፍኸራን ይገብርን እዩ ዝበሃል ነይሩ። እስኻትኩም ተጎምቢዕኩም ምዕራብ ገይሮምኹም ሎሚ ክትገብሩ ዘይኮንኩም ተገይርኩም ከም ሰበይቲ እታ ጥንሲ ደኣላ፣ ማለት ማህፀን ስለ ዘይብልኩም ናይ ጓል ክትጠንሱ ዘይትኽእሉ እምበር ንክዕ ናይ ደቂ ኣንስትዮ፣ ቤትና ቤት ርእሲ ቀይርኩም ኣወዳትኩም ክርዉ፣ ሆሞ ኮይኖም ክርዉ እዮም ዝሓድሩ ዘለዉ። ኣዕራብ ዘግፍሕዎም። ዘይባህልኹም ክብርኹም ሒዝኩም። እስኻ ኤርትራዊ ፉንፉን ሕብረተሰብ ተምፀ ለውጢ ዋላ ሓደ የለን። ኢላ ኮይና ኣይኮይና ተመሳሲልካ ኣብዚ ዓለም እዚ ክትነብር ዓድኻ ክትምለስ ኣይትኽእልን ኢኻ። እስኻ ፈኪርካ ተፍርሖ ተርዕዶ ሕብረተሰብ የለን። ህዝቢ ትግራይ ጅግና ናይ ኣፍሪቃ ጥራሕ ዘይኮነ ናይ ዓለም እዩ ማህደር። ሪኮርድ ሃሪሙ እዩ። ንሓደ ሪኮርድ ዝሃረም ሕብረተሰብ ሕጂ መፂኻ ብተግባር ሰዓረካ ብክልሰ ሓሳብ ኣብ ፌስቡክ መፂኻ ጅግና በዓል ኣባጃማ ሆየ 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 ንሕና ኤርትራውነት፣ ንሕና ኤርትራውነት ሓድነትና እኛኛኛ። ኣበይ ዘሎ ሓድነት ማዘፋካ? ሓድነት ካብ ጢስካ ኣትዎ። ሓድነት እንዳበልካ ንዓይ ዝቐተልካና ኣኽለኒ። ኤርትራዊ ሓደ ሙሽሙሽ ሕብረተሰብ እዩ። እዚ ሙሽሙሽ ሕብረተሰብ እዚ ከዓ ከም ዲያንሶር ከምቲ ናይ ቀደም ዝነበረ እንስሳ ክትጠፍእ ኣለካ፣ ክትለምስ ኢኻ፣ ክትጠሓን ኢኻ። እቶም ፀፅሩያት ብቑሎም ማለት እቶም ፀፅሩያት ሕብረተሰብ ኣሊኻ ነቶም ከም በዓል ደንቢያ ገለገለ እቶም ጀልጃላት ናይ ሃይማኖት ጥራሕ ርእሲ ዘለዎም ካልእ ሃገራዊ እምነት ዘይብሎም መርበብ ናይ ኣቦታቶም ሒዞም ዝጠፍኡ ዘለዉ ምስኣቶም ትጠፍእ ኢኻ። ኤርትራዊ ዝበሃል ሻ ሓደ ዜሮ ክመፅእ እዩ። እታ ኤርትራ ባይዘወይ እታ ኤርትራ ከማን ንዓይ ሕጅስ ምሻለካ ከምዚ ሓካኪን እያ፣ ሓካኪን ምሻለካ ረጅና ሓካኪን እያ። ሓካኪን ሕዘካ ምስ ሓደ ነገር ገለ እንድሕር ኮንካ ሓካኪን ኢኹም ትሰቡ። ተምፅኦ ለጥኻ ወላ ሓደ የለን። ኣብ ትበፅሖ ነገር ወላ ሓደ የለን። ስለዚ እስኻ ትግራዋይ ክቕተል ከሎ ትሕጎስ ነርካ፣ ሕጂ ናባኻ ምስ መፀካ ንመሬትና እንድሕር ጠንኪፍኩማ ክነርእየኩም ኢና። እንታይ ከተርእዮም? ተጋሩ ዳርእዮም ኢኻ እንዶም። ተጋሩ እኮ መን ምዃኖም እኮ ኣፍሊጦምኻ እዮም። ናብ ተብሎ ነገር ወላ ሓደ የለን። እስኻ ለማኒ ኣብ ስደት መፂኻ ናይ ጸዓዱት ባኒ ለሚንካ ትነብር ሕብረተሰብ ሓንቲ ስራሕ ዘይብልካ ደንቆሮ ንዓድኻ ተጋሩ ኣብ ውሽጢ 8 ወርሒ 7 ወርሒ ረኣይዎ መሬቶም ተቋፃፂሮም ነምሓራ ደሙ ሰትዩ ናይ ኢሳያስ ሓለውቲ ልዳት ደሞም እንዳሰተዩ ንመንነቶም ክብሮም ወዲቖም ጀጋኑ መባእ ከፊሎም ልኡላውነቶም ሕጂ ሃገር ክገብሩ እዮም ትግራይ። ግን ክልተ መሰጅ ኣለዎም ተረፎም። ክልተ ኣለዎም። ሓደ ኣብ ኤርትራ ዘሎ ስርዓት እቲ ናይ ኣብይ ንዕኦም ትርጉም የብሉን። ናይ ኣብይ እንተኮይኑ ንኽሃድም እዚ ቢንቶታት ተፍረሰ ምሕደም የብሉን። ኣምሓራ ክዋጋ ኣይክእልን እዩ። ኣምሓራ ሪኢኻ ኣለኻ፣ መዓኮር ናይ ደንቢያውያን እንተሂብካዮ እንዴት ነሽ እንድድሽ እንዳበለ ክነብር ይኽእል እዩ። ኩናት ግን ኣይመባልዕትን እዩ፣ ምስኡ ዝኸይድ ኣይኮነን። እቲ ኤርትራዊ ኸ ሪኢኹሞ ኢኹም። ብጀካ ኣንነትን ትምክሕትን ንሕና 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 መጨረሻ ኣብ ተኸላ ወዲቃ ጠጠው እዚኣ እያ እታ ናትኩም ተምፅኦ ለውጢ ዋላ ሓደ የብልኩም። ስለዚ ፈውሲ ፈውሲ ክትረክብ እዩ። ትማሊ ትግራይ ኣቲኻ ዝወረስካዮ ዝወሰድካዮ ንብረት ኣብ ልዕሊ ሕብረተሰብ ዝፈፀምካዮ ገበን ዋጋ ከኽፍለካ እንዳበልና ንዛረብ ነርና ኢና። በዓል ጆን ብላክ ተዛረቦ ሕጂ ኮይኑ ኣሎ፣ ኮይኑ ኣሎ። ኣብ ዞባ ደቡብ ክኣትዉ ይኹኑ ኣብ ሰራያ ክኣትዉ ይኹኑ እታ ዞባ ማእከል ትበሃል ማእከል እንድያ። ከመይ ገይሮም ማእከል መዓናጥኹም ኣውፂኦም ነኻልብ ይህብዎም። መዓናጥኹም ከዓ ፈልጡ እዮም ዘይነውታ ተጋሩ ጠላቶም ፈልጡ እዮም። ዛስዋይ ንሕና ብሓላፍነት ቅድሚ 6 7 8 ወርሒ ኢድና ሓፍ ኣቢልና ንመፃኢ ዝወለዶ ንሕዋትና ንዓደቦና ከይነፅርፍ ዓደቦና ነፃ ምዃኑ ኣብ ገበን ትግራይ ኢድና ሓፍ ኣቢልና ተዛረብና። ስለዚ እቶም ደንቢያውያን ሓማሳውያን ትበሃሉ ሰሓምዋ። ፀላኢና ህዝቢ ትግራይ ኣይኮነን። ኣነ ህዝቢ ትግራይ ንዓይ ሓወይ። ኣቱም ጀልጃላት ከዓ ጀልጃላት ብጀካ ሃይማኖት ካልእ ርእሲ ዘይብልኩም እሳ እታ ሃይማኖትኩም ህዝቢ ትግራይ ንክጠፍእ ኣላሁ ኣክበር ኢልኩም ኣላሁ ኣክበር ኢልኩም ተዓዊትኩም ኣይትፈልጡን ኢኹም። ን100 ዓመት ኣላሁ ኣክበር ኢልኩም ጸሊኹም ዘምጻኹሞ ለውጢ ግን የለን። ሃገር ዘሰራሕኩም ሃገር የለ። ዓረባውያን ራእይዎም። ዓረባውያን ብኣምላኽ ናይ እግዚኣብሔር ተፈጥሮ መሬቶም ተፈጥሮ ኣለዎም፣ ነዳዲ ኣለዎም፣ ኩልዎም። ግን እቲ ሃይማኖት ስለ ዝኾነት ኣላሁ ኣክበር እንዳበሉ ኣብ ትሕቲ ኣሜሪካውያን ኣውሮጳውያን ኩሉ ግዜ ሃብቶም ንብረቶም ተጠቒሞምሉ ይፈልጡ እዮም። ምክንያቱ መዓንዶም ሙኽ ሓንጎል የብሎምን። ስለዚ እቶም ኣኽረርቲ ናህና እቶም ጀበርቲ፣ ብፍላይ እቶም ጀበርቲ ትበሃሉ ዓዲ የብልኩም፣ ዕንዲዳ የብልኩም፣ ባህሊ የብልኩም፣ ተኻሪኹም ብቋንቋ ተኻሪኹም ባህሊ መሬት የብልኩም፣ ገለ የብልኩም፣ ውርሻ የብልኩም። ኣብዚ መፂኹም ኤርትራ ብኤርትራ ኤርትራ እንዳበልኩም ተብሉ ዘለኹም ንስኻትኩም ጋህሲ ናይ ኣቦታትኩም ተኣትዎ ተዘይኩም ተምፅኦ ለውጢ ዋላ ሓደ የለን። እዚ እዩ እቲ ክስታይ ማለት እዩ። ኣዱ ሃይ በለኒ፣ ኣዱ ብሌን ሃይ በለኒ፣ ኣዱ ብሌን ሃይ በለኒ። ስለዚ እዚ እቲ ናትኩም ኣብ ትበፅሕዎ ነገር የለን፣ ናብ ትኸድዎ ነገር የለን። ትማሊ እንዳ ኣብ ዘይ መሬትኩም ኣትኹም ዝበላዕኩሞ ዝቆረፅኩሞ ብዙሕ ነገር ስለ ዘሎ ሎሚ ዝገድፈኩም ሰብ የለን። ስለዚ እቶም ይኣክል ዝበሃል ብሽም ይኣክል ሽቅጡ እሳቶም ርኢናዮም ኣለና። ወላ ንስኻትኩም ትሰርሕዎ ስራሕ ከዓ ርኢና ኢና ማለት እዩ። ኣዱ ብሌን ሃይ በለኒ እስከ፣ ኣዱ ብሌን ሃይ በለኒ። ዓንቶይ ደው ኢለልክ ፀኒሐ። ንስኻ ብዓረብ ትፅሕፈለይ ዘለኻ ቀይርካዮ ምፃእ እቲ ዓረብ። ኣነ ዓረብ ኣየንብብን እየ። ዓረብ ኣብዛ ዓረብ ከዛረብ ኣይደልን እየ። ኣብ ዓዲ ዓረብ ካይድካ ብዓረብ ፀሓፎ ወዛ ጀልጃል። ጀልጃል ክስትሞ ኣዱ ብሌን መሓዛይ። እስካ ኣዱ ሃይ በለኒ። ኣዱ ሃይ በለኒ። ኣዱ ብሌን ሃይ በለኒ ኣሎ። ኣዱ ብሌን ሃይ በልኒ። ስለዚ ተጋሩ ንዓኻትኩም ሒኖም እንተዘይፈድዮም ሰብኡት ኣይኮኑን። ዓንፀ ዓንፀ ናብ ሰላም ሳሚ ዓርከይ። ሰላም ጆኒ። ሰላም ሰላም፣ ተጣፊና ሎንግ ታይም ኮይኑ። እወ፣ እወ፣ ሓቅኻ። እንታይ ኣለካ እስኪ ናይ ሎሚ መዓልቲ ናተይ እስከ እንታይ ኣለካ? እስማዕ ኣሎ ዶ? ያ፣ ያ፣ እስማዕ ኣሎ። ሌትስ ጎ። ኦኬ፣ ኦኬ። እወ፣ መጀመርያ ሰላም ሰላም። ሕጂ እንታይ እዩ እቲ ነገር ጆን? ዋ፣ ድሕሪ እዚ ኩሉ ገበን እሲ እንታይ እዩ? እቲኣ ከምዚ ዝፀመቕዋ ዕረ ወሓጥዎ እምበር ናበይ ድሕሪ ድሕሪ እየ ትብል ደርፊ ምሽ ኣላ? እሳ ኢኻ ትጋብዞም። ሕጂ ድሕሪ ድሕሪ የለን። ደሓር እታ ሜላ ኸዓ ንሱዳን እንተ ኣትዮም ወያነ ኤርትራ ንባዕላ ከበባ ኣትያ ኣላ ማለት እዩ። እዚኣ እታ ሓፃር ነገር። ስለዚ እዚ ናይ ይኣክል ሜረትና ህዝብና ገለ ዝብሉ ሲ ዋ እሰያስ እንዲ ወሪርና ዝነብር ዘሎ እሰያስ ወራሪ እዩ። ኣብ መስመር ጽንሓኒ ንስኻ ዜነብ። ቀጽል ቀጽል። እንታይ ተጋገመን ዘሎ ዳ ጆኒ? ሳሚ ቀጽል። እንታይ እዩ? እዚኦም ካብ ሻዕብያ ዘይተገላገሉ ክጅምሩ እዮም እየ። ተረዲእካ? እዚ ኢኻ ዘርእየና ዘሎ። ምኽንያቱ እሰያስ ከምዚ ከይሕመሱ ቀስ ጌርካ ሃረሞ ዝዓይነቱ ገብሩ ኣለዉ እዞም ሰባት። ዋ፣ ጸላኢኻ ደኣ ኣብ ዝሕሞ እምበር ክትሃርሞ ኣለካ። ሕጂ ኸኣ ሃረምቲ መጺኦም ከይትሃርምዎ ዝዓይነቱ ምክልኻል እዩ ዝግበር ዘሎ። ግን እቲ ነገር ተወዲኡ እዩ። እቲ ዝፈሰሰ ደም ንጹሃን ሓይሊ ኮይኑ መጺኡ ኣሎ ሕጂ ጆን። ወያነ ፍሉያት ኮይኖም ዘይኮኑሲ እቲ ወጽዓ እዩ ኣሐይልዎም። ስለዚ ውጹዕ ሰብ ከኣ ኩሉ ግዜ ሓይሊ ሰብ ዘይኮነ ሓይሊ ኣምላኽ ረክብ እዩ። እዚ ኢና ኸኣ ርኢና። ስለዚ ዓለም ክተገሪማ ኣላ በዞም ሰባት እዚኦም። ሓመድ ልሒሶም ዝወጹ ማንም ዘጉሞም የለን እየ ዝብል። ኣነ ግን በቃ እቲ በዓል ሕልና ኣጆኹም ኢሉ ተስፋ ኣይቆረጸን። እቲ ናይ ድሌቱ ከኣ ተፈጺሙ ተዓዊቶም እዞም ሰባት እዚኦም። ሕጂ ሲ ዋላ ሓደ ኣነ ዝጠራጠሮ ነገር የለን። ግን እዚ ህዝቢ ኤርትራ ክልብም እንተኾይኑ ሕጂ ኣፉ ሒዙ ሱቕ ጥራይ ክብል ኣለዎ፣ ወይ ከኣ ምስኦም ኮይኑ ንጸላኢኡ ክሕዝ ክጓየ ኣለዎ። እንተዘይኮይኑ ከይትትንክፎ ከይትሃርሞ ግን ኣበይ ኮንካ እሞ? ኣብ ልዕሊ ህዝቢ ትግራይ ተፈጸመ ገበን፣ ኤርትራዊ ዳርጋ 70 ፐርሰንት ሰራዊት ኤርትራ ገበን ፈጺሙ እዩ። ንሕና ኸኣ ዋጋ ክኸፍለና እዩ ንዑ እንዳተባሃሉ፣ ብፍላይ እዞም ደንቢያ ዝበሃሉ፣ ምስዞም ጠራጠር ጀበርቲ ዝበሃሉ ምስኣቶም ሆይ ሆዮ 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 ኢሎም ኣቢሎም። ኣብ መጨረሻ እዚ ዋጋ እዚ ሕጂ መን እዩ ዝሕተቶ? ሕጂ እንታይ ድዩ ጆን፣ ጸላኢና ሲ፣ ጸላኢኻስ ለባም ይግበረልካ ዝበሃል ኣሎ። እዚኣ እታ ሓንቲ ዕድል ናትና። ተረዲእካ? እዞም ሰባት እዚኦም ጽቡቕ ገይሮም ይፈልጡ እዮም። መን ይበዲልዎም ጽቡቕ ገይሮም ይፈልጡ እዮም ማለት እዩ። ስለዚ እዚኣ ስለ ዝኾነት ንሕና ኸኣ በቃ ድሕር ንብለሉ ነገር የለን። ኣብዚ ጉዳይ እዚ ዓቕምና ጌርና ነቲ መዋእል ዘንብዓና ጸላኢ ደኣ ኢደይ ኢድካ ንብል እምበር፣ ሕጂ ከይትትንክፍዎ፣ በዚ ከይትመጹ፣ በዚ ከይትኸዱ፣ ዋ፣ እዚ እንተንኽእል ደኣ እሞ ንምንታይ ኣብ ስደት ንነብር ኣለና? ግን እንታይ እዩ እቲ ሻዕብያ ዝብል መዋእሉ ሻዕብያ እዩ ጆን። 30 ዓመት ኣብ ደገ ተቐሚጦም፣ ሕጂ ኸኣ ሃገርና፣ እታ ሃገር እኮ ርእዮም ኣይፈልጡን እዮም። 30 ዓመት ረጊጾማ ከማን ኣይፈልጡን እዮም። ከመይ ኣላ ርእዮም ኣይፈልጡን እዮም። ኦኬ፣ ቴንክ ዩ ሳሚ ዓርከይ። ሕጂ ስለዚ፣ በቃ፣ ኤኒወይ፣ ህዝቢ ኤርትራ ከምቲ ህዝቢ ትግራይ ክሓልፈሉ እዩ። ኤኒወይ፣ በቃ፣ እዚ እየ ዝኣምን ኣነ። እቲ ውጹዕ ህዝቢ ኤርትራ ክሓልፈሉ እዩ። እቲ ወጻዒ ኸኣ በቃ ኢዱ ክረክብ እየ ዝብል። የቐንየለይ ጆን ሓወይ። ቴንክ ዩ ሳሚ ዓርከይ። ስለዚ እዚ እዩ ፈውሳ፣ ፈውሲ ክትረክብ እዩ። ኣብዚ መጺኻ ተሃድሞ፣ ተደናግሮ ገለገለ የለን። ኣደናጊርካ ትኸደሉ የለን። ህይወት ሰብ በሊዕኻ ኣብ ዓለም ክትነብር ኣይትኽእልን። ድሓር ፍኸራ ኸኣ እምበር፣ ፍኸራ፣ ፍኸራ ኣሎ፣ ፍኸራ፣ ፍኸራ። ዘይ ኣልዕል ኣቢልካ ዘይንስኻ ክትመስል ትፍክር። ዘይፈልጠካ ሰብ፣ ንኤርትራዊ ዘይፈልጥ ሰብ ኣሎ ማለት ድዩ? ምስ ትፍክሮ ዘለኻ ፍኸራ። ዓወት ዓርከይ እንታይ ደኣ ኣቢሉካ ኣሎ መስለኒ ሻውሽ። እስኻ ኣዲ ብሌን የለኽን ዲኻ? ኣዲ ብሌን ሃይ እንዶ በለኒ። ኣዲ ብሌን ተልዮ ኮንኪ። ብርቱካን። ሃይ በሉን እስከ። ሻውሽ ክስታይ የብልካን መስለኒ፣ ኮኔክሽን የብልካን ኣነ ተጋገ። ንስኻ ተስፋይ እስከ ኣይትደውለለይ። ኣይትደውለለይ ንዓንቲ ንሓደ። ሻውሽ እስከ ሕጂ ሃይ በለኒ። ሻውሽ ሃይ በለኒ። ብርቱካን ኮኔክሽን የብልክን መስለኒ። ናተይ ኮኔክሽን ናይ መን ድዩ ሕማቕ ዘሎ? ናይ መን እዩ? I don't know፣ ክፈልጥ ኣይከኣልኩን። ሻውሽ ኣብ ደገ ኢኻ ዘለኻ መስለኒ፣ የብልካን ኮኔክሽን ሎማዓንቲ። ስለዚ እቶም ሃይ ትብሉኒ ሃይ በሉኒ እስከ፣ ሃይ በሉኒ እንድሕር ሓሳብ ኣለኩም እንተኾይኑ ሃይ በሉኒ። ኣዲ ብሌን፣ እቲ ኣደነ እቲ ናትኪ ኮምፒውተር እንታይ እዩ ዝኸውን ዘሎ? ዓንተይ ኣቲኺ ነርኪ ርእየኪ ነይረ፣ ሕጂ ግን የለኽን። መዓስ ከስኻ የብልካን ንዓ ሃጆን ኣይትበለኒ። እቶም ዘይብልኩም የብልኩምን ማለት እኮ እዩ። ስለዚ እንታይ ዘለኹ ኣነ ካብ ሱር መሰረቱ እቲ ንስኹም ኣብ ልዕሊ ህዝቢ ትግራይ ዝፈፀምኩሞ ገበን መጀመርያ ሰብ ኣይተፈራርሑ። ብኣኻትኩም ዝፈርሕ ሰብ ዋላ ሓደ የለን። ኤርትራዊ ሎሚ ተርዕዶ ተፍርሖ ኣካል ዋላ ሓደ የለን። እታ እንኮ ንስኻ ትገብራ ኣብ ፌስቡክ ተሃዲዳ። ተሃዲድ ተሓቒንካ ተሓቒንካ ጸባሲ ተሓቒኑ ተሓቒኑ ረጊኡ እንድሕር ሓዲሩ ተሓቒኑ ተሓቒኑ ብራሕ እዩ ዘውፅእ ነው። ጀምር። ሰላም ጀብር። ናይ መን ኮኔክሽን እዩ ሕማቕ ዘሎ? እስከ ኣይበሉ ናይ እንታይ ኮይኖም ይወድቁ ኣለዉ እዞም ሰባት? እንታይ ኮይኑ እዚ? ኣዲ ብሌን እስከ ሕጂ ረኣያ እስከ። ሰላም ኣዱ። መርሓባ ጆኒ፣ ሰላም ኩልኹም ኣሕዋት፣ ከመይ ውዒልኩም? ሰላም ሰላም። እታ መደብ ተረዲሃክላ መስለኒ። ዝኾነ እተን ክልተ ቶፒክ እየን። እንታይ ኣለክ ብዘ ናይ ክልተ ቶፒክ? እስከ በይነይቲ ክጅምር ሰሚዐካ እንዴ? በይነይቲ ክጅምር እሞ። ብሽም ኣብ ይኣክል ዝብል ናይ ኢሳያስ መሓውር ተደኩኖም ዝፀንሑ ሰባት ትሪኢኹም ኢኹም፣ ፅሑፈቶም ትማሊ ኣቕሪቦሞ ነይሮም። ኣብኡ እንታይ ኣለኩም? ድሒሩ ከዓ ኣብ ልዕሊ ህዝቢ ትግራይ ህዝቢ ኤርትራ ዝፈፀሞ ገበን ሕጂ ከዓ ርዒዱ ውፅኣት ውፅኣት ኮይኑ ፀላኢ ትብሉ ኣለዉ። እንታይ ርእይቶ ኣለኩም እስከ ኣዱ? ኦኬ። ያ፣ ብጣዕሚ እዩ ዝገርመካ ጆኒ፣ ናይዚኦም እንታይ ይኣክል ድዮም ዋላ ፀዋዕቲ ጭንቂ፣ I don't know። By the way፣ ኣነ ዓሚ ኣብቲ ናይ መጀመርያ ክምስረት እንከሎ ብዙሕ ንጉስጉስ ነይርና። ጉዐይ ምስክር እያ፣ ብሓንሳእ ኮይና ኣብዚ ናይ ይኣክል ንፀንበር ሓንሳእ ምስ መፀት ከመይ ባልባል ኢሉ፣ በቃ ናይ ህዝቢ ባይቶ እዩ ተባሂሉ። ኩሉ እዚ ህዝቢ፣ ህዝብና ኢዱ ዘይሓወሰ መንእሰይ ኣይነበረን ኣብቲ መጀመርያ። ድሓር ከይዱ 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 ብዙሕ ነቐፌታታት ክመፆ ፀኒሑ። ንሕና ከዓ እስኪ ደሓን፣ ምክንያቱ ከምዚ ሓደ ጥርናፈ ጌርና ስለ ዘይንፈልጥ ንሕና ከም ኤርትራውያን ደለይቲ ፍትሒ በቲ ትእከብ ትጥርነፍ፣ በቲ EPDP ፋሕ ኢሎም፣ በቲ ከምዚ ኮይኖም፣ በቲ ስምረት ሓድነት ኤርትራውያን ፍትሒ ፋሕ ኢሎም፣ ተፈታቲሖም ተበታቲሖም። እዚ ምስ በዝሐ እስከ እዚ ይኣክል ሲ ይኣክል ተበለና፣ ቦተ ተመሰለልና እስከ ንጠርነፍ ተባሂሉ ከዓ ብዙሕ ፓወር ፈጢርና ጎስጒስና፣ ከም ኩሉ ማለት እዩ። ኣነ ደይኮንኩ፣ ኩላትና ሓፈሻዊ ደንበ ፍትሒ ኦልሞስት ብዙሕ ከይድና ነርና። እንተኾነ ግን ካብቲ ዝገረመኒ ነገር ትማሊ ሲ ዋ ዓይነይ ድዩ ኢለ፣ ከምዚ ኢሎም ክቐርቡ እዮም ገለ ምስ በሉስ፣ by the way ኣነ ሓደ ነገር ክነግረኩም፣ እዚ ይቕሬታ ገበረለይ፣ እዚ ናተይ ርእይቶ እዩ። እዚ ኤሪሳት ዶ እሳት ገለመለ ዝበሃል ኣነ ፈፂሙ መርገፂኦም ኣይርድኣንን እዩ። እዚ ናተይ መርገፂ እዩ፣ ናተይ ሓሳብ እዩ። መርገፂኦም ከነፅሩልና ከዓ ተስፋ ንገብር። ካብኡ ቀፂሉ ወያነ ንኤርትራ ክትኣቱ ጉጉይ ሓሳብ እዩ ዶ ዋላ ጉጉይ መገዲ እዩ ዶ ክብሉ ሲ ክሓፍሩ ጥራሕ እኮ ዝግብኦም ነይሩ። ክሓፍሩ ርእሶም ከድንኑ ጥራሕ እዩ ዝግብኦም ነይሩ። ኣይኮነን ከምኡ ኢልካ ክትዛረብ ሲ ክትሓስቦ ከማን ብሓሳብካ ዋላ ብበይንኻ ተሓሲብካዮ ሲ ናይ ስጋ ኮይንካ ሲ ዋ ኣታ ሰብ ሰሚዑኒ ድዩ ሰብ ኣሎ ድዩ ብዚ ከባቢ ገለ ኢልካስ ክትሓፍር እዩ ከማን ደለካ። ብመጀመርያ ደረጃ ንሕና ምርጫ የብልናን ጆን። ከም ህዝቢ ከምዚ እምበር ይሕሸና ከምዚ ይሕሸና ኢልና ንመርፆ ምርጫ የብልናን ከም ደለይቲ ለውጢ። ንምንታይ ተልካ ንሕና ኣብ ዘይንወፆ ዓዘቕቲ ኣቲና ኢና። ንሕና ኣብ ዘይውፃእ ዓዘቕቲ ናይ ደም ተኣሊኽና ኢና ከም ህዝቢ። እዚኣ ማንም ፈትዩ ማንም ፀሊኡ ክውዕጣ ጥራሕ እዩ ዘለዎ ብማይ ትኹን ብደይ ማይ። ንምንታይ እንድሕር ኢልካ ባይቶ ይኣክል ንኤርትራ ወያነ ንምእታዉ ተቃዊሞሞ። ኦኬ ምስ መን ኮይኖም ዳኣ መኸውርዎ ንኢሳያስ? ይኣክል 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 እናበልና ክንደይ ዓመት ኢና ክንነብር? እዛ ዕድል እዚኣ እንድሕር ሓሊፋ ከ ፅባሕ ንጎ መንገዲ ኣለካ ድዩ? በይናይ መዓንጣኻ? ኣይናይ መንእሰይ እዩ ካብዚ ቡምባን ፈንጅን ቅጭ ሕርሙን ክሽከመልካ፣ ካብዚ 40 ጎራሽ ክሽከመልካ? ሕጂ ካብ ኤሮፓ ከይዱ ካብ ኣሜሪካ ከይዱ ክንደይ ምሰናይ ምስ መን ይሕሸኒ ዘይብሉ መን ዓጢቑሎ መን ኣሎ ኣንፃር ፀላእየይ ደው ክብል ኢሉ ክንዲ ደው ኢሉ እዋ እዚኣ ካብ ሓሰቡስ በሉ እስከ ንሕና ንሕግዞ እንታይ እዩ ካባና ዝድለ እንታይ እዩ ክብሉ እዩ ትፅቢትና። ተረዲእካኒ? ትፅቢትና እምበር እዚ ኣብ ትግራይ ዝካየድ ዘሎ ንኹንን እዚ ብትግራይ ከምዚ ዘብል ዘሎ ንኹንን ድብሎ ነበሩ ብምሉእ ሓሶት ምዃኑ ባዕሎም ኣስሚሮምሉ ኣለዉ። ሕጂ ሓሶት ካብ ክሳድ ንላዕሊ ምዃኑ ቀዳሞት ደገፍቲ ህግደፍ ምዃኖም። ምክንያቱ ኢሳያስ ንኩርሱ ንስልጣኑ ኢሉ እዩ ዝኸይድ ዘሎ። ንስልጣኑ ኢሉ ንህዝቢ ኤርትራ ንህዝቢ ትግራይ ክጭፍጭፎ ፀኒሑ። ንስልጣኑ ንኩርሱ ኢሉ እዩ እዚ ኩሉ ግፍዒ ውሪድሉ ንህዝቢ ትግራይ። ስለዚ እዞም ሰባት እዚኣቶም ድማ ወያነ ንኸይትኣቱን ክትኣቱን ምርጫ ክህቡ ዘይኮኑ ብተዘዋዋሪ መንገዲ ስልጣን ኢሳያስ ዝድግፉ ዕሱባት እዮም ጥራሕ እየ ድብሎም። ዕሱባት እዮም። ስለዚ ወያነ ባይቶ ይኣክል እተው ኢሎማ ኣይትኣቱ እተው ኢሎማ ኣይተብልና። ብመጀመርያ ደረጃ ምርጫ የብሉን። ንሕና ከም ህዝቢ ኤርትራ ምርጫ ዝበሃል የብልና። ዝመፀና ኣሜን ኢልካ ምቕባል ጥራሕ እዩ። ዕጫ ዝበሃል የብልካ፣ ምርጫ ዝበሃል የብልካ። ንምንታይ እንተኢልካ ምርጫ መዓስ ነይሩ ጆን? ሰራዊትና ብመካይን ተፃዒኑ ናብ ቦርደር ይፅጋዕ ኣሎ ክበሃል እንከሎ ቅድሚ 9 ወርሒ በዓል ኣነ በዓል ንስኻ ወፂና ሓደ ሓንቲ ብርጌድ ሓንቲ ጋንታ ወላ ሓደ ወታደር ናትና እንድሕር ንትግራይ ገፁ ዘወር ኢሉ ኣብዚ ኩናት እዚ እንድሕር ዳ ኢድኩም እቲኹም ደምኩም ደም ከልቢ ክኸውን እዩ ኢልና ዝተዛረብና ንሕና ኢና። ንምንታይ? ሾርት ሚሞሪ ስለ ዝኾነ እዚ ህዝቢ እዚ መንጨብጨቢ ስለ ዝኾነ እዩ ቃለሰሉ ስለ ዘይፈቱ ደኣ እምበር ኣይከሰርናን። ጨብ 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 ካትም ተገይሩሉ ጨብ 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 ጨብ። እዚ ህዝቢ እዚ ክልተ ህዝቢ እዩ ዝብል ዓሻን ዘይፈልጥን እዩ ጨብ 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 ደበሉሉ ንኢሳያስ እዩ። ንሕና ኣይከሰርናን ዲና? ንሰለስተ ወለዶታት ዝኸደ ናይ ደም ደማዊ ቃልሲ ሳክት እዩ ኣይከሰርናን ኢልካ ብቡንን ብጋብን ሸይጥዋ እኳ እዩ ንኤርትራ። ዓሰብ እኮ ኣብ ትሕቲ ኢትዮጵያ ደላ እምበር ኣብ ትሕቲ ትግራዋይ ኣይኮነትን ዘላ። በል ሕጂ ካብዚ ንኔው ክነግረካ ኣነ ርእይተይ። ማንም ኤርትራዊ ምርጫ ዝበሃል የብሉ። ኣሜን ኢልካ ኢድን እግርን ስዒምካ ዝመፀካ ብምሉኡ ምቕባል። ንምንታይ? ምርጫና መዓስ ነይሩ? ኣብቲ መጀመርያ ሰራዊትና ክኣትዉ ከለዉ ዓገብ ንበል ንኾንኖ ደም ከምፀልና እዩ ሰራዊት እዚ። ዓገብ ንበል ኣብ ዘይምልከቶ ሓዊ ኣትዩ ክመውት እዩ። ረብሓና የብሉን እዚ ፖለቲካ እዚ ንዓና ረብሓ የብሉን። ኣንታ ሰራዊት ብረትካ ናብዚ ኣንፃር ህላወና ዝኾነ ስርዓት ኣቕንዕ፣ ኣንፃር ህዝብኻ ኣይትቃለስ ክንብል እንከለና ኣቱም ዕሱባት ወያነ ዝሸጠትኩም ወያነ ዝዓደገትኩም ክንበሃል ክንፅረፍ ንውዕል ነርና። ስቲል ክሳብ ሕጂ ፍቆዶ ባቡር ዓኽጡፍ ክበሃለልና ክንፅፋዕ ንብረትና ክስበር ይውዕል ኣሎ። በቶም ደለይቲ ፍትሒ ዝበሃሉ ደላይ ፍትሒ እየ ዝብል ስነ ሓሳብ ኢሳያስ ዘለዎ ማለት እዩ። ካብ ባይቶ ይኣክል መፍለይ የብሉን። ስለዚ ደቂ ዓይኒ መዓር ማንም ወዲ ዓይኒ መዓር ማንም ወዲ 9 ወርሒ ማንም ኤርትራዊ ወዲ 9 ወርሒ ትግራዋይ ወዲ 3 ወርሒ ተጠኒሱ ዝተወልደ የለን። ኩላትና ደቂ 9 ወርሒ ኢና። ከምቲ ኣብ ርእስኻ ክኸውን ክበፅሐካ ዘይትደልዮ ግፍዒ ኣብ ካልእ ኬድካ ከዓ ኣይትድገሞ። ካልኣይ ነገር ሕፈሩ እስከቱም ነውራማት፣ ነውራማት ኢኹም። እቶም ከምኡ ኢልኩም ወፂኹም ትዛረቡ ነውራማት ኢኹም። ሓሰውቲ መላኻዕቲ ኢኹም። ከምዚ ጆን ዝብለኩም ኣነ ቀሊጠ ኣይፀግበኩምን ንዓኹም ፀሪ። ኣበይ ዲና ሓጊና ንሕና? ዕጥሩን ክዛረብ ከሎ ኤርትራዊ ይኮነን። ደቅና ህፃናት መዓንጣ ደይቆፀሩ ክማረኹ ከለዉ ኤርትራዊ ይኮኑን። ኣይኣተናን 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 ኢልኩም ሞተር ደሎ ሞዴስ ኮስቱሞ ሰብ ዝተላፅየሉ ላማ ከይተረፈ ሰሪቕኩም ወፂኹም ካብ ትግራይ ሲ 9 ወርሒ ሙሉእ ዝተሰንከተ ጣይታ ጊባቦ መመንዚዕኩም ካብ ኣፍ ቆልዑት እናመንዛዕኩም ክትቅለቡ ሓጊኹም፣ እኽሊ ዓውዲ ከተቃፅሉ ሓጊኹም፣ ህፃናትን ዓበይትን እግርን ኢድን ክትቆርፁ ሓጊኹም፣ ኣዴታት ኣብ ቅድሚ ዓይነን ኣርባዕተ ደቃ ተረሺኖም ምስ ሰብኣያ ፀጉራ ምንጭት ከተብሎ ከላ እታ ኣደ እኽለን ክቃፀል ከሎ፣ እኽሊ ምስ ሑፃ ክሕወስ ከሎ፣ ሓርጭ ምስ ሑፃ ክሕወስ ከሎ፣ ህዝቢ ትግራይ 9 ወርሒ ሙሉእ ደሙ ሰትዮሞ ሲ፣ ሕጂ ንህዝቢ ትግራይ ቾይስ ዝህብዎ ክኣቱን ከይኣቱን ሲ ኤርትራዊ ምርጫ ክቦ ንትግራዋይ። Are you kidding me? ተጋሩ ንሕና እተው ኢልናዮም ጠጠው ኣይብሉ፣ ንሕና ኣይትእተው ኢልናዮም ጠጠው ኣይብሉ። ከም ኣዱ ግን ጆባእ ናይ ነዳዲ ካባና ኢለ እየ ኣነ። ናይ ያ ግን ነዳዲ ኣዱ ዋላ ኣብ ልዕሊ ህዝቢ ትግራይ ዝፈፀምዎ ገበን ብልክዕ ተሪእኽዮ ኮኒ ድሕር ደኣ እሳ ክምላኣ እየ ጆን፣ እሳ ክምላኣ ኣብ ልዕሊ ህዝቢ ትግራይ ሕጂ እንታይ ድብሉ ኣለዉ መሲልካ? ወላ ደለይቲ ፍትሒ ዝመስሉ ኣለዉ። ካብኡ ቀፂሎም ጀረቕረቕ እንድዮም ኢሎም ሕጂ ልቦምን ሳምቦኦምን ሓሪኦም እንድዮም ሕጂ በቃ ድዛረብዎን ድሕዝዎም ጠፊኡ። ሰላም ግበሩ ኣንቱም ህዝቢ፣ ሰላም ግበሩ ሃቱም ተጋሩ፣ ሰላም ዘይትገብሩ ሃቱም ዋ ስምዑ እንዶ ክነግረኩም። ሰራዊትና ኣተን ኢልኩም ደሓር መሊስኩም ማንካና ፋርኬታና ምስ በሉ ከዓ ግልብጥ ኢልኩም ከዓ ንሕና ማንካ ፋርኬታ ኣይንሰርቕን ኢና፣ ታንክኹም ደሎ ሚሳይልኩም ዘሎ ኣቑሑትኩም ጓሕጒሕና ወሲድና ኢና፣ ጠሓኒትኩም ዘሎ ፋብሪካኹም ዘሎ ጓሕጒሕና ዘድልየና ጥርሓ ጥርሓ ከም ሬሳ ጥርሑ ኣትሪፍና ኢና፣ ዓድኹም ሕጂ ኣልሚስናኩም ኢና፣ ኣርባዕተ እግርኹም ሓምሺሽናኩም ኢና ኢሎም ባዕሎም ወፂኦም ተዛሪቦም። ስለዚ ታንክታቶም መዳፍዖም ቆምሽ ውሽጦም ጋቢኦም ክሳብ ፋብሪካታቶም ዝተመንዝዐ ንብረቶም ኣብ ኢዶም ከም ዘሎ ማንካን ፋርኬታን ሰሪቕኩም ኣይትበሉና፣ ንሕና ዝሰረቕናዮ ታንክን ማንካን እዮም ድሕሪ ኢሎም። ብዓቢኡ ድማ እዚ እንኳዕ ተኣመኑሉ። ካልኣይ ነገር ስማዕ እንዶ ክነግረካ ጆን፣ ኣትዮም ንህዝብና ከምዚ ክገብርዎ እዮም። ህዝቦም ደይኮኑን ኣብ ማህፀን ኣዴታቶም ደይኮኑን ምስማር ክእትዩ ሓግዮም፣ ዘይፈልጥዎን ደቂ ኣንስትዮ ደይኮኑን ክጋሰስዎን ሓግዮም፣ ዘይፈልጥዎም መናእሰይ ደይኮኑን ረሺኖም ኣብ ፀድፊ ክድርብይዎም ሓግዮም። ኣብ ፖለቲካ ኤርትራ ኣይትእተዉ ተጋሩ፣ ፖለቲካና ባዕልና ኢና ንውድኦ ይብሉ ነይሮም ትማልቶም ናይ ይኣክል። ኣብ ፖለቲካ ትግራይ ደኣ እንታይ ክንገብር ኣቲና እዩ ሕቶ ናተይ ሕጂ። እንድሕር ደኣ ኣብይ ምስ ወያነ ተባኢሱ ወይ ኣብይ እንድሕር ደኣ ምስ ወያነ ሽግር ነይርዎ ኮይኑ ፈደራላዊ መንግስቲ ትግራዋይ ባዕሉ ዘይዋፅኦ ጉዳዩ ኣብይ ምስ ትግራዋይ ባዕሉ ዘይዋፅኦ መን ሓገዝቲ ገይርዎ? እንታዋይ እዩ እቲ ናትና ጅንጅብል መን ተበሉኻ መን ትብል መን ፀዊዕዎ ኣትዩ ኣማራፂ ረኺቡ ትግራዋይ ሓንቲ ክልል ሽዱሽተ ሃገር ተኣኪበን ቀጥቂጠንኣ ሓንቲ ክልል መስለኹ ረኺቡ ኢሳያስ እዚ ሰራቂ ዓፋኒ ነቲ ሰራዊት ኣዳኺሙ ሓንቲ ክልል። ይገርመኒ እኮ እዩ ተሳዒርኩም ኢኹም ክብልዎም ከለዉ እኮ ብጣዕሚ እኮ እዩ ዝገርመኒ ኣነ። ሽዱሽተ ሃገር ኮይኖም ንሓንቲ ክልል ወጊኦማ ኢዳ ዘይሃበትሲ ስዒርናኩም እኳ ኢና ብሉኻ። ንወያነ በይኑ ኣብይ ዘይገጠሞም እዚ ኩሉ ሰራዊት ሸመታ፣ እዚ ኩሉ ፅዋር ሸመታ፣ እዚ ኩሉ ዓዳዲምካ ዘሎ ሓይሊ ዘሎ ክፍለ ሰራዊት 5ን 25 ፀናቂቕካ ኣቲኻ ነዚ ኩሉ ምድላዋት ጌርካ ንሓንቲ ክልል ሲ እዚ ኸማን ገይሩ ዘይተሳዕረ ህዝቢ፣ ጅግና ህዝቢ እዚ፣ እዚ ህዝቢ እዚ ወርቂ መዳልያ፣ እዚ ህዝቢ እዚ ሉል ኣልማዝ እዩ ዝግብኦ። ሉል ኣልማዝ ክሽለም ዝግብኦ ህዝቢ እዚ ትግራይ፣ ትዕግስተኛ በዓል ሓቦ። ስለዚ እንታይ ክብለካ ደልየ ጆን፣ እቲ ኣብ ልዕሊ ህዝቢ ትግራይ ፈፂምናዮ ዘለና ገበን ከም ህዝቢ ኣትዮም ንብረቶም ወሲዶም ኤርትራ ተቆፃፂሮም ባሕሪ ገዚኦም ገለመለ በዚ እንተሓሊፉልና ሓላል እዩ ብለካ ኣለኹ ኣነ ጆን። ሓላል እዩ፣ ሓላል እዩ። ኣነ I swear to God በዚ ኣይሓልፈልናን እዩ። ግን ኣብ ትግራይ ዘይተገብረ ግፍዒ የለን። 800 ትንፋስ ኣብ ሓንቲ ረፍዲ ኣብ ቤተክርስትያን ዝተዓቆበ ህዝቢ ረሺኖም ኣብ ማእከል ኣዛብእ ክበልዕዎ ኣብ ማእከል ከተማ ሰጢሖሞ ከይዶም። ባዕሉ እቲ ክምርዖ ዝኸደ ኤርትራዊ ወድና ኣብ ላይፍ ወፂኡ ምስ ተዛረበ እዚ ንባዕሉ ትግራዋይ እዩ ኢሎሞ። እንደገና ኣቕሽሽቲ፣ ትሽዓተ ኣቕሽሽቲ እንዳቀደሱ ካብ ማእከል ቤተክርስትያን ኣውፂኦም ኣብ ኣፍ ደገ ቤተክርስትያን ሰጢሖሞም፣ ጥይት ኣስትዮሞም። ካህናት፣ ፈለስቲ፣ መፅሓፍ ቅዱስ፣ ኣልነጃሺ መስጊድ፣ እዚኦም ዶ ሃይማኖት ኣለዎም እዩ? ሃይማኖት ኣለና ዲ ንሕና ከም ኤርትራውያን? ሃይማኖት ኣለና ንሕና? ኣምላኽ ንፈልጥ ዲና ንሕና? ኣረሜንነት፣ ናይ ኣረሜንነት ከማና ኣረሜን ኣሎ ድዩ? ሕጂ ተገልቢጦም ከዓ ኣንቱም ተጋሩ ስነ ስርዓት ግበሩ፣ ኣንቱም ተጋሩ ጠባይ ግበሩ፣ ኤርትራ ድቕድቕ ክብሉ እዮም ኣስመራ። ኣነ ከዓ ናይ ነዳዲ ካባይ ኢለ እዮም ኣሎ፣ ኩሊተ ሸይጠ ድሕግዞም። ስለዚ ኣብ ትግራይ ዝተገበረ ግፍዒ ከማን ትግራዋይ ስሪኡ ከርኢ ከይወዓለ ከይሓደረ ሕጂ ህፁፅ ዝኾነ ስጉምቲ ክወስድ እየ ዘተባብዖ። ንምንታይ? ትግራዋይ ንብረቱ ክመልስ ኣለዎ መጀመርያ፣ ስሪኡ ከርኢ ኣለዎ መጀመርያ፣ ካልኣይ እንደገና ሳልሳይ ድማ ኣብ ግዝኣት መሬት ትግራይ፣ ኣብ ልኡላዊ መሬት ትግራይ ንኣቲና ንሕና ዶብ ሰጊርና ኢና። ልኡላዊ ሃገር ስለ ዝደፈርና ሕጂ እዞም ልኡላውነት ኤርትራ ክደፍሩ፣ ልኡላውነትና ክደፍሩ፣ ልኡላውነት እንዳመነዴኻ ክትደፍር ደኣ፣ ፃሕሊ እንዳመነዴኻ ደኣ ትሰርቕ ነርኩም ሰረቕቲ። ኣቱም ወታራት ዘያንስትኹም ትደፍሩ ዝነበርኩም፣ ኣይንድፈር እንድበላ እግርን ኢድን ዝቆረፅኩም ህፃናት ደቅና፣ ንዓይ እታ ሞናሊዛ ንዓይ ጓለይ ትኸውን። ህፃናት ቆልዑት ኢደንን እግረንን ቆሪፅኩም፣ ትግራወይቲ ጓል ኣንስተይቲ ግን እቲ ንፅህና፣ እቲ ቅድስና፣ እቲ ብዘይ ቃል ኪዳን፣ እቲ ጭውነታ ግን ኣደ ትግራወይትን ጓል ኣንስተይቲ ትግራወይቲ ግን ንማንም እግራ ሓፍ ከም ዘይተብል ግን ቅድሚ እግራ ኢዳ ተቆሪፃ፣ እግራ ተቆሪፃ፣ ነብሳ ከይተድፍር። ነዚ ሕሱር ሰራዊት ግን ሕጂ እውን ጉድጓድ ይኹዕት ኣሎ እንዲ ተባሂሉ፣ ጉድጓድ ይኹዕት ኣሎ ኣብቲ ወሰና ወሰን መቕበሪኡ የቀላጥፍ እዩ ዘሎ። ነቶም ወያነ ስራሕ ቀለለሎም። ጉድጓድ ይኹዕቱ ኣለዉ፣ ከም ናይ ማንቲለ መሸኩዕ ይብልዎም ኣለዉ። ጉድጓድ ይኹዓቱ፣ ድፋዕ ይኹዓቱ፣ ገለ ይኹዓቱ። ወያነ ሰተት ኢላ ማእከል ኣስመራን ማእከል ባፅዕን እንተደይ ኣትያ ኣብዛ መልሓሰይ ጨው። ስለዚ ንሕና ድማ we support። ኣየናይ ሕብረተሰብ ድማ እዩ ንጥፍኣት ህዝቢ ትግራይ ትማሊ ዘጣቕዐ፣ ንሕና ክንበኪ ከለና ዝሳዕስዐ፣ ዊስኪ ዝሰተየ፣ ልሙጥ ተኸዲኑ እወ ቪቫ ኢትዮጵያ ትቕደም ዝበለ፣ ተጋሩ ክፀንቱ ኣለዎም ከም ዳይናሶር ኢሎም ዋይን ክገጫጨቡ ዝሓድሩ ዝነበሩ፣ እዚኦም ኩሎም ከዓ ኣየናይ ሕብረተሰብ ምዃኖም ከዓኒ ነጊርና ኢና። ተጋሩ ለባማት እዮም፣ ኣስተውዒሎም ኣለዉ። ኣብታ ኣስመራ ትበሃል መጋል ከተማ ኣብኡ ተኣኪቦም ዘለዉ ግን ደሞም ይሰተ፣ I don't care ኢለካ። ስለዚ ተጋሩ መዓረይ እዚኦም ይኣክል ዶ ኩሎም ደቂ ጦር እዮም ክነግረኩም። ነዚ ቃልሲ እዚ ክዕንቅፍ ድትሰኣነ ሓንቲ እያ ነብሰይ። ነዚ ቃልሲ እዚ ሕጂ ጓል መገዲ ደምፅእ፣ እህ ነስመራ ኣይትእተዉ፣ እህ መንደፈራ ኣይትእተዉ፣ ዓድኹም ኣትዮም ከምኡ ኢሎም ክዛረቡ ከለዉ ዛቱ ዕድል ክትቦም የብልኩም፣ ክሓፍሩ እዩ ዘለዎም። ኣነ ከምኡ ክብሉኒ ከለዉ ቀዳመይቲ ሕቶ ኣላትኒ። እንታይ ክገብሩ ደኣ ኣብ ልኡላዊ መሬት ትግራይ ኣትዮም፣ ኣብ ውሻጠ ኣዴታት ኣትዮም፣ ጥንስቲ ብሳንጃ ቀዲዶም ነቲ ህዝቢ ትግራይ ክንሕግዞ ኢልና ኢሎምኻ። ህዝቢ ትግራይ ወያነይ ኣጨኒቑ ይገዝኦ ስለ ዝነበረ ንህዝቢ ትግራይ ክንሕግዝ ኢልና ኣቲና ምሽ ኢሎም። ዲክታተር ስለ ዝኾነ ህወሓት፣ ንህወሓት ከነጥፍእ ኢልና ንህዝቢ ትግራይ። እቲ ብዓድኹም ዘሎ ግን ሕያዋይ ሰላማዊ መንግስቲ ብ3 ዓመት ዝምረፅ መንግስቲ እንድዩ። ኦኬ፣ ንሕና ከዓኒ 98.99 ሚእታዊት ህዝቢ ኤርትራ ከዓ ሓገዝ ካብ ትግራዋይ ስለ ዝደሊ ኣትዩ ድላዩ ክገብር ኣብ ኤርትራ ክሳብ ማእከል ኣስመራ ክሳብ ባርካ ክወርድ ትግራዋይ ሸረር ክብል ብማካይኑ። ሕጂ ከዓ ስምዑ ክነግረኩም፣ ትግራዋይ ማሪኽዎ ዘሎ ኣፅዋር ጆን፣ ኣንሕና ሕጂ ንዛረብ ኢና። ኣብ ኢትዮጵያ ኣሎ ዝበሃል፣ እቲ ኣሎ ዝበሃል ኣፅዋር እዞም ኣእዱግ ተሸኪሞሞ ዝመፁ ብዘይካ ምሽካም እምበር ምትኳስ ዘይክእሉ እዞም ኣእዱግ በላዕቲ ዘይበሰለ ብምሉእ እቲ ሚሳይል ዲኻ ክትብል፣ ታንክታት ዲኻ ክትብል፣ እዞም 33,000 ትማሊ ጥራሕ ዝተማረኹ ሲ ተፃዒኖሞ ዝመፁ ሓንቲ ጥይት ከይተኮሱ ድዩ ብምሉእ ተማሪኹ። ብምሉእ ብኮራት እዮም ሰብ ተዋጊኦሞም፣ ብክፍለ ሰራዊታት እዮም ተዋጊኦሞም። ሙሉእ ኣፅዋር ኣብ ትግራይ ኣትዩ፣ ናይ ኢትዮጵያ ሙሉእ ኣፅዋር፣ ሙሉእ ኣፅዋር ናይ 110 ሚልዮን ህዝቢ ኣፅዋር ኣብ መሬት ትግራይ እዩ ዘሎ ሕጂ። That's why ኢኮኖሚ ኢትዮጵያ መሬት ስለ ዝወደቀ፣ ዝዋጋእ ተዋጋኣይ ሰራዊት ስለ ዘየለ፣ ኣፅዋር መግዝኢ ገንዘብ ስለ ዘየለ፣ ዘለቅሖ ስለ ዘየለ፣ ናይ ድሮን ተለቂሑ ዝደብደቦ ስለ ዘይከፈለ፣ ኢቭን ኣብይ ኣነ ባዕለይ ኩናት ጠጠው ኣቢለ ኣለኹ ኢሉ ኣሎ። ግን እዚ ኩናት እዚ ብምርጫ ኣብይ ዘይኮነ በቲ እቲ ሲትዌሽን ናቱ ስለ ዘየፍቅደሉ እዩ። ስለዚ ትግራዋይ ድማ ብሚሳይል ኣይኮነን ስዒርዎም ሕጂ፣ ወይ ኣብይ ኣይኮነን ባዕሉ ለቂቁ ዘሎ፣ ትግራዋይ ብብረት እዩ ስዒሩ። ንሶም ብሚሳይል መፂኦም፣ ብታንክታት መፂኦም፣ ብመዳፍዕ መፂኦም፣ ትግራዋይ ብከላሽንን ብድሽካን እዩ ስዒሩ። ስለዚ I am 100%፣ 150 ኣብ ልዕሊ 100 ትግራዋይ soon, coming soon። ኩሉ ኣስመራ ኤርትራ ብምልእታ ኣብ ኢዱ ተዘይእትዋ ጡፍ በለለይና። ኣነ ድማ ነዚ እየ ደቶ። ካልእ እንታይ እዩ፣ እቶም ኤርትራውያን ብፍላይ እቶም ጀልጃላት ሪኢኽዮም ኢኺ፣ ደንቢያውያን ሪኢኽዮም ኢኺ፣ ነዊሕ እዋን ከይድና ኢና፣ ንዑ ግደፉ፣ ፅባሕ ንግሆ ዋጋ ክትከፍሉ ኢኹም፣ ትኸድዎ ዘለኹም መገዲ ተባሂሉ። ሕጂ ፅሕፃሕ ንፅሕፃሕ፣ ውፅኣት ንውፅኣት ኮይኖም ነው። ኣብ ወፃኢ ኮይኖም ሲ ከም በዓል ኣባጃማ ክንከይድ ኢና፣ ኤርትራውነት ድሕር ተተንኪፉ ኩሉ ኣየ ውረድ ኣብ ሓደ ምፃእ እብሉ ኣለዉ። ኣየ ናይ መዓልቲ እዮም ኤርትራውያን ኣብ ሓደ ኮይኖም ዝፈልጡ። ኣነ እኮ ድምፂ እዩ ዝዘኒ ኣዲስ እኮ። ሓሶት ሓሶት እብለካ ኣለኹ ጆን፣ ኣይኮነን ዶ ንብረት ክዓጥቁ ንሜዳ ክወርዱ እሞ ግደፍ፣ ሰላማዊ ሰልፊ ይመፁን እዮም። ሓሰውቲ እዮም፣ ከይረኣዩ፣ ሰበይተይ ከይትቕየመለይ፣ ሓዳረይ ከይፍታሕ፣ ኣነ እኮ ደላይ ፍትሒ እየ፣ ሰበይተይ ቁሩብ ግን ነዛ ኣስመራ ብፅሕ ኢላ ስለ ትመፅእ ከይትቕየመኒ እንዳበሉ ኣብዚ ማዕኮር ኣንስቶም ኣብ ክሽነ ክሕልዉ ዝውዕሉ እዮም። መን እዩ ንኤርትራ ሕጂ ይብሉ እኮ ኣለዉ። ወያነ እኮ ቅድሚ 3 ወርሒ ድዩ ወያነ ብረትካ ዕጠቕ፣ ማንም ሓይሊ ምሳና ጠጠው ኢሉ ኣንጻር እቲ ናይ ኩላትና ዓማፂ ስርዓት ክዓጥቕ ዝደለየ ቫልኮመን ኢሉ እኳ እዩ ወያነ። ንዑ ብረት ኣሎ ተኾሚሩ መዓት ኣፅዋር ኣሎ እተው ኢሉ። ሓደ ዝወረደ ግን ኣይረኣና ንሕና ኦፊሻል። ምናልባት ብውሽጢ ዝወርዱ ዘለዉ እዞም ደቂ ኮሎጉዛ እዮም፣ እዞም ደቂ ሰራየ ኣለዎም ዝወርዱ ዘለዉ ብጭቡጥ ንሕና ንፈልጦም ብውሽጢ ስለ ንራኸብ። ካብኡ ብዝበለፀ ግን ወላ ዝተወሰኑ ይኹኑ ብዘየገድስ ተደኣ ደየለሲ ንሕና ካብዚ ተገፊጥና ንኤርትራ ከመይ ኢልካ ክትከይድ ንኤርትራ? ኦስት ለሚድካ፣ ስጋ ሓሰማ ለሚድካ፣ ፍርናሽ ስፖንጅ ለሚድካ፣ ስጋ ሓሰማ ሓሲሩሎም ቀይሕ እዩ ስቕ ኢሉ ጮማ ኣለዎ። በቃ ንዑ ኣምፂኻ ቆቆል ኢኻ። ስጋ ጠብቕ ኣይፈልጡ፣ ስጋ ፈረስ ገገዚእካ ጥራሕ ጠቢስካ ምብላዕ። መን እዩ ንሜዳ ዝወርድ ሕጂ? መን እዩ ንሜዳ ዝወርድ? የለን፣ የለን። ስለዚ ምርጫ ዝበሃል የለን፣ ምርጫ የለን። እቲ ምርጫ ናይ ወያነ እዩ። ማንም ንሕና ክንመርፅ ኣይንኽእልን ኢና። ስለዚ እዞም ከምዚ ጌርና ሓቂ ሓቂ ንነግሮም፣ እዝኖም ደጊፍና ክንዛረቦም ከለና ሃገር ትሸጥዋ ኣለኹም ይብሉኻ። ኣነ ከምኡ ይብሉ ንገርመኒ። ድሕራይ እቲ ኤርትራዊ ሲ እቲ ሓንጎሉ ተበላሽ እንድዩ። ገለ ነገር እንተኢልካ በቃ ክንቀትለካ ኢና፣ ኣሲድ ክንደፍአልካ ኢና፣ ደድሕሬኻ ከዱ ገለ መለ። እዚ እኮ ናይ ስዕረት ምልክት እዩ። ንሕና ኣብ ሚድያ እንዲና ንዛረብ ዘለና፣ ኣብዚኣ መፂኹም መክቱ። ምኽንያቱ እስኻትኩም ልክዕ ከምዚ ጆን ብላክ ዝበሎ ቁጥቁጣት፣ ፍረ ነብስኹም ተቆጥቂጡ እዩ። በቃ ከምዚ ዝበሎ ነንስትኹም ክትዕግቡ ይትኽእሉ፣ ህዝቢ ክትዕግቡ ይትኽእሉ፣ ሓርነት ከተምፅኡ ይትኽእሉ፣ ኣብ ህይወትኩም ሓንቲ ኮን ከማን ክሃርሙ ይኩን እዮም። መዓኮረን ሂቦሞ ነንሶም ፈስፍሎን እዮም ዝሓድሩ። ደሓር ኣንስቶም ካልእ ለምዳ ነው። ሕጂ እዚኣቶም ንኣሽቱ ለምዳ ሽዑ ስራሕ ምስ ከዱ እሶም ዓጃውዝ እንድዮም፣ ካብሬቶም ፃቢለን ስርሐን ወዲአን ሽዑ የፋንዎም ነቲኦም ናይ እቶብሶም ሂቦም ሰዶም። ክንደይና ንፈልጥ። ሕጂ እንታይ ኢና ንገብር ጆን መዓረይ? ንሕና ነዚ ቃልሲ እዚ ነዳዲ ጥራሕ ኢና ንዎ። ነዳዲ፣ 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 ፎርሳ ወያነ። ስንቅን ዕጥቅን ካባና፣ ነዳዲ ጥራሕ ኢና ንዎ። ወያነ ጎማ እግራ ተከዘ ስበርዎ፣ መገዲ ስበርዎ፣ ይጭደድዎ የብልዎ። ኣነ ዋላ ኩሊተይ ክሸይጠ ነቲ ተከዘ መዕረይ፣ ኩሊተይ ዋላ ሸይጠ ክዕርየ። ወያነ መስለኹ ተስኢናሲ ንዓኹም ዳ ትወሓጡ፣ ኣብቲ ሴርኩሞ ዘለኹም ቃላይ ዳ ትወሓጡ እምበር ወያነ መስተኹ ስኢና ጠጠው ተኢላ ክንርኢ ኢና። ስለዚ ንሕና ሓርነት ህዝብና ኢና ንደሊ። እዚ ህዝቢ እዚ እፎይ ክብል ኢና ንደሊ። ኣይ ኣነ ሓርነት ኣይደልን እየ፣ ፍርንጭት እናቆፀርኩ ንኢሳያስ ታሽሙ እናገበርኩ ምንባር ይሕሸኒ ዝብል እንተኮይኑ ከዓ ፍርንጭቱ እናቆፀረ ነብር። ኣብ ስደት ከዓ ትበሊ ባንዴራ ተገኒዝካ ከምዚ ዝበልካዮ ደም ድመፃ ሰበይቲ እንዳተቐንዘኻ ሕቆኻን ቅርጥማት እናሓመምካ። ስለዚ ህዝብና ጆን ልዕሊ ማንም ማንም ህዝብና ኣብዚ ሰዓት እዚ ክገብሮ ዘለዎ ኣብ ውሽጢ ሃገር ሓንቲ ነገር ኣላ። ህዝብና ብዕጥቂ፣ ብስንቂ፣ ብምግቢ፣ ብሓበሬታ፣ ብኩሉ ስልትን ጥበብን ውሕልነትን ኣነ ብህዝቢ ኮሎጉዛይ እቲ ዝገዘፈ ህዝቢ ንሱ እዩ። ብኤርትራ ዘሎ እቲ ህዝቢ ሰራየ ኮሎጉዛይ ላዕሊ በዚ ህዝቢ እዚ ከም ዘይሓፍር ኣነ 150 ኣብ ልዕሊ 100 ርግፀኛ እየ። ምክንያቱ እዚ ህዝቢ እዚ ካብ ቀደሙ ንቑሕ እዩ፣ ሕጂ እውን ነቒሑ እዩ፣ ተለዊጡ እዩ ብፖለቲካ። እዚ ህዝቢ እዚ ሓፈሻዊ ድማ ብሙሉእ ህዝቢ ኤርትራ ክሳብ ታሕቲ ዘሎ ንርእሱ ክድሕን ክብል ወያነ ኣብ ዝኾነ ይኹን ግዜ ብፍላይ ካብ ሕጂ ይኹን ብሕጂ ዝመፅእ እቲ ዝኸፍአ እንድዩ። ብሕጂ እቲ ዝኸፍአ እዩ። እዚ ዓወት እኳ ይመፀን ገና ብሕጂ ክመፅእ እቲ ዓወት። ግን ህዝብና ኣብ ውሽጢ ዓዲ ዕጥቂ፣ ስንቂ፣ ዝኾነ ይኹን ሓበሬታታት፣ ዝኾነ ይኹን ምንቅስቃስ ዝግበር ምስ TDF ሰሚሩ፣ ምስ ህዝቢ ኮሎጉዛይ ሰሚሩ እየ ዝብል። ግደፎ TDF። By the way እቲ ህዝቢ ኮሎጉዛይ ኣብ ሰዓት እዚ ህዝቢ ከበሳ ብሓፈሻ ህዝቢ ሰራየ እውን ሰጢሙ ቃለስ ስለ ዘሎ ሕጂ መብዛሕትኡ ኣብዚ ቃልሲ እዚ ብፅቡቅ ይዓይ ስለ ዘሎ ብውሽጥን ብደገን ብመስመር ብትሕቲ መስመር ምስ እዚ ህዝቢ እዚ ሓቢሩ እቲ ተሪፉ ዘሎ ካልእ ሕብረተሰብ ኤርትራ ደው ኢሉ እንተዘይተቃሊሱ ምማት እዩ፣ ቻው፣ ምጉሓፍ እዩ። ንሕና እዚ ህዝቢ ኮሎ ግዛይ መኹርዒ ህዝቢ እዩ። ሕጂ እውን ደጋጊምና ንጉስጉሰሉ የብልናን፣ ይፈልጥ እዩ። TDF ኣብ ዝኾነ ይኹን ሰዓት ኣብ ዝኣተወሉ እንጌርኡ፣ ማዩ፣ ሓበሬታታት ኩሉ መዕቀሊኡ፣ መፅለሊኡ ብምሉኡ ካብ ህዝብና። ስለዚ ዓወት ንውፅዓት፣ ዓወት ንTDF። ትግራይ ትዕወት፣ ትግራይ ተዓዊታ እያ። ኦኬ፣ ቴንክ ዩ ኣዲስ ሽኮር፣ ቴንክ ዩ፣ የቐንየለይ። ሕጂ እሱ እዩ። ኣነ ካብ ስር መሰረቱ ክነግረኩም፣ እቶም ብኣንነትን ትምክሕትን ትበዓጡ፣ ሎሚ ንነብስኹም ኣነ መን እየ ትብልዋን ኢኹም። ብዛዕባ ህዝቢ ትግራይ ክትምክሑ ኣይኮነን፣ ንነብስኹም ዘይትፈልጥዋ ዝደገለ ርእሲ ሒዝኩም መፂኹም። ኣብ ስደት ከማን ኣብ ስደት ኣነ መን እየ፣ ንነብሰይ ከመይ እየ ዝፈልጣ፣ ንነብስኹም ፈሊጥኩምስ ናትኩም ስራሕ ጌርኩም ማለትስ ነብስኻ ባዕልኻ ኣነ መን እየ፣ መሰደድየይ እንታይ ኢልካ ነብስኻ ክትሰርሕ ዘይትኽእል፣ ምስ ሰባት ክትላለ ዘይትኽእል፣ ናይ ዓለም ቋንቋ ክትዛረብ ዘይትኽእል ዝተደፈንካ ሕብረተሰብ። ብዛዕባ ፈኸራ ደንቢያውያን፣ ኣነ እዞም ደንቢያ ዝበሃሉ ኣርገ በቕሊ እዚኣቶም ቀደም ኣብ ዓድና ኣርገ በቕሊ ኣለዋ ኣብ ዓድና። ኣብ ክራማት ክመፁ ከሎ ሃዘሞ ሓደ ጓሳ ይገብሩለን ማለት እዩ። ሕጂ ሓደ ጓሳ፣ እቲ ጓሳ ናይተን ኣእዱግ እንታይ እዩ ዝበሃል፣ ኣብ ዓዲ ኣብ ገዛ ገዛ እንዳኸደ እዩ ዝምገብ። ሎማዓንቲ ኣብ ገዛና እንተበሊዑ ፅባሕ ኣብቲ ጎረቤትና ገለ ከምኡ እንዳገበረ። እዚኣቶም ኣእዱግ እዚኦም በሊዖም በሊዖም፣ ክራማት ስለ ዝኾነ ሳዕሪ በሊዑ በሊዑ ይፀግብ እዩ ማለት እዩ። ኦኬ፣ ዓወት ዓርከይ ይፀግብ ይሰርር ከዓ ኣድጊ ብግምት ኣድጊ ጭምት ኣድጊ ስሕትን ተማም ኣላ። ሕጂ ንስኻትኩም ኣዴታትኩም በሊዐን በሊዐን ሽርሙጣ ክግበራ ተዘይኮይነን ኣብ ዝበፅሖ ነገር የብለንን። ንስኹም ፈኪርኩም ተምፅኦ ነገር የለን። ህዝቢ ትግራይ ስብእነቱን ኩሉ ኣርእይኩም እዩ። ሻውሽ። ጆኒ፣ ሰላም ድዩ? መርሓባ ሻውሽ ዓርከይ። እንታይ ኣለካ ሻውሽ ኣብዞም ክልተ ቶፒክ ሰሚዕካ ክትከውን ተስፋ ኣለኒ። እዎ፣ ዝያዳ ድግም ተቢልካ ኣለካ ኖርማል እምበር፣ ጫፍጫፉ ብፍላይ ኣዶ ክትዛረብ ከላ ሕጂ ጽቡቅ ገይረ ሰሚዐ ነይረ ድሒረ ስለ ዝኣተኹ ማለት እዩ። ሓፈሻዊ ግን እቲ ናይ ይኣክል ገለ ዘውፅዎ ከምዚ ላግፂ እንድዩ ማለት፣ ብኩሉ ነገራት እዩ ህግደፍ ዝቃለስ። እዞም ሰባት እዚኦም ባዕሎም እዮም ኣካል ህግደፍን ህግደፍን ምዃኖም ዝምስክሩ ዘለዉ። ትማሊ ኣብ ቅድሚ ዓይንና ንሪኦ ነርና ኢና፣ ኣብ ልዕሊ ተጋሩ ዝግበር ዝነበረ ግፍዕታት፣ ኣብ ልዕሊ ተጋሩ ዝፍፀም ዝነበረ፣ ዶብ ሰጊሩ ዝፍፅሞ ዝነበረ ገበናት፣ ነዚ ኩሉ ገበናት ሪኦም እዮም። ኣነ መዓስ እዩ ጌታቸው ረዳ ዝመርሖ ሰራዊት ኣብ ልዕሊ ሰራዊት ህዝቢ፣ ኣብ ልዕሊ ሰራዊት ናይ ኤርትራ ሕኒኡ ዝፈልጥ ጥራሕ ጽቡቅ። ኣነ ከም ኣነ ማለት እዩ። ጌታቸው ረዳ ኣብ ፎርቶ ኮይኑ ክዛረብ ጥራሕ ጽቡቅ ኣነ። ሓፂር። ምክንያቱ እዚ ታሪክ ዓድዋ እዩ። ቀደም ኤርትራውያን ምስ ጥልያን ተዓሲቦም እዮም፣ ተረዲእካኒ፣ ንህዝቢ ትግራይ ኣጥፊኦም። ታሪክ ዓድዋ እዩ ዝተደጊሙ። ሕጂ ከዓ ምስ ኣምሓሩ ኮይኖም እዮም ንህዝቢ ትግራይ ኣጥፊኦም። ሽዑ ግዜ እንታይ ገይሮም ነይሮም ተጋሩ? ሓደ እግሮምን ሓደ ኢዶምን ቆሪፆም እዮም ሰይዶም። ሕጂ ግን ህይወቶም ከሕልፎም እየ ዝደሊ። እግሮምን ኢዶምን ቆሪፆም ከምዚ ንምልክት ከትርፍሎም ዘይኮኑ ጠቕላላ ከጥፍኦም ጥራሕ እዩ ዘለዎ። ምክንያቱ ህዝቦም ጠፊኡ እዩ። እሞ ምስ ኣምሓሩ ኮይኖም፣ እሞ ድማ ኣብ ገዛ ዓዶም፣ ኣብ ገዛ መሬቶም ዘይተንከፍዎ፣ ወላ ሓንቲ ነገር ዘይገበርዎ። እዛ ኩላ ትማሊ ኣብ ጎኒ ሰራዊትና ኣለና ዶ፣ ኣብ ጎኒ ጅንሕፊት ኣለና ትብል ዝነበረት ንጣር ጥፍጣፍ ክተንጥር ኣይትኽእልን እያ ኮይዳ ሕጂ። ኩላ ንፈልጣ ኢና። መን ከይዱ ሕጂ፣ ብቐዳማይ ይስሓቅ ድሞትኮ ሓደ ነይሩ፣ ሕሰቦ፣ ኣነ ኣምሓራየ እንዳበለ ከሎ ተረዲእካ ኣለኻ? ክቱር ጽልኣት ምስ መረዳት ዝብሉ ገለ ኣነ ነይቶከ መረዳት ደምሃኩን ኣነ ኣምሓራየ መረዳት ደምሃኩኒ። እዚኦም እዮም። ንሕና መሬትና ኣለና፣ ርስትና ኣለና። ንሕና ደቂ ኣባት ኢና፣ ንሕና ደቂ ሃዘሞ ኢና፣ ንሕና ደቂ ኣከለ ጉዛይ ኢና። እቲ ካልእ ከዓ ናቱ ኣለዎ ማለት እዩ። ተረዲእካኒ? ንሕና ዋናታት ኢና። ንሕና ዋናታት ክንስና ንዓና ኣውፂኡ ኣምሓራይ ኣብኡ ሸይንዎ ዝኸደ ተረዲእካኒ ኣለኻ? ንዓና ኣውፂኡ ገና ኣብ ጊንዳዕ መሬት ዝሓትት ዘሎ ሰብ። እዚኦም እዮም ሕጂ፣ ከምዚ ሓለይቲ ህዝቢ ኤርትራ መሲሎም ንትግራይ ዶ ንወያነ ዶ ክጠፍኡ ኣለዎም ዶ ጅንዕፍሪት ኣለዎም ዝብሉ ዝነበሩ ዝሓለፈ 8 ኣዋርሕ ሕጂ እውን ዝብልዎ ዘለዉ ማለት እዩ። እዚኦም እንታይ እዮም ክገብሩ ዝኽእሉ? ዋላ ሓንቲ ክገብርዎ ዝኽእሉ ነገር የለን። ህወሓት ግን ደም ንፁህ ህዝቢ ትግራዋይ ፈሲሱ ሱቕ ኢሉ ዝኸይድ ኮይኑ ኣይስምዓኒ። ኣነ ሱቕ ኢሉ ክኸይድ ከዓ ኣይደልን እየ። ምክንያቱ ዝሓለፈ 27 ዓመት ኣብ ከባቢኦም የንፀላሉ ኣብ ዝነበረ ስርዓት ህግደፍ ሽዑ ስለ ዘየጥፍኦ እዮም እዚ ኩሉ ኣደዳ ወሪድዎ ንህዝቢ ትግራይ። ሕጂ እውን ኣብ ከባቢኦም ቅሳነት ክህቦም ዝኽእል ሓይሊ ኣይኮነን። ተጋግዮም። ያ። እዎ። ሕጂ እውን ኣብ ከባቢኦም ቅሳነት ክህቦም ዝኽእል ሓይሊ ኣይኮነን ዘሎ። ጌታቸው ረዳ ኣድላይ እንተኮይኑ ኢሉ ግን ኣድላይ እዩ ካብ ትኽክል። ምክንያቱ ከምዚ ኣብ ጥቓ ቆልቋል፣ ኣብ ጥቓ ጨዓ ዝተፀግዐት ቆልቋል ሲ እንዳነብዐት እያ ትነብር። ኣብ ጥቓ ህግደፍ እንተ ደኣ ሃልዮም እዞም ሰባት እዚኦም ቶታል ንህግደፍ ከጥፍዎ ጥራሕ እዩ ዘለዎ። ኣብዚ ሓደ ነገር ኣነ ክርድኦ ዝኽእል ወይ ኩሉ ሰብ ክርድኦ ዝኽእል፣ ህዝቢ ኣኮለ ጉዛይ ቶታሊ ካብቲ ናይ ኤርትራዊ ዝበሃል ስነ ሓሳብ፣ ካብቲ ሻዕብያ ዝበሃል ካብ ብምሉእ ዝወፀ እዩ። ብዓቕሙ ኣብ ጎኒ ጠጠው ኢሉ ነይሩ። ሕጂ እውን ንዝቕፅል እውን ብዓቕሙ ጎኒ ጠጠው ክብል እዩ። ብዝተፈላለየ ብወረድኡ ድዩ ብከባቢኡ ድዩ ብኩሉ ነገሩ ዓቕሙ ዘፍቅዶ ሰላማዊ ሰልፊ ድዩ ገንዘቡ ድዩ ገለመለ ድዩ ኣብ ጎኒ ህዝቢ ትግራይ ጠጠው ኢሉ ነይሩ። ሕጂ እውን ኣዴታት ህዝቢ ኣኮለ ጉዛይ እንተ ደኣ ሓይልታት ምክልኻል ትግራይ መፂኡ ንኤርትራ ማይ ኣስትየንን እንጀራ ሂበንን እየን ዘሕልፎ። እዚ ማንም ሰብ ክፈልጦ ዘለዎ። ንሕና ብፍላይ ንሕና ኸ ኣነ ዝብሎ ኩሉ ግዜ ማለት እዩ፣ ንሕና ብፍላይ ደቂ ኣኮለ ጉዛይ ከዓ ስጋብታ ኣድግና እንተኸድና ካብኡ ተንከስ ዘብል የብልና። ኣብ ኣድግና ኮይንና ድፋዕና ክንሰርሕ ኢና። ወላ ሓንቲ ደራኽብ ነገር የብልናን ምስዚኦም። ምክንያቱ ቀታልን ተቐታልን ኢና። ካብ ቀደም እውን ከምኡ ኢና ነርና። ቀታልን ተቐታልን ኢና። ሕሰቦ እሞ ዶብ ሰጊራ እንዳማታ ድስቲ ኩስኩስቲ ትዘምት ዝነበረት፣ ሕጂ ዝተዘመተ ድስትና ኩስኩስትና ክንመልስ ኢና እንተበሉ ኣብ ጎኒ ሰራዊትና ኣለና ክብሉ ብዝኮይኖም ኣሜሪካ ኮይኖም ድዮም ዋላ ኤውሮጳ ኮይኖም ገለ ኮይኖም መን መለኪዖም ከኾኑ? ግደፎ ናይ ድስቲ ኩስኩስቲ፣ እቲ ኣብ ልዕሊ እቲ ሕብረተሰብ፣ ኣብ ልዕሊ ዴታት፣ እቲ ህይወት ዝሓለፈ ኸ? እቲ ዝቐለለ እንደ ዝነግረካ ዘለኹ እሱ ዳ ብዓብዩ እንዲ ዘሎ፣ ብዓብዩ እንዲ ዘሎ። ተረዲእካኒ? ብዓብዩ እኮ እዩ ዘሎ። ጥንስቲ ኣብ ከብዳ ሳንጃ እንዳእተውላ እኮ እዮም ሓሊፎም። ህፃን ቆልዓ ወዲ ተባዕታይ ጠጠው ኢሉ ሸይን ወዲ 5 ዓመት ይኹን ወዲ 10 ዓመት ይኹን ፅባሕ ክውይን እዩ ዝተባሂሉ እኮ እዩ እንዳተሓረደ ሓሊፉ። ኩሉ ንሰምዖ ኢና ነርና፣ ንሪኦ ኢና ነርና። ስለዚ እዚ ህይወት እዚ፣ እዚ ደም እዚ ከንቱ ዝኸይድ ኣይኮነን። ህዝቢ ትግራይ ከንቱ ይሰዶን እዩ ማለት እዩ። ድሓር ከምዚ ምሻሎ ዋላ እቲ ደንበ ተቃውሞ፣ ኣብዚ ደንበ ተቃውሞ ጠቕላላ፣ ተጋሩ በዚ ነገራት እዚ ክዕሸው ዝኽእሉ ይኮኑን እንዲዮም። ኣብዚ ደንበ ተቃውሞ ዋላ ሓደ ነገር የለን። እዚ ደንበ ተቃውሞ ፖለቲካዊ ረብሑ ይፈልጥ፣ መን እዩ መላፍንቱ ይፈልጥ፣ መን እዩ ፀላኢ ይፈልጥ። ሳክት እዩ ደንበ ተቃውሞ ተኣኪቡ ዘሎ። ትሰምዕ ኢኻ ኖ? ሓድነት፣ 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 ዋላ ገለገለ። ሕጂ ሓድነት ጌርና ምስ ህወሓት ከምዚ ክንገብር ኣለና። በየናይ መለክዒ ኢኻ ሓድነት ክትገብር? ኣነ ከመይ ገይረ ምስ ብዛዕባ ኤርትራ ዝዛረብ ሰብ፣ ብዛዕባ እቲ ጨምለቕለቕ ዝበለ ሕብረተሰብ ዝዛረብ ሰብ፣ ከመይ ገይረ ኣነ ምስኡ ክዛረብ ዝኽእል? ወይ ከዓ ምስኡ ኮይነ ኣነ ኣንፃር ፀላኢ ክዓጥቕ ዝኽእል? በየናይ መለክዒ? ዋላ ምስኡ ወሪድካ እኮ ፅባሕ ንጎ ብድሕሪኻ ኮይኑ ይቐትለካ። እዚ ጨካን ሕብረተሰብ እኳ እዩ። ኣዝዩ ጨካን ሕብረተሰብ እኳ እዩ። እዚ ምስዚ ስርዓት ህግደፍ ወጊኑ ዘሎ ሕብረተሰብ እቲ ዝጨከነ ሕብረተሰብ እዩ ኣብ ዓለም። ኣብ ዓለም እቲ ዝጨከነ ሕብረተሰብ እዩ። እንታይ ኢኻ ትርኢ? ደብረፅዮን መይቱ ክብሉ ቀንዮም። ደብረፅዮን እኮ ንክመውት ዕላማ ገይሩ እዩ ወፊሩ። ዋላ እንተመተ ኩሉ ህዝቢ ትግራይ ደብረፅዮን እዩ። ንመስዋእቲ፣ ንመሬቱ፣ ንህዝቡ፣ ነቲ ንመንነቱ እዩ ተቃሊሱ። ዋላ እንተመተ። ሕጂ ንሶም ኢሳያስ ንኸይመውት ስለ ዝከላኸሉ እኮ እዮም። በቃ ሓደ ርእሲ እንድሕር መይቱ ኩሉ ዝመውት ኮይኑ እዩ ዝስምዖም። ኢሳያስ ንኸይመውት እዮም ዝከላኸሉ። ኣብ ዙርያ ኢሳያስ ዘለዉ ወይ ከዓ ኣብቲ ሃገር ዘለዉ ኣህዛብ ወላ ይፅነት ይግድሾም። ብዛዕባ እቶም ኣህዛብ ወላ ሓደ ነገር ኣይግድሾም። ኢሳያስ ንኸይመውት ስለ ዝቃለሱ በቃ ደብረፅዮን እንተመይቱ ህዝቢ ትግራይ ዝመውት ይስምዖም። ደብረፅዮን እንድሕር ደኣ መይቱ ህዝቢ ትግራይ ይሕርን እምበር ህዝቢ ትግራይ ብኡ ገይሩ ይጠፍእ። ሓደ ክፈልጥዎ ዝግብኦም ማለት እዩ። ድሓር ደብረፅዮን ንህዝቡ ኢሉ እዩ ዝስዋእ። ኣዝዩ ኣዝዩ ክቡር ጅግና ተባሂሉ እዩ ዝስመ ዋላ እንተመተ ማለት እዩ። ንሶም ግን ከምኡ ይሓስብዎን እዮም። ሕጂ እዞም ኣብዚ ምዚ ስርዓት ኮይኖም ኣብዚ ጥፍኣት ናይ ህዝቢ ትግራይ ሕሰቦ እሞ ኣህዛብ እዮም እኮ። ህዝቢ ትግራይ እኮ ህዝቢ እዮም። ከማና ከም ማንም ከምዚ ንነብረሉ ዘለና ዓድታት ገለመለ ህዝቢ እዮም። እቶም ኣዝዮም ብኩሉ ነገሮም ናባና ዝቐረቡ ህዝቢ እኳ ደኣ፣ ካብ ዓለም እቶም ዝቐረቡና ህዝቢ እኳ ደኣ። ከም ዳይናሶር፣ ዳይናሶር ዝበሃል ሲ ብዕላል እዩ ኩሉ ሰብ ዝፈልጦ። በቃ እቲ ዝበዝሐ ቅድሚ ኣሽሓት ዓመታት ዝጠፍአ እዩ። ከም ዳይናሶር ህዝቢ ትግራይ ክፀንት ኣለዎ ኢሎም ዝምህለሉ ዝነበሩ እዮም። ወይ ከምኡ ክኸውን ኣለዎ ድሌታት ዝነበሮም ክሳብ ከምዚ ዓይነት ሰባት እዮም። ገርመካ ብጣዕሚ። ስለዚ እንታይ ኣስመራ ህወሓት ወይ ከዓ እቲ ኣብ እቲ ምክልኻል ናይ ትግራይ ንበሎ ወይ ሓይሊ ትግራይ ነታ ኣስመራ ትበሃል ከምዛ ንረግፃ ዘለና መሬት ስጋብ ዘይገበራ ሰላም ክረክብ ኣይክእልን። ምክንያቱ ሽግር ናይ ህዝቢ ነቲ ከባቢ ናብ ምድረ በዳ ቀይሩ እየ ዘለኹ ኣነ ሶሪ፣ ምድረ በዳ። በቃ ምክንያቱ ሽግር ናይ ህዝቢ ትግራይ እቲ ኣብ ኣስመራ ተደኪኑ ዘሎ ሓይሊ እዩ። ሽግር ናይ ህዝቢ ትግራይ እዚ እንዳዕዲዖም ይፈልጥዎ እዮም። ናይ ግዜ ሕቶ ጥራሕ እዩ። ናይ ግዜ ሕቶ ጥራሕ እምበር ነስመራ ከምዚ ንረግፆ ዘለና መሬት ክገብርዋ ከም ዝኽእሉ ርግፅ እዩ። ድሕሪኡ ሰላሞም እዮም ክነብሩ። ምክንያቱ ኣብ ኣስመራ ተደኪኑ ዘሎ ሓይሊ ንህወሓት ንዘለኣለም፣ ንህዝቢ ትግራይ ብዓብዪ ማለት እዩ፣ ብሓፈሻ ንህዝቢ ትግራይ ንዘለኣለም በቃ ምንባር ዝኸልኦ ስርዓት እዩ። ስለዚ እዚ ሓይሊ ዝኸጥፍኡ ኣለዎም። ቀደም እውን ንሱ እዩ ነይሩ። ምናልባት ልቢ ዕብዮም ድዮም፣ ሕውነት ሪኦም ድዮም፣ ካልእ ካልእ ሪኦም ድዮም፣ ኩሉ ነገር ሓሊፎም ክኾኑ ይኽእሉ እዮም። ዝሓለፈ 27 ዓመት ውፅኢቱ ግን ሪኦም እዮም። ውፅኢቱ ኣብ ልዕሊ ኣዴታቶምን ኣቦታቶምን ሳንጃ ተተኺሉ፣ ውፅኢቱ ኣፈሙዝ ብረት እዩ ህዝቦም ጠፊኡ ማለት እዩ። ስለዚ ሕጂ ግን ኣብ ልዕሊ ኣብ ኣስመራ ዘሎ ሓይሊ፣ ኣብ ልዕሊ ኣስመራ ምድንጋፅ ከርእዩ እንተ ደኣ ክኢሎም ተጋሩ፣ ናብቲ ዝሓለፈ ሕማቕ ታሪክ ወይ ከዓ ናብቲ ዝሓለፈ ህዝቦም ዘጥፋኣሎም ታሪክ ናብኡ ምምላስ ማለት እዩ። ስለዚ እታ ኣስመራ ትበሃል ወይ እቲ ኣብ ኣስመራ ዘሎ ሓይሊ ቡምባ ናብ ኣስመራ ተተኩሱ ኢሉ ጨቕጨቕ ብል ነይሩ ዝሓለፈ ህዝቢ ነው። ሕጂ ግን ጌታቸው ረዳ እዩ ኣስመራ ክረኽቡ። እንታይ ዳ ክገብር እዩ ሕጂ? ወላ ሓንቲ ክገብሮ ዝኽእል ነገር የለን። ስለዚ እታ ኤርትራ ትበሃል ሃገር ወላ ሓንቲ ተኣሽሙ ይኮነን። ኣብዚ ኮይኑ ሓደ ተተዛረበ፣ ኣብዚ ኮይኑ ሓደ ተገዓረ፣ ኣብዚ ኮይኑ ተኣሽሙ ተገበረ፣ ኣብ ባይታ ዝሰርሕዎ ዘለዉ ንሳቶም እዮም። ዝሰርሕዎ ኣለዉ ንሳቶም። ህዝቢ ኣከለ ጉዛይ ግን ብሕጂ ንህዝቢ ትግራይ ቅድሚ ሕጂ ዝሓለፎ፣ ቅድሚ ሕጂ ዘበኣሶ እቲ ስርዓት እቲ ዝኣኽሎ ወዲ እዩ። ሕጂ ግን ህዝቢ ኣከለ ጉዛይ ውፅኢት ናይቲ ውሽጢ ዘሎ ህዝቢ ንሕና ኢና። ህዝቢ ደገ ዘሎ እዩ። ህዝቢ ኣከለ ጉዛይ ሕጂ መንፀፍ ኣንፂፉ ንህዝቢ ትግራይ ወይ ከዓ ንሰራዊት ትግራይ ከሕልፎ እንተዘይኮይኑ እምበር፣ ድፋዕ ሰሪሑ ምስ ሰራዊት ትግራይ ዝዋግአሉ ኣብነት የለን። ማይን እንጀራን ኣቐቢሉ እዩ ህዝቢ ኣከለ ጉዛይ ከሕልፎ። እሳ ክገብር ኪኖ ኣከለ ጉዛይ ዘሎ ነገር ናቱ ጉዳይ ይኸውን ማለት እዩ። ምክንያቱ ንሕና እታ ናይ መወዳእታ ምርጫና ኣብዚ ሕጂ ሰዓት፣ እታ ናይ መወዳእታ ምርጫና ንሕና እታ ኣስመራ ትበሃል፣ እቲ ኣብ ኣስመራ ዘሎ ስርዓት ክድምሰስ ጥራሕ እዩ ዘሎ። እሱ ክድምስስዎ ዝኽእሉ ሓይልታት ከዓ ነለዉ። ስለዚ ብዓቕምና ኣብ ጎኒ እዚኦም ወይ ከዓ ነዚኦም ሳፖርት ምግባር ክንስእል ኣይንስእንን። ግን ሓንቲ ሕቶ እስከ ሓተካ ሻውሽ። ንሕና ሲ ከም ኤርትራውያን እታ ኤርትራ ትበሃል ኣጥፊኣትና እንድያ። ተጋሩ ንፈዳሒነ ነቲ ብሽም ኢሳያስ ሓላው ውልዳት ናይ ኢሳያስን ደንቢያውያን ፈፀምዎ ገበን ሕነ ንምፍዳይ ኣስመራ ይእቶ ብዘየገድስ፣ ግን ብትግራዋይ ዝመፅእ ለውጢ ኣብ ኤርትራ ነቲ ንዓና ንመትከል ንዓና ነቲ ኤርትራዊ ፅባሕ ንጎ ስምብራት ኣይገድፍን፣ ኣይክንቅበሎን ኢና ከማን። ምክንያቱ ንሕና ባዕልና ክንኣልዮ ክንክእል ኣለና። ባዕልና ተዘይኣሊናዮ ንዘንቲ ዕለት መሻሙሽ ኮይና ንውሉድ ወለዶ ኢና ክነረክብ። ስለዚ እቲ ኤርትራ ወይ ተስእ ባዕሉ ይእለዮ ወይ ከዓ ኣብዚኣ ኮፍ ኢሉ ይሰደድ። ከመይ እንታይ እዩ ዘለካ ኣብዚ? ጆን ዓርኪ፣ ሓደ ነገር ክነግረካ። ኣነ ንስኻን ብኤርትራ ክንጥርነፍ ንኽእል ሕጂ፣ ግደፎም ካልእ ከይከና ኣነ ንስኻን። ምክንያቱ ኣነ ኣውራጃዊ ፖለቲካዊ ኣተሓሳስባ እዩ ዘለኒ። ጆን ሃገራዊ ኣተሓሳስባ ክህልወካ ክእል። እዞም ሰባት እዚኦም፣ ኦኬ፣ እዞም ሰባት እዚኦም ብሓንሳብ ክንከይድ ንኽእል። ወይ ክትቅድመኒ ኢኻ ወይ ክቅድመካ፣ ወይ ቀትለካ ወይ ክትቀትለኒ ኢኻ። ፍቶ ፅላእ። ኤርትራዊ ፖለቲካዊ ኣተሓሳስባ ዝበሃል ወይ ከዓ ኤርትራዊ ስምዒት ኣብ ነፍሲ ወከፍ ኤርትራዊ የለን። ኤርትራዊ ስምዒት ህዝባዊ ግንባር ስለ ዘጥፎ እዩ ኣብዚ ደረጃ ዝተበፂሑ ዘሎ። ተጋሩ ርእዮም። ሓሙሽተ ኣርባዕተ ዝኾና ውድባት ነይረን እየን እኮ ምርጫ። ኦኬ፣ ኣብ ምርጫ ውድባት ነይረን እየን፣ ሓሙሽተ ውድባት። እዘን ውድባት እዚአን ምርጫ ኣካይደን ድሕሪኡ ህወሓት እቲ ኩነታት መፂ ብሓፂሩ ማለት። ኩነታት ምስ መፀ ሓንቲ እዮም ኮይነን። ምክንያቱ ትግራዋይ ስነ ልቦና ካብ ውሽጦም ኣይጠፍአን። በዓል መሓሪ ዮሃንስ እኮ ኣንፃር ህወሓት ኣብ ኣፎም ምልስሎም ነይሮም እዮም እኮ። ተረዲካኒ? ኣብ ኣፎም እዮም እኮ ዝዛረቦም ነይሮም ንበዓል ደብረፅዮን። ፋይናሊ ግን ጥፍኣት ምስ ኮነት ብሓንቲ ትግራይ ብምልኦም እዮም ብሓንቲ ህርመት ተሰማሚዖም። ኤርትራዊ ኮ ከምኡ ዝሰማማዕ ክእል ዶ? ምክንያቱ ኤርትራዊ ኣተሓሳስባ ካብ ነፍሲ ወከፍ ኤርትራዊ ጠፊኡ። ካብ ኤርትራዊ ኣተሓሳስባ ዘለዎ ሰብ ዓዳዊ ኣተሓሳስባ ዘለዎ ሰብ ይበዝሕ። ኦኬ፣ ነዚ ንኤርትራ ሕሰቦ እሞ ብሩህ መጻኢ ኣውራጃ ንሓስብ፣ ኣጋዝያን ዝሓስቡ፣ ኤርትራ ንኤርትራውያን ንብሉ። እዚኦም ብዛዕባ ኤርትራ ብሓንሳብ ክሓስቡ ኢልካ ትሓስብ? ከመይ ገይሮም ክሓስቡ? ኖ፣ ኖ፣ ካልእ ኣለ፣ ካልእ ጠፍ እምበር ኤርትራ ብኤርትራውያን፣ ኤርትራውያን ዝብልካቶም ዘንዘላት ኣለዉ፣ ሕሉፋት ከዓ ናቶም። ኣለዉ። ኣናህዳ ዝብሉ ኣለዉ፣ ዓረብ ዝብሉ ኣለዉ። ከመይ ጌርካ ኢኻ ብዛዕባ ኤርትራ ምስኦም ክትሓስብ? ስለዚ እቲ ኤርትራዊ ዝበሃል ስነ ልቦና ካብ ነብሲ ወከፍ ኤርትራዊ ተሓኺኹ ጠፊኡ። ብዛዕባ ኤርትራ ድሓስብ የለን። ኣነ ብዛዕባ ዓደይ እዛ እንታይ ንገብሮም? ንኤርትራ ኢሎም ዝወደቁስ እንታይ ኢና ናቶም ክንገብር ማለት እዩ? እሶም ንኤርትራ ኢሎም እዮም ወዲቖም ኣያታትና። ስርዓት እንዲ ተፃዊትሎም። እሱ እቲ ስርዓት ተፃዊትሎም፣ ንዓይ ንዓኻ ንነብሲ ወከፍ ሰብ ንዕኦም ከም ትርስዕ ጌርካ ተወዲያ። ናቶም ወዲ እዩ። ንኤርትራ ኢሎም ሰባት ስለ ዝወደቑ፣ ሕጂ ከመይ ጌርካ ኢኻ ብዛዕባ ኤርትራ ክትሰማምዓሉ ኣብ ዘይትኽእል ደረጃ በጺሕካ ኣለኻ? መን እዩ ብዛዕባ ኤርትራ ዝሓስብ ዘሎ ሕጂ? ሓደ ብዛዕባ ቋንቋ ዓረብ ይሓስብ፣ ሓደ ብዛዕባ ትግራይ ትግርኛ ይሓስብ፣ ሓደ ብዛዕባ ኣውራጃ ይሓስብ፣ ሓደ ከዓ ብዛዕባ ዘየላ ራሻይዳ ክዳን ገይሩ ከዓ ትሽዓተ ብሄር ይብለካ። ከመይ ጌርካ ብዛዕባ ኤርትራ ትሓስብ? ኣነ ኦረዲ ሻውሽዓካ ይተሓዘለ፣ I'm sorry to say that፣ ኣብ 21 ክፍለ ዘመን ኣነ ብዛዕባ ህዝቢ ተዘይኮይነ እዛ ኤርትራ ትበሃል ንዓይ ኦረዲ ሰይኻ ሰይኻ እያ። ካብ ዝገርመካ ሰይኻ። እወ፣ እሞ ንምንታይ ድያ ከምኡ ኮይና ጆኒ? ካብ ነብሲ ወከፍና እታ ኤርትራ ትብል ሽም ጥራሕ ኢና ነድምፃ እምበር፣ ካብ ነብሲ ወከፍና ኤርትራዊ ስነ ልቦና ዝበሃል ኣተሓሳስባ ኣጥፊእና ኢና ካብ ኩላትና። የለን። እንታይ እንቲ ኣነ ራሻይዳ ዝቃለሰሉ ሕጂ? ብዛዕባ ራሻይዳ ክሓስብ ግዜ ከጥፍኣን እንታይ ኣለኒ? ሕጂ የለን ኤርትራዊ ዝበሃል፣ በቃ ኤርትራዊ ዝበሃል ስነ ልቦና ስጋብ ዘይብልና ኩላትና ብዛዕባ ጉዳይና ኢና ንሓስብ። ኣነ ከም ወዲ ኣከለ ጉዛይ ኮብለካ ኣለኹ። ክሳብታ ገለባ እንተ ደኣ ከይደ፣ ድሕሪ ገለባ ዘሎ ንዓይ ኣይምልከተኒ። ድሕሪ ገለባ ዘሎ ኣንጭዋ ትብላዕ እያ፣ ድሙ ትብላዕ እያ ዘገድሰኒ ኣይኮነን። እስከ ድሕሪ ኣድግና ዘሎ ማለት እዩ። ሞ ከም ተመሳ ግን ኢኻ፣ ከም ናይ ቀደም፣ እዚ ደኣ ናይ 17፣ 18፣ 17፣ 15 ክፍለ ዘመን ዝነበረ፣ በብዞባኻ፣ ከም በዓል፣ ሽም ሃበኒ፣ ደጊያት ባህታ፣ ደጊያት ባህታ እኮኒ ክዋጋእ ከሎ ንህዝቢ ኤርትራ ኣይኮነ፣ ንህዝቢ ኣከለ ጉዛይ ዓዲ ቀይሕ ንጣልያን ተዋጊኦም፣ ነቲ ከባቢ ዝነበረ በብከባቢኦም ይዋግኡ ነይሮም። ኖ፣ ሕጂ ናብኡ ኢና ክንምለስ ማለት እዩ። ደጊያት ባህታ፣ ደጊያት ባህታ ተረዲእካ ኣለኻ። ጣልያን መፂኡ ኣብ ኣከለ ጉዛይ ኣንስቲ ክወስድ ምስ ደለየ ተዋጊኡ። ተረዲእካ ኣለኻ። ስለዚ ንድሕነት ህዝቢ ኣከለ ጉዛይ ተዋጊኡ እዚ ሰብ እዚ ማለት እዩ። ንሰገነይቲ እንተ ደኣ ተዋጊኡ፣ ድሕሪ ሰገነይቲ ዘሎ እቲ ካሊእ ኩሉ ነቲ ከባቢ ተዋጊኡሉ ማለት እዩ። ተረዲእካ ኣለኻ። ሕጂ ኣነ ክገልፆ ከለኹ ከም ሓደ ጅግና ናይ ኣከለ ጉዛይ ገልፆ፣ ንዓይ ከዓ ሞዴለይ ኮይኑ ባህታ ሓጎስ ይነብር ማለት እዩ፣ ወይ ከዓ ራእሲ ተሰማ ኣስመሮም ማለት እዩ። ሕጂ ኣነ ዝብል ዘለኹ ሓደ ነገር ክነግረካ፣ ኣብ ከባቢ ባፅዕ መብዛሕትኡ ራሻይዳ ይነብር፣ ወይ ከዓ በዚ ባርካ፣ በዚ ተሰነይ፣ ወዲ ተሰነይ ከዓ ይነብሩ፣ ሰባት እንዳሰጋገሩ ገለ ማለት እዩ። ኣነ እዚ እንታይ ኮይነ ኢለ እየ ብዛዕባ ትግርኛይ፣ ብዛዕባ ነብሰይ፣ ብዛዕባ ዓደይ፣ ብዛዕባ ኣውራጃይ፣ ብዛዕባ ወረዳይ ገዲፈሲ፣ ብዛዕባ እቲ ዘየለ ራሻይዳ ዝሓስብ ዘለኹ? እንታይ ኮይነ ኢለ ክሓስብ ብዛዕባኡ? ኣነ በየ ዝነብር? ኣነ ኣበይ ክነብር ከለኹ፣ በየናይ ምሕደራ ክነብር ከለኹ እዩ ዘዋፃና ኣነ ፈሊጠ ኣለኹ። ኣነ ብዛዕባ እታ ኣከለ ጉዛይ፣ በከለ ጉዛይ ክነብር ከለኹ ይሰማማዓኒ። ኦኬ፣ እቶም ካልእ ኣውራጃታት መፅኦም ሓቢርና ሃገር ንግበራ ነዛ ኤርትራ ትበሃል ዶ ኢሎም፣ ተሰማሚዐ ገብራ ምሶም። እንተ ደኣ ንሳቶም ኢዶምን እግሮምን ኣጣሚሮም ኣብዚ ኮፍ፣ ብዋጋ ወዲ መን እዮም ዝደልይዎ ዘለዉ? እዞም ይኣክል ዝበሃል ዘለዉ ንኣብነት እኮ፣ ንኣብነት ርእዮ እሞ፣ እዚ ይኣክል ዝበሃል ጥርናፈ እኮ እንተ ደኣ ይኹንኑ ኣለዉ። ምሽ ሕጂ ምናልባት ሰራዊት ናይ ትግራይ ከይኣቱ ንኤርትራ ይኹንኑ ኣለዉ ወይ ኩናኔኦም ኣስሚዖም። ኦኬ፣ ዝኾነ ሓይሊ፣ ዝኾነ ምንቅስቃስ ምስ ሰራዊት ናይ ትግራይ ኣትዩ ኤርትራ እንተ ደኣ ካብቲ ዘሎ ስርዓት ኣልይዋ፣ ከም ሓደ ፓርቲ ኮይኖም ክመፁ እኮ እዮም። ብዋጋ መን ይደልይዎ ኣለዉ? ሽዑ እኮ ኣይንደልያን ኢና፣ እታ ለውጢ ኣምፂእኩማ ዘለኹም ንኢሳያስ ዝመስል ወይ ከዓ ኢሳያስ ክምለስ ኣለዎ ካብቲ ከይድዎ ዘሎ ዓዲ፣ ካብቲ ሃዲምዎ ዘሎ ወይ ከዓ ካብቲ ሞይትዎ ዘሎ ሬስኡ መፂኡ ክመርሓና ኣለዎ እኮ ይብሉኻ። ረዲካኒ? እታ ለውጢ መፂኣ ኣላ። ብዋጋ መን የግድሾምኒ? ይዛረቡ ግን ኣለዉ። ኦኬ፣ እንድሕር ደኣ ብህወሓት ወይ ከዓ ሰራዊት ትግራይ ክኣቱ ዘይደልይዎ ኮይኖም እንታይ እዮም ዝደልዩ ዘለዉ? ኣነ ሓንቲ ነገር ክነግረካ ጆኒ፣ ዋላ ህወሓት ንዕሞ እዞም ተቃወምቲ ናይ ኤርትራ፣ ዋላ እዞም ተቃወምቲ ናይ ኤርትራ ባይታ ሂበኩም ኣለኹ፣ ንዕሞ መቃለሲ ባይታ ኣዳልየልኩም ኣለኹ ኢላቶም፣ ማንም ክወርድ ዝኽእል የለን። ምክንያቱ ሓደ ናይ ሓባር ዝኾነ ሓሳብን ረቋሕን የብሎም። ብዛዕባ ኤርትራ ሲ ናይ ሓባር ረቋሕ የብሎም፣ ከራኽቦም ዝኽእል የለን። ምክንያቱ እቲ ሓደ ብቋንቋ ይዛረብ፣ እቲ ሓደ ብመንነት ይዛረብ። ኣብታ ኤርትራ ውሽጢ እቲ ሓደ ብኣውራጃ ይዛረብ፣ እቲ ሓደ ከዓ ብዘየለ ራሻይዳ ይዛረብ ማለት እዩ። ሕጂ ክወርዱ እውን ኣይክእሉን እዮም። እንታይ ደኣ ኣሎም? ካብ ሶሻል ሚድያ ወፃእ ዋላ ሓንቲ የብሎም። ካብ ሶሻል ሚድያ ወፃኢ ዋላ ሓንቲ ክሰርሑ ኣብ ልዕሊ ህዝቢ ትግራይ እንተሪኢኻዮ፣ ኣብ ልዕሊ ህዝቢ ትግራይ ተሪኢኻዮ፣ እቲ ፅልኢ ቂምን ቅርሕንትን ዘለዎ ብዓብዩ እቲ ሕብረተሰብና ተሪኢኻዮ ህዝቢ ሓማሴን እዩ። ህዝቢ ሓማሴን ተሪኢዮ ኣነ ብዘይ ቀልዓለም ጉብዝ ክብል ከሎ ቆልዓ ኣፉ ከፅረ ማማ ባባ ኢሉ ኣየፅርን እዩ። ዓጋመ እንዳበለ እዩ ዝዓዱ። ዋላ እቲ ሕብረተሰብና ንሕና ከምኡ ኢና ተኣሲርና መፂና ርእስና። ሕጂ ኣብዚ ኩነታት እዚ ተራእዩ ከዓ ብንፁር ተራእዩ። ብፍላይ እቶም ጀልጃላት ናይ ሃይማኖት ርእሲ ዘለዎምና እዚ ህዝቢ ሓማሴን ዝበሃልን ንህዝቢ ትግራይ ንክፀንት ምስ እሳስ ኢዱ ሓፍ ኣቢሉ። ስለዚ ንሕና ከዓ ንብል ነርና ዋጋ ክንከፍለሉ ኢና ንብል ነርና። ሕጂ እዚ ወያነ እንድሕር ደኣ ንኤርትራ ክኣቱ እንተኾይኑ ዋጋ ዝኸፍሎ መን እዩ? እቲ ሕብረተሰብ እዩ። ስለዚ ንስኻ ከም ኣውራጃ ጥርኑፍ ኣውራጃ ኣብ ኣከለ ጉዛይ፣ ህዝቢ ኣከለ ጉዛይ ካብዚ ነፃ ድዩ? ወያነ ይርድኦ ድዩ? ወይ ህዝቢ ትግራይ ይርድኦ ድዩ? እንታይ ርእይቶ ኣለካ ኣብዚ? ይርዶ እዩ፣ ዘይርዶ ኣይኮነን። ምክንያቱ ንሕና ከም ሰባት ካብ መጀመርታ ክሳብ መወዳእታ ብዓብዩ እቲ ሰብኣውነት፣ እቲ ኣብ ልዕሊኦም ዝካየድ ዝነበረ በደላት ዋላ እኳ እንተኾነ፣ ካብ መወዳእታ ክሳብ መወዳእታ ብዓይኒ ሰብኣውነት ቀዳምነት ክንሪኦ ከለና፣ ካልኣይ ብዓይኒ ፖለቲካ ኢና ንሪኦ። ምክንያቱ ፖለቲካዊ ረብሓና እዩ። ንሕና ኣብ ዛላምበሳ ዘሎን ኣብ ገለባ ዘሎ ህዝብን እንዳበኣስካ ዝንበር ዝነበረ፣ ነዚ ነገር እዚ ሓደ ንምምፃእ እንድሕር ሰሪሕና ፖለቲካ ንሰርሕ ኣለና ማለት እዩ። ጸሮና ዘሎን ግርሁ ስርናይ ዘሎን ብብረት ዝዳለ ዝነበረ ህዝቢ እንተ ደኣ ኮይኑ፣ ኣብዚ ሰዓት እዚ ፍቕሪ እንተ ደኣ ጌርናሉ፣ ንሕና ፖለቲካ ኩላይ ሰሪሕና ኣለና ማለት እዩ። እቲ ቀዳማይ ሰብኣውነት ኣብ ጎኒ ህዝቢ ትግራይ ጠጠው ኣቢልና። ድሕሪኡ ቀጺሉ ዝመጽእ ካብቲ፣ ንኣብነት ካብ ዝነበርዎ ጥፍኣት ወፂኦም ኣብዚ ሰዓት እዚ ፖለቲካዊ ኣቃውሞም ህዝቢ ትግራይ በይኖም ክቆሙ እንተ ደኣ ኮይኖም ኣብ ከባቢኦም ዘሎ እንታይ ኣስተብሂሎም ፖለቲካ እዮም ዝሰርሑ ዘለዉ። ንሕና ከዓ ሕጂ ኣብዚ ሰዓት እዚ ምስኣቶም ፖለቲካ ዘይንሰርሓሉ ምክንያት የለን። እንታይ ኮይኖም ዘይርድኦም? እንታይ ኮይኖም ዘይፈልጡ? የገድሱና እዮም። እወ፣ የገድሱና እዮም ንዓና ከም ሕብረተሰብ ማለት እዩ። ብኩሉ ነገር፣ በቲ ሕውነቱ፣ በቲ ካልኣይ ከዓኒ በቲ ፖለቲካዊ ረብሕኡ ማለት እዩ። ዋላ ብታሪክ ከማን ተሓሳስና ምስኦም እምንን መንደቕን ኮይና ክንከይድ ንኽእል ኢና። ፀገም የብልና። ምስዞም ፈቻሉ ኮይና ዕድሜና ከፍና። ብዝኾነ ቴንክ ዩ። ዋይኖት ኣይንኸውንን። እቲ ታሪክ ትግርኛ ኢሎም ዝንየትሉ ዘለዉ እኮ ኣድሉስን ተኣሽሙን እዩ እኮ፣ እዚ ኣክሱምን እኮ እዩ። ካልእ እኮ ዋላ ሓደ ነገር የለን። ስለዚ ንሕና ከዓ ደቂ ኣዱሊስ ኢና። ንሕና ከዓ ደቂ ቋሒቶ ኢና። ንሕና ደቂ ነገር ከልዩ እንተኮይኑ ኣልዋንጣ ነዛ ድንስቲ ሃገር እዚኣ ኣነ ብጣዕሚ እየ ዝገርመኒ። ኣያታትና ወዲቖምላ እሞ ከዓ መጎት ዘይረኸቡ፣ መጎት ዘይረኸቡ። በዓል ማዕተብ እትዎም፣ በዓል ማዕተብ፣ እቶም ሰብ ማዕተብ እናተባሃሉ ሓረስቶት ደቂ ኣከለ ጉዛይ። ኪድ ታሪክ ፈትሽ፣ ኩሉ ሰብ ፈልጦ እዩ። ፈሊጦም እዞም ተጋደልቲ ስቕ ይብሉ እምበር ፈልጦ እዮም። ስጋብ ናፅነት መፅዩ። ድሕሪ ናፅነት ከዓ እቶም ተሰውኡ እቶም ዝለዓሉ ኮይኑ ተረኺቡ እቲ ውራጃ። ኣብ መጨረሻ ግን ዓጋመ ኮይኑ ሽምና። ኣቱም በላዕቲ ኩዕንቲ ኮይኑ ሽምና። ካብ ህዝቢ ሓማሴን ዕድሚኡ ሙሉእ ኣፀሊሙና። ልዕሊ 40 ገለን ዓመት። ታሪክ ክንዳና ዘይገበረ። ኢሳያስ ግን ጎራሕ እዩ። ብጣዕሚ እዩ ጎራሕ ኢሳያስ። ንመን ኣብ ምንታይ እዮም እኮ? እዚ እኮ ጆና ሓወይ ተረዲእካ ኣለኻ። ኣብ ሰውራ እኮ እዩ ሰሪሕሉ ኢሳያስ። ኣብ ሰውራ ሰሪሕሉ እቲ ስንፍና ብዘይ ቀልዓለም ምሻሉ ናይ ኣቦታትና ስንፍና እዩ ነይሩ። ኦኬ፣ ይስውኡ ነይሮም፣ ይሞቱ ነይሮም፣ ይጋደሉ ነይሮም። እዚ ዝኸሓደ ሰብ ዋላ ሓደ የለን። ስንፍና ግን ነይርዎ። ጆን፣ እስኻ እናተቓተልካ ከለኻ ኣነ ጠጠው ኢለ እርኢ ነይረ። እዚ ዓይነት ስንፍና ኣብ ኣቦታትና ዝተኣታተወ እምበር ኤርትራ ከምዚ ብዓሻ ሃገራዊ ስምዒት ደኣሉ እምበር ብኣፍልጦ ዝተሰውአ ኣይኮነን ነይሩ። ናይ ኣቦታትና ስንፍና ትበልዓ ሕጂ ይድገም እንዲ ዘሎ ሻውሽ ይድገም እንዲ። ካብ ቀደም ንምንታይ ዘይምሃሩ? ሕጂ ንኣብነት ደንበ ተቃውሞ ራእይ 90% ደንበ ተቃውሞ ነዚ ህግደፍ ዝበሃል ዘሎ እሱ ተቃዊሞ። ነንሕድሕዶም ግን ወዲ ኣከለ ጉዛይ ንወዲ ኣከለ ጉዛይ፣ ወዲ ኣከለ ጉዛይ ንወዲ ኣከለ ጉዛይ ነንሕዶም ዘይኮኑ ዝበሃልዑ ዘለዉ። ስለምንታይ ካብ ሕሉፍ ታሪክ ናይ ኣያታቶም ዘይምሃሩ? እወ፣ እሞ ሕጂ እዚ እኮ እንታይ ይብለካ ኣለኹ መሲልካ? ዋላ ጽባሕ ንግሆ ህግደፍ ምስ ወደቐ እኮ ድሕሪ 30፣ 40፣ 60 ዓመት እውን እኮ ናይ ህግደፍ ኣተሓሳስባ ዘለዎም ሰባት ክጸንሑ እዮም። ተረዲእካ ኣለኻ? እቲ ኣተሓሳስባ ነዊሕ ሰረት ዝገበረ እዩ። ምኽንያቱ ካብኡ ንኸይንድሕን ኣይተማሃርናን ኣብ ኤርትራ እውን። ካብኡ ንኸይድሕን ኣይተነገርናን ኣብ ኤርትራ እውን። ኣብ ገዛና እኮ ኤርትራዊ ኩሉ ዋላ እቲ ራሻይዳ ዋላ እቲ ሕዳርብ ዋላ ገለመለ ሓውኻ እንዳተባሃልና እኮ ኢና ዓቢና ንሕና። እሳቶም ግን ከምኡ ይዓበዩ። እቲ ፍልልይ እዚ ይርአ። እሳቶም ከምኡ ይዓበዩ። ንሕና ግን በቃ ኣብታ ኤርትራ ዘሎ ሰብ ኩሉ ሓውኻ ምዃኑ እንዳተባሃልና ዓቢና። ወፂና ከዓኒ ኣብዘን ዝወፃናለን ውሕዳት ዓመታት እሱ ክቕፅል ፀኒሑ። ምኽንያቱ እቲ ተሓሳስባ ኣብተን ውድባት ኣትዩ፣ ኣብ ውድባት ክንደይ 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 ባእሲ ፈጢሩ እዩ፣ እስኻ እውን ትፈልጦ ኢኻ፣ ኩላትና ንፈልጦ ኢና። ሕጂ እቲ ሰብ ዝርድኦ ዘሎ። ሕጂ እንዳተረድኦ ትማሊ እንታይ ነይረ ኣነ፣ ሎሚ እንታይ ኣለኹ? ሕጂ እንዳተረዳእና ኢና ንመፅእ ዘለና። ቅድሚ ክንደይ ዓመት ንተጋሩ እንታይ ንብል ነርና? ሕጂ እንታይ ኣለና? ረዮ ኣብዛ 8 ወርሒ፣ ኣብዛ 8 ወርሒ ንባዕላ ክንምንታይ ለውጢ ተራእዩ እሞ ረዮ። ቅድሚ 8 ወርሒ ኣብ ተጋሩ ዝነበሩ ኣረኣእያን እቲ ሕብረተሰብ ኣብ ውሽጢ እዛ 8 ወርሒ ዘለዎ ኣረኣእያን እዚ ንባዕሉ ንረኣዮ። ስለዚ ኦፍ ኮርስ ከጋጥመካ እዩ። ንዓኻ ጆን ደቂ ኣከለ ጉዛይ በቃ ዋላ ክቐትሉኻ ክልል እዮም፣ ክሃርሙኻ እዮም፣ ገለመለ ንዓወት ከምኡ ገለመለታት ክሳብ ተረዲእዎም ኣብታ ናይ መወዳእታ ጆን ወይ ከዓ ዓወት ሓዎም ምዃኑ ዝፈልጡ ማለት እዩ። ካልእ ናይ መጨረሻ ሓተታ፣ ብዓደቦን ቁማር ፃወታ ደቂ ኣንስትዮ ደቂ ኣከለ ጉዛይ ኣለዋ። እዚኣተን ብዘይ ቀልዓለም እየ ዝብለካ ዘለኹ። ኩሉ ሰብ ፈልጠን እዩ፣ ኣውፅኤን እየ። ገና ፅባሕ ከማን ኣሎ ዘውፀን ሚስጢረን ማለት እዩ። እዚኣተን ምናልባት ኣነ ትሰማማዓላ ይሰማማዓላ እምበር ጓል ማለት ሰለፋ ሓፍ ኣቢላ ዝሃበቶ ሰብኣይ ዓዳ ቋሚ ዓዲ የብለን። እዘን ደቂ ኣከለ ጉዛይ ረኣየን። ኣብቲ ህዝቢ ኣከለ ጉዛይ ተፈንፊነን ተደርብየን ካብ ካልኦት ወሊደን ዓደቦም ክፀርፋን ክሕፍራን ይውዕላ ኣለዋ። ብሽም ደቂ ኣንስትዮ ግደፎ እናተባሃላ ከይዱ። እታ ዝሓመቐት፣ እታ ዝሓመቐት፣ ዝሓሰረት፣ ብዘይካ ዓለም ክነግረካ ኣነ ክስምዓካ ክእል እዩ ከም ሰብ። እታ ዝሓሰረት፣ እታ ዝሓመቐት ዓዶባ ኣሕሊፋ ትህብ ካብ ኤርትራ ዋላ ኣከለ ጉዛይ እያ። ደቂ ሰራየ ረኣየን፣ ዓዶቦን ኣሕሊፈን ሂበን እየን። ደቂ ሓማሴን ረኣየን። ኢሳያስ ኣውዲቑ እንዳሓሰየ እንከሎ ዓዶቦን ኣሕሊፈን ሂባ፣ ንኢሳያስ ኣሕሊፈን ሂባ። ዋላ እተን ኣመንቲ ምስልምና ረኣየን። እታ ዝሓመቐት ዝኸፈአት ሽለት ዝኾነት ግን ጓል ኣከለ ጉዛይ እያ። ካብ ርግኣት ሓድሽ ጀሚርካ ማለት እዩ። ስለዚ እዚ ኣውራጃ ዝበሃል ናይ ኣከለ ጉዛይ ስለምንታይ ከም ዝወድቕ ኣሎ? ንምንታይ ከሰኻትኩም ስኢልኩም ትሪእዎን ኣለኹም ዘይትረኽብዎን? ዓወት። ጆን ዓርኪ፣ ኣነ ብወገነይ ብፍላይ ኣብቲ መጀመርታ ይረክብ ነይረ፣ ዘይረክብ ነይረ ገለ ኣይኮንኩን። ግን ጽቡቕ ኣለኻ፣ ይሰማማዕ እየ ምሳኻ። እታ ዝሓመቐት ጓል ኣከለ ጉዛይ። ኣነ ሰራያ ሰበይቲ ንዓደቦ ኣሕሊፋ ኣይትህብን እያ። ኢቭን ኣብዚ ኤውሮጳ እያ ተወሊዳ ዓብያ። ንዓደቦ ኣለኹ ዶ ጆን? እወ ኣለኻ፣ ኣለኻ፣ ጽቡቕ ኣለኻ። ኦኬ። ንዓደቦ ኣሕሊፋ ኣይትህብን እያ። ብጣዕሚ ከዓ ይሕጎስ ኣነ ከምኡ ምዃና ማለት እዩ። ሕጂ ደቂ ሰራየ፣ ደቂ ሓማሴን ገለ በለ ትብለን ዘለኻ ንዓደቦአን ኣሕሊፈን ሂባን እየን። ዋላ ምስ ወዲ ኣከለ ጉዛይ ይሃለዋ፣ ዋላ ምስ ገለ ይሃለዋ ኣይግድሽን። እዚአን ናትና፣ ኣነ ንባዕለይ ከምዚ ናትካሲ መልሲ እየ ዝስእነሉ። ብጣዕሚ እዩ ዘጨንቐኒ። እንታይ ስለ ዝኾነ እየ ዝብል? እንታይ ስለ ዝኾነ? ኣብቲ ናትና፣ ምሻሎ፣ ብፍላይ ከምዚ ክሪአን ከለኹ ኣነ ከምዚ ኣገልግሎት ዝነበራ፣ ተጋደልቲ ዝነበራ፣ ገለ ከምኡታት ዓይነት እየን። ተረዲእካ ኣለኻ? ከምኡታት ዓይነት እየን። ሕጂ ኣብኡ ተነጽሎ በዚሕወን እዩ። በዚ ዶቢ ዓደይ እንድሕር ኢለን ላህጀአን ከምኡ ስለ ዝኾነ ብላህጀአን ክላገጹለን ከብሉለን ገለ መለ ገለ ገለ ኣብቲ ውትድርና ዝነበርና ርኢኻ ኢኻ። እስከ ስዋ ናይ ብሓቂ እየ ዝብለካ። ሽዑ እንታይ እየን ዝገብራ? ከምዚ ተዳፋፊአን ኣስመራ ክኣትዋ እየን ዝፍትና። ተረዲእካ ኣለኻ? ተዳፋፊአን ኣስመራ ክኣትዋ እየን ዝፍትና። ሕጂ ሽዑ ዝሰንበሮ እዩ ኮይኑ ዝስምዓኒ ኣነ ማለት እዩ። ተዳፋፊአን በቃ ሃገራውያን ክመስላ ተኣሽሙ። ሓደ ነገር ክነግረካ፣ እገለ ሓፂን፣ ጓል እገለ ሓፂን እያ ዝጠቐስከለይ ጓል። እገለ ሓፂን ትግራይ። እገለ ሓፂን ፈትዩ ጸሊኡ ደቂ ወረደ ምህረት እዩ። ብምሉእ እገለ ሓፂን። ኣሕዋቱ በዓል ታሽሙ እዮም ዘለዉ። ኣብ እዚ እገላ ጸለምቲ ገለ ዝበሃል ትግራይ። እዚኦም እዮም ኣሕዋቱ። እንታይ ኮይነ ኢሉ ንትግራዋይ ክጸልእ እገለ ሓፂን? እንታይ ኮይነ ኢሉ ንትግራዋይ ክጸልእ እገለ ሓፂን? ሕሰቦ እሞ። ብጽልኣት ትግራዋይ ሕጂ ኤርትራዊ ክኸውን ይደሊ? እምበር ፈትዩ ጸሊኡ እገለ ሓፂን ምስ ሃዘጋ ዘራኽብ የብሉ፣ ምስ ጸዓዘጋ ዘራኽብ የብሉ። ፈትዩ ጸሊኡ ምስ ትግራይ እዩ ዘራኽቦ። ፒሪየድ። እዚ እቲ ወለዶ ናቱ እዩ። ነዚ ዘይፈልጦ እንተ ደኣ ኮይኑ ክፍትሾ ይኽእል እዩ። እዚ እገለ ሓምስ፣ እገለ ሓፂን፣ እገላ ደገብሲ ዝበሃል ኢሮብ፣ እዚ ብምሉኡ ደቂ ወረደ ምህረት እዩ። ወለድኡ ዘይፈልጥ እንተ ደኣ ኮይኑ ክዛረብ ይኽእል እዩ። ሕጂ እዚኣ ሰብ እዚኣ ወይ ከዓ ኣብዚ እገለ ሓፂን ዝተወልደ ሓደ ሰብ እንተ ደኣ ኤርትራዊ ክኸውን ፈቲኑ፣ ልክዕ ከምቲ ወዲ ጊንዳዕ ኣብ ጊንዳዕ መሬት ሃቡኒ ዝብል ዝነበረ፣ ተረዲእካኒ ኣለኻ? ብሓይሊ ኤርትራዊ ክኸውን ምፍታን እዩ። ናይቲ ወዲ እኮ ሪኮርድ እኮ እዩ ሃሪሙ፣ ገሪሙኒ እኮ እዩ። እወ። ሕጂ ካብ ተኣሽሙ መፂኡ፣ በቃ ከምዚ፣ ካብ ዓዲ ኣምሓራ መፂኡ፣ ኣነ ኣቦይ ኣምሓራ እየ፣ ኣቦይ ተኣሽሙ እየ፣ ገለመለ እንዳበለ፣ ኣነ ናይ መወዳእታ ተስፋ ዝቆርፀሉ ሓደ ተወላዲ እገለ ሓፂን ንትግራዋይ ክፅልእ ከሎ ጥራሕ። ዝገርመኒ ነገር። ካብ ሕጂ ታሪኹ እዘን እዩ ኣዋልድ ዝኸውን። እዚአን፣ እ? ካብ ታሪኹ ዘይምትእማን እዩ ዝኸውን። ታሪኹ እንድሕር ዳኣ ይብሎ ኮይኑ ሕሉፍ ኤርትራዊ ክኸውን ሕጂ ይኽእል። እንታይ ድዩ? እንታይ ድዩ? ንእሽተይ ነገር ከምዚ ካብ ትግራይ ይውለድ እየ ወይ ከዓ ካብ ትግራይ ኣላትኒ እንድሕር ኢልካዮ ከምዚ ተኣሽሙ እዮም ዝብሎ። ምሻሎ ከምቲ ኤርትራውነት ዝምንጥሉኻ ዘሕድጉኻ ኮይኑ እዩ ዝስምዖም። ሕጂ ኤርትራውነት ንኽሕደግ እዮም። ጣሃ ድዩ ገለመለ፣ ዶክተር ጣሃ ድዩ ገለመለ ዝበሃል ኣብ ኣሜሪካ ሓደ ግዜ ኣብቲ ናይ ይኣክል ድዩ ዋላ ኣብቲ ናይ ስኒት ገለመለ ምስ በዓል እዚ ንሰንጋል፣ ምስ በዓል ሰንጋል ክዛረብ ከሎ እንተ ደኣ ሰሚዕካዮ፣ ኣደይ ሱዳናዊት እያ ኢሉ። ሰንጋል ኣዲኡ ትግራወይቲ ነይራ ተትኸውን ኣደይ ትግራወይቲ እያ ምበለ። ወይ ሓደ ካብቶም ኣብኡ ዝነበሩ ኣደይ ትግራወይቲ እያ ኢሉ ደፊሩ ክዛረብ። ኣነ ኣደይ ሱዳናዊት እያ ኢልዎም ተገቲሩ። የጣቕዕሉ ነይሮም። ነዚ ወዲ ከዓ ኣቦይ ኣምሓራ እዩ፣ ኣደ ኤርትራዊት እያ፣ ብራቮ፣ ከማኻ እንዲዮም ዘድልዩና ብልዎ ነይሮም። ከመይ ገይሮም ከምኡ የድልዩ? ትማሊ ዘይኮነን ኣምሓራይ ጡብ ኣዴኻ ቆሪፁ ዝብሉና ነይሮም ዳ ንሕና። እሞ ሓስዮም እዮም። ናይ ሓሶት ታሪኽ እዮም ምሂሮምና። ጡብ ኤርትራዊት ኣይቆረፀን ኣምሓራይ ማለት እዩ። እንድሕር ከምኡ ኮይኑ ጡብ ኣይቆረፀን ማለት እዩ። ዝኾነ፣ thank you፣ ሻውሽ ዓርከይ፣ thank you። እዚአን ከዓ ተረዲእካኒ ጆን ዓርከይ፣ ኣነ ዋላ መልሲ የስእነለን፣ ግን ኣሕዋትና ብሰለፍካ ዓዲ ኣቦኻ ይሽየጥ እዩ። ብሰነፍካ ዝሸየጥ ዓደቦ የለን። ካብዚ ቁሩብ እንተኣሽሙ ክኾና ኣለዎ ይብል። ኣዋሪደናና እዘን ማሕበር ባዞ ኣዋሪደናና ኣደይ ማዕረ ተዋሪድና። ዓርከይ እንታይ መሲልካ ክትወርድ ትኽእል ኢኻ። ሓደ ሻውሽ። ኣለኹ ዶ? ተደዊላትኒ ጸኒሓ። ክትወልድ ትኽእል ኢኻ፣ ክተብል ትኽእል ኢኻ፣ ኩሉ ነገር ግን ዓደቦኻ ኣሕሊፍካ ኣይትህብን ኢኻ። ዓደቦኻ ካብ ካልእ ኣውራጃ፣ ካብ ካልእ ሃገር እሞ እንታይ ደኣ ክገብራና እየን? ጽባሕ ንግሆ ከዓኒ ካብ ኬንያ ዶ ካብ ገለ ዶ ገለ ምስ ወለዳ ከዳ እንታይ ክገብራና እየን ማለት እዩ? ካብ ኤርትራውያን ወሊደን እየን ሕጂ እዚ ኩሉ ዝገብራና ዘለዋ። ስለዚ ካብ ካልእ ስለ ዝወለድካ ዓደቦኻ ኣሕሊፍካ ምሃብ ማለት ናይ ብሓቂ እቲ ዝሓመቐ ነገር እዩ። ስለዚ እዘን ኣዋልድ እዚአን ከዓ ካብ ሰለፈን ዓደቦአን ከም ዝኸብር ክፈልጣ ክኽእላ ኣለወን። ምክንያቱ ኣብኡ ተወሊደን ኣብ ዓደቦአን ተወሊደን እየን እቲ ሒዘንኦ ዘለዋ ሰለፍ ኣጥርየን ማለት እዩ። ቴንክ ዩ ጆኒ። የቐንየለይ፣ የቐንየለይ ሻውሽ ዓርከይ፣ የቐንየለይ። ኦኬ። ጃብር እስከ ጃብር ሃይ በለኒ ጃብር። ስለዚ እዚ ኢና ርኢና ማለት እዩ። ኣብ መጨረሻ እቶም ብኣንነትን ትምክሕትን ትበዓጡ እዚኣ ዛዲድ ኣነ ናብ ዝኾነ ይኹን ነገር ዝገብሮ ነገር የብለይን። ብፍላይ ተጋሩ ሕጂ ኣብዚ እዋን እዚ ኣስመራ ጥራሕ ዘይኮነ ኣገዳሲ እንድሕር ደኣ ኮይኑ ካልእ ክገብሩ ከማን ይኽእሉ እዮም ማለት እዩ። ብፍላይ እተን ደቂ ሓደ ሓደ እተን ደቂ ኣኮል ገዛይ ትበሃላ ገጽክን ትከወል ንዓኻትክን ኣነ ፈንፊነክን እየ፣ ንዓኻትክን ፈንፊነክን እየ። ሰብ እንድሕር ደኣ ፈንፊኑክን ሰለፍክን ንሓደ ወዲ ሓማሴን ትህቦ፣ ድሕሩ ምስ ሓማሴን ኮይንክን ክትሓምያ ትሓድራ፣ ወይ ሓደ ወዲ ኣኮለ ጉዛይ ካብ ሓማሴን ድሕር ተመርዕዩ ሓደ ልቢ ሓደ መዓንጣ። ካብ ዝገርመኩም ትፈልጡ ዶ? ሓደ ሰብሲ ሓደ ሰብ ኣሎ ነውራጃ ኣኮለ ጉዛይ ቅጥቅጥ ኣብላ፣ ነውራጃ ሰራየ ቅጥቅጥ ኣብላ፣ ንኻልእ ኣውራጃ ቅጥቅጥ ኣብላ። ኣብዛ ሓማሴን ምስ መፀት ጠጠው ብል። እንታይ ኮይኑ እዩ ገለ ይሓስብ ኖ ኣነን ግርህነተይን ማለት እዩ። ቀደም ገርህ ከለኹ ዳሕራይ ርእይ ተበልኩስ ሰበይቱ ዝለኣኸቶ ሰብኣይ ስንሞት ኣይፈርሕን እዩ ከም ዝበሃል ነተን ካልእ ኣውራጃ ሃገራዊ ተመሲሉ ድግድግ ድግድግ ሞኒ ናብ ካልእ ግን ክኸይድ ኣይከኣለን፣ ኣይከኣለን። ስለዚ እንታይ ዝብል ዘለኹ ኣነ ወያነ ገለ ዶ ገለ ዝበሃል ነገር የለን። ወያነ ኣውዲቑ ሓስየኩም እዩ። ደምኩም ደም ከልቢ ክኸውን እዩ። እንዳማትካ ስጋ በሊዕኻ፣ እንዳማትካ ደም ሰቲኻ፣ ዘይነብስኻ ዘይንብረትካ ወሪስካ። እቶም ጀላጅል ብፍላይ እቶም ጥባሕ ጥባሕ ትብሎም ኣብ ገዝኦም ኣግነት እዩ። ክራማት ናይ ጋሽ ባርካ ይፃወርዎን እዮም ኖ መዓልታዊ እያ ትፈርስ ነይራ። ሕጂ ግን ካብ ትግራይ ብዓረብያን ብፍራስን ብመኪናን ኣቢሎም ሕጂ ብሊኮቲ ዘለዎ መረባዕ ሰሪሖም ኣለዉ። ኣላሁ ኣክበር ኣላሁ ኣክበር። መዓኮሮም ብብረቆ እንዳሓፀቡ ሕጂ ጥባሕ ጥባሖም ዘይነበሮም ሃብቲ ኣጥርዮም ኣለዉ ማለት እዩ። ስለዚ እንታይ ዝብል ዘሎ ኣነ ክቡራት ኣሕዋት ካብ ስሩ መሰረቱ ንሕና መን ምዃንና ነብስና ንፍለጣ። ኣነ ኣብ ልዕሊ ህዝቢ ትግራይ ተፈፀመ ገበን ጥራሕ ዘይኮነ ህዝቢ ኤርትራ ኢድ ፀናሓይ ሸናሓይ ስለ ዝኾነት እዚ ኩሉ ፈፂምዎ ዘሎ ኣብ ልዕሊ ህዝቢ ትግራይ ህዝቢ ትግራይ ሒንዎ ንክፈዲ እየ ዝቃለስ ኣለኹ። የርእየኒ ኾን ሓንቲ መዓልቲ የርእየኒ ኾን is my dream። ትግራዋይ ወያነ ኣብ ኤርትራ ኣትዩ ብፍላይ ነዞም ደንብያውያን ዝበሃሉ ከምቲ ወያነ ኮኒ ጭካነ ምሂራትና እንዳበሉ እንዳቀተሉ ኣብ ጎዳጉዲ ጋህሲ ዘእተዎም በዓል ሞናሊዛ ሪኦማ ሪኦም ሞኒካ ከመይ ገይሮም ኢዳ ቆሪፆማ ነታ ዓባይ ሰበይቲ ሸውዓተ ኣርባዕተ ሓሙሽተ ሰብ ተጋሲሶም ሓፂን ኣብ መዓኮራ ኣትዮምላ መሸኒታ። ከምዚ ዓይነት ግፍዒ ፈፂምካ ቀሲንካ ክትሓድር ኢኻ ኢልካ ትሓስብ ተሊኻ ተኾንካ ነብስኻ ኣይትፈልጥን ኣለኻ ማለት እዩ። ስለዚ ኣነ ብኤርትራውነት ኣይትምፅኒ። ኤርትራውነት ኤርትራ ክትደልየካ ከላ ሃዲምካ ዝኸድካ ንዓይ ልዕሊ ኤርትራዊ ኮንካ ንዓይ ክትቀርበኒ ኣይትኽእልን ኢኻ። ኤርትራ ልዕሊ ኣይትብፅሓካን እያ። ብመልሓስ ተኾይኑ that's up to you። ልዕሊ ኤርትራዊ ኮንካን ንኤርትራ ኣይትብፅሓካን እያ ንስኻ። ታሪኽ ፈትሽ። ትማሊ ትማሊ ሃገር ክሒድካ ዝሃደምካ ሰብኣይ ሕጂ ልዕሊ ኤርትራዊ ኮንካ ክትቀርብ nobody hey you nobody። እሳ ምስቶም ጀልጃላትን ምስቶም ትፎኦም ዝለሓሱ ዞባ ቃዛ ደንብያውያንን ምስኦም ኮንካ ሆዮ ሆዮ ክትብል ክተምስል ትኽእል ኢኻ። ምስ ሰብ ኣብ ደገ ወፂኻ ሻሂ ክትሰቲ ትኽእልን። መልእኽተይ ይርዳእኩም ኢኹም። I'm send my message። ምስ ሰባት ሻሂ ክትሰቲ ትኽእል እያ። ትፈልጥ እያ ኣነ። ኣነ ጆን ብላክ ኣብ ደስ ዝበለኒ ከተማ ከይደ ምስ ሰብ ምስ ደስ ዝበለኒ ይዕልል፣ ምስ ደስ ዝበለኒ ከይድ፣ ደስ ዝበለኒ ገብር። ሻሂ ክትሰቲ ትኽእል ኢኻ። ኣብ ልዕሊ ተጋሩ ዝፈፀምካዮ ገበንካ እትሃድመሉ እዋን ዋላ ሓደ ኣይኮነን። ኣብ ትበፅሖ ነገር የብልካን። እዛ ኤርትራ ትበሃል ሃገርካ ኣብ ልዕሊ ህዝቢ ትግራይ ዝፈፀምዎ ገበን ዋጋ ክኸፍሉ ምዃኖም፣ እዚ ዋጋ እዚ ከዓ ብንብረትን ድስትን ኩስኩስን ጥራሕ ዘይኮነ ህይወት ሰብ ስለ ወሲድኩም ዘለኹም ህይወትኩም ብህይወት ክትክእ ምዃኑ ትፈልጡ ኣለኩም። ነዚኣ ክትፈልጡ ክትክእሉ ኣለኩም። ነዚኣ ፍለጦ። ጃብር እስከ ሃይ በለኒ፣ መጨረሻ ክበካ ጃብር። ንስኻ ተስፊት ገለ ኢልካ ዘለኻ ሲልካ ኢኻ፣ ተስፋ ኣለኒ ገለ ኢልካ ዘለኻ ሳክት ኢኻ ናትካ። ኣብቲ ናይ ስመርዋን ዝነበረ ኣዘራርባ ዋላ ሓንቲ ለውጢ የብሉን። ክተሐጉለኒ ኢኻ እምበር የብልካ። ጃብር እስከ ሃይ በለኒ፣ ጃብር ሃይ በለኒ። መርሓባ። ሰላም ድዩ ጆነ? ሰላም ሰላም። እንታይ እዚኦም ሕሙማት እዮም፣ ድራግ እዮም ዝወስዱ። ደዊሉለይ ሲ ሰላም ኢሉ ህልም ይብልካ። ንዓ እስከ እስኻ ስትሪዮ ጆይ ኢልካ ዘለኻ እስከ ንዓ ክበካ። የብልካን፣ የብልካን። ብምንታይ ከድውለልካ ኢኻ ደሊኻኒ? የብልካን። ስለዚ እዚ ስኢልካ ወንጠይጠይ ወንጠይጠይ ምሳና ስለ ዘይከይድ ንሕና ቀደም ነጊርናኩም ኢና። በዓል ጆን ብላክ ዝዛረብዎ መሬት ኣይዓልብን እዩ፣ መሬት ኣይወድቕን እዩ። ጽባሕ ንግሆ ብታሪኽ ትሕተልኩም። I don't know what can I say። ሰላም። መርሓባ። ገጽካ ርእየኒ ኣይትከወል ማዘርፋከር፣ ገጽካ ርእየኒ። ኣሎ። ገጽካ ርእየኒ እብለካ ኣለኹ። ኣብ ጸልማት ኣቲኻ ገጸይ ይመስል መብራህቲ ሒዝካስ መን እዩ ክሰምዓካ? ዓጋመ ዓጋመ። ዓጋመ ደኣ ኣበይ ክትረኽቦ? ወደዛ ቁርሱስ ደንቢያ ኣበይ ክትረኽቦ ዓጋመ? ዓረይ እታ ዓጋመ ዋ ኣረ ትግራዋይ ኣለካ ኣለኹ ወዲ ገላ። ዓጋመ ደኣ ዓጋመ ፈራሕ ኣሎ ድዩ? ምንታይ ደኣ ተኸዊልካ? ዋይ ስቕ ኢሉ መብራህቲ ዘይብሉ ኮይኑ እምበር እታ ኮይነ ኣነ ዝሕፍር ታሪክ ዘይብሉ ዶ ኣነ ክኽወል? ንዓ ገጽካ ትከወል። ኣብዚ ኣሎ እስከ ንዓ ዘካርያስ ምስግና እስከ ንዓ እስከ እታ ዘካርያስ ምስግና ኢልካ ዘላ ከእትወካ። ስለዚ እንታይ እዩ ዝብል ዘለኹ ኣነ ኢድ ጸናሒት ጸናሒት እያ። ኣብ ትበጽሖ ነገር የብልኩምን። ንስኻትኩም ፈኪርኩም ተብጽሖ ነገር የብልኩምን። ደምኩም ደም ከልቢ ክኸውን እዩ። ሰራዊትኩም ኣብ ጋህሲ ኣትዩ ብላምባ ክቃጸል እዩ። ንስኻትኩም ደምኩም ክትፈሱ ኢኹም። ኣብ ወጻኢ ኮይንኩም ሃምበርገር እንዳበላዕኹም፣ ብፍላይ ብፍላይ እተን ኣዴታትኩም ሲ ካብ ዓራት ወሪደን ካልሰን ክዐርያ ዘይክእላ ቀይራ ዘይክእላስ ኣብዚ ኮይነን ተጋሩ ኮይንኩም ኣየየየየ ተጋሩ። ኣንታ ሓንቲ ከኣ ኣላ ሓንቲ መበለት ሸርሙጣ ዝነበረ ሲ እንታይ እያ ገጢማ ዘላ መሲልኩም? ኣብዚ ስምዕዋ። ግጥሚ እያ ገጢማ። ወያነ መይቱለይ ተባሂሉ እንድዩ፣ ወያነ ጠፊኡ ተባሂሉ እዩ። በቃ ክንደይ ዳንኬራ እዩ ተገይሩ። I don't know what can I say። መጀመርያ ነዚ ስምዓዮ እስከ። እንኳዕ ደስ በለኩም። ክጠፍእ ከዓ እንታይ ክንገብሮ ኢና? ንዝኾነ ይኹን ነገር ህወሓት ጠፊኡ፣ ህወሓት ቤት እንኳዕ ደስ በለኩም። ህወሓት ጠፍእ ስለ ዘሎስ ንኩልኩም እንኳዕ ደስ በለኩም። ክጠፍእ ከዓ እንታይ ክንገብሮ ኢና? ንዝኾነ ይኹን ነገር ህወሓት ጠፊኡ፣ ህወሓት ቤት ማእሰርቲ ኣትዮም ገለ ከይዶም። ኣነ that's what I want to see። እዞም ነስመራ መድፍዕ ዝሰደዱ ሰበ ስልጣን ህወሓት ሳቄን እዩ ረኣይዎ። ሳቄን እዚ ኮንዶም ረኣይዎ። ብኮንዶም ብሴጋ ጥራሕ ሕቖ ጎቢጡ ዘሎ። ኢዱ ንድሕሪት ተኣሲሩ። እዚኣቶም እዮም እቶም ደንቢያ ራእይ ስጋብ ክንደይ ጽልኢ ኣለዎም። ሓደ ፖለቲካዊ የብሎምን። ሓደ ፖለቲካዊ ተኣምር ዘለዎ ዋላ ሓደ የብሎም። ጥራሕ ጽልኢ ጽልኢ ጽልኢ። ካልእ ሓንቲ መበለት ሸርሙጣ ዝነበረት ኣብ ጣልያን ትግሕል ዝነበረት እዚኣ ከዓ ስምዕዋ እስከ። ነዚኣ ከዓ ንስምዓያ። እንታይ ኢላ እዚኣ ከዓ ንስምዓያ። መርሓባ ጆኒ። እዚኣተን እየን እዚኣተን እየን ራእዩ። ሰላም። ሰላም ሰላም፣ ደሓን ዶ? ሰላም ዲ ዓዲ? ሰላም ዝዓርከይ። ከመይ ውዒልካ? ኣማን ዲ ዓዲ? ኣማን፣ እንታይ ኣለካ ኣብዚ ናተይ ሓሳብ? ኣብዚ ናትካ ሓሳብ ኣነ እኳ ኣጋጣሚ ሻውሽ ኣትዩ ጸኒሑ፣ ሻውሽ ቀዲሙኒ እዩ እቲ ዝበሃል ነገር ኩሉ ኢልዎ እንድዩ። ግን ኣነ ሓንቲ ነገር ኢለካ ዘሎ ክብለካ ደልየ ዘለኹ ሲ ዓንተወይ ብዛዕባ እዞም ዝኣክል ይኣክል ገለ ዝበሃሉ ገለ ትዛረብ ነርካ። ኣነ ትማሊ ምሸት ሰምዓ ነይረ እታ ቪድዮ፣ ኣዝዩ እዩ ገሪምኒ። ኣለካ ምሽ ከምቲ ህዝቢ ኤርትራ ሲ፣ ኖ ኖ፣ እቲ ሰራዊት ናይ ኤርትራ ሲ እንታይ ዋሕስ ኣለዎ ሕጂ ወያነ ኣትዩስ ከይሃርሞ ወይ ከዓ ከየጥቅዖ ዝብል ዘረባታት ገለ ዝዛረቡ ነይሮም። ኣነ ግን እታ ሓንቲ ነገር ትገርመኒ ነገር ግን እዚኦም ሲ ከም ተቃወምቲ ወይ ከዓ ከም ደለይቲ ፍትሒ ድዮም ክሕሰቡ ኢለ እየ ኣነ ዝዛረበላ እዛ ነገር እዚኣ። እዚኦም ደለይቲ ፍትሒ ኣይኮኑን። ተረዲእካ ኣላ? እዚኦም ደለይቲ ፍትሒ ኣይኮኑን። ደለይቲ ፍትሒ ዘይምባሎም ከዓ እንታይ ኣሎ መሲልካ? ቀዳማይ ነገር እንታይ ክገብር እቲ ህዝቢ፣ ሰራዊት ናይ ኤርትራ፣ ሰራዊት ናይ ኢሳያስ ኣትዩ ኣብ ትግራይ ከምቲ ክትብሎ ዝፀናሕካ መስማር ክእትወለን ወይ ከዓ ሓፂን ክእትወለን ዝነበረ። ተረዲእካ ኣላ? ኣዝዩ ወላ ሓንቲ ነገር ኣነ እቲ ዝገርመኒ ነገር እዚኦም ደለይቲ ፍትሒ ኣይኮኑን። ፍትሒ ዝደልዩ ሰባት ኣይኮኑን። ኣነ ክነግረካ ጆኒ፣ ቀዳማይ ነገር ፍትሒ ዝደልዩ ሰባት ኣይኮኑን። ከምዚ ኢልካ ቀዳማይ ነገር ኣብ ሚድያ ወፂኻ ኣይዝረብን እዩ። ቀዳማይ ነገር እዚ ስእልካ ንኤርትራ ከምቲ ዝበሎ ዓንቶ ሳውሽ ይዛረብ ነይሩ። እዚኦም ብምልኦም ተረዲኻን ኣብ ነንሕድሕድና ምስምማዕ ዝበሃል ነገር ክመፅእ ኣይክእልን እዩ። በርከ እዞም ንሪኦም ዘለና ሰባት እዮም። በርከ እዞም ንሪኦም ዘለና ሰባት እዮም። ተረዲኻ እንታይ ይብሉኻ እዚኦም ሕጂ? ኣነ ብጣዕሚ ኣዝዩ ዝገርመኒ ማለት ቀዳማይ ነገር እቲ ሰራዊት ኤርትራ እንታይ ይገብር ነይሩ? ኣብ ትግራይ ኣትዩ እንታይ ዓይነት ግፍዕታት ይፍፅም ነይሩ? ወይ ከዓ እንታይ ዓይነት ስቃያት ይፍፅም ነይሩ ኢሎም ክሓስቡ ነይርዎም። በርከስ ኣብ ዘይምልከቶ ኣትዩ ኣብ መሬቶም ኣብ ትግራይ ኣዋልዶም ንብረቶም ገለመለ ዘሪፉ ከይዱስ እዞም ሰባት እዚኦም ካስ ንኤርትራ ኣትዩ ውሕስነት ክንገብር ኣለና ኢሎም ይዛረቡ። ኣብ ሜድያ ወፂኦም ዘይከውን ነገር ተረዲኻ ኣለኻ? ዘይከውን ነገር እዩ። እዚ ዘይከውን ነገር እዩ። ቀዳማይ ነገር ኣነ ክነግረካ እዚ ስእልካ ኣብ ሚድያ ኮንካ እዚ ሚድያ ሎሚ ተረዲኻ ኣለኻ ናይ ፋሽስት እዩ ኮይኑ። ኣነ እንድዒ ጆን ሓወይ ከምኡ ትሓስብ ዲኻ ኣይትሓስብ ኣደኖ። እዚ ማስ ሜድያ ተረዲኻ ኣለኻ ናይ ናፃ ተረኺቡ እታ ሰብ በብኣፋ ክትዛረብ ተረዲኻ ኣለኻ ዕድል ተዋሂብዋ። ኦኬ፣ ኣብ ልዕሊ ህዝቢ ትግራይ ተፈፀመ ገበን ሕጂ ተጋሩ ደሞም ኣፍሲሶም መባእ ከፊሎም ንኩሉ ደረዓዒሞም ኣለዉ። ሕነ ግን ኣለዎም፣ ፈዳይ ሕነ ኣለዎም። ምክንያቱ ሰራዊት ኤርትራን ህዝቢ ደንቢያን ኣብ ልዕሊ ህዝቢ ትግራይ ዝፈፀሞ ገበን ኣሎ። ስለዚ ፅባሕ ንጎ ወያነ እንድሕር ደኣ ብረቶም ናብ ኤርትራ ቀኒዖም what do you want to say? እንታይ ትብል? ዋ ከቕንዕዎ ጥራሕ ደይኮነስ ኣትዮም ክረጋግፅዎም ኣለዎም። ከምቲ ዓንተ ወይ ሻውሽ ድበሎ ዓወት ሻውሽ ድብሎ ዝነበረ ሲ ንሻላ ኣምላኽ ኣሎ። ተረዲእካ ኣለኻ? ኣብቲ ፎርቶ ኮይኑ ፎርቶ እንዳዜና ኮይኑ ጌታቸው ረዳ ማለት እዩ ኣብኡ ኮይኑ ተሳኢሉ ሲ እንደጨፍጨፎ እንከሎ ሲ ኣብ ሚድያ ክንሪኦ ክንክእል ኣለና። እቲ ኣነ ዝምነዮ ከምኡ እዩ። ከም ሓደ ወዲ ኣከለ ጉዛይ መጠን ማለት እዩ። ተረዲእካ ኣለኻ? ናይ ብልቢ የብለካ ኣለኹ። እዚኦም ሰባት እዚኦም እኮ ኣነ ክነግረካ ጆን ኣይተሓዘሊ ሕጂ መብዛሕትኦም ኣብዚ ሕጂ እንታይ ይብሉካ መሲልካ? ብዙሕ ፀለመታት ክወርደካ ከምዚ ጌርካ ንትግራይ ስለ ደገፍካ ከምዚ ትግራዋይ ይብሉካ፣ ዓጋመ ይብሉካ፣ ንስኻ ወዲ ኣከለ ጉዛይ ዓጋመ እንዲኻ ከምዚ ዓይነት ዝብል ወረታት መፂኡ ዋላ ናባኻ ከማን ይፅሕፉልካ ኮን እዮም ኣይትንክሶ። ግን እንታይ ኣሎ መሲልካ? እዚኦም ንሕና ብሳክት ኣይኮንና እዞም ህዝቢ ሓማሴን ገለ ንብል ኩሎም ደይኮኑስ እቶም ደንቢያን ማለት እዩ። እቲኦም ኣስመራ ዓቢና ተወሊድና ወይ ከዓ ከምዚ ኮይና ገለገለ ሽንጭር ምንጭር ዝብሉ ሰባት ማለት እዩ። እዚኦም ኣብ ናይ ሓሶት ዝነብሩ እዮም። እዚኦም ፕሮፓጋንዳ እዮም። እዚኦም ተረዲእካ ኣለኻ? ሕጂ ረኣይኑ ረኣይኑ ብሉ ፅባሕ ንጎ ከዓ ሕቡእ ንሕቡእ ንክመፅእ እዩ። ኖ ኖ፣ እዞም ሰባት እዚኦም ክርገፁ ክኽእሉ ኣለዎም። እንታይ ክገብሩ ድዮም? ንኢትዮጵያ ኣትዮም ሰባት ይቀትሉ ነይሮም፣ ንትግራይ ኣትዮም ሰባት ይቀትሉ ነይሮም። እሞ ከዓ ምስ ሓደ ኣምሓራይ ጋላ ቻበሎ ንዓወሽ በሎ ኢና ቀደም ዝተጎጉና እዮም። ዝኾነ እዚኦም ሃገራውያን ኣይኮኑን። ተረዲእካ ኣለኻ? ሃገራውያን ከም ዘይኮኑ ከዓ ናቶም እንታይ ዝበሃል ሃሳይ ትኾነሉ ማለት እዩ። እዚኦም ረሳሓት በዓለገታት እዮም፣ ጨነውቲ እዮም፣ ብጣዕሚ እዮም ዘፅንኡኻ ከማን። ከምኡ ኢሎም ዝራቡ ኣብ ሜድያ ወፂኦም እዚ ቀዳማይ ነገር ክነግረካ እዚ ናይ ፍትሒ ነገር ፍትሒ ክትደሊ ከለኻ ከምኡ ኢልካ ኣይትዛረብን ኢኻ። ረዲእካ ኣለኻ? ፍትሒ እንተደለኻ ከለኻ ኣብ ሚድያ ወፂኻስ ከምዚ ጌርካስ ንውሕስነት ሰራዊትና እሞ እቲ ሰራዊት ክኣቱ ከሎ ንትግራይስ ቀደምስ ደስ ብሎም ነይሩ ማለት እዩ ብውሽጦም። ኣታ ንምንታይ ታንክታት ገይሩ እንዳ ዶዘር ገይሩ ንምንታይ ነታ ኣስመራ ትበሃል ናብ ምድረ በዳ ዘይቀይራ? ሚሳይል ገይሩ ንምንታይ ነቶም ደንቢያ ዝበሃል ንምንታይ ኣይፅንቶም? Who cares? Who care? ያ ሕጂ ከዓ ሓንቲ ነገር ሓንቲ ፍቅደለይ ጆን ሓወይ ሓንቲ ፖይንት ክዛረብ። ቀጥል። ዓንተ ወይ ወላ ብተዘዋዋሪ ትዛረብ ነርካ ንስኻ ዓንተ ወይ እንታይ ትብል ነርካ መሲልካ? እታ ንዓኻ ቀይር ዝበለትኒ ማለት እዩ። ብዛዕባ እቲ ወዲ ኣብ ጊንዳዕ ዝተወልደ ወዲ ሲ መሬት ክትቡን ኢኹም ኣቦይ ኣምሓራ ኢሉ ዝዛረብ ነይሩ። እቲ ዝዛረቦ ዝነበረ ምስ ኣረጋይ ሓጎስ ኮይኑ ይዛረብ ነይሩ። ኤኒወይ ንስኻ ኩሉ ግዜ ዝተውዕለልካ እያ። ብዛዕባ ኣረጋይ ሓጎስ ኣልዒልካ ክትዛረብ ኣይትደልን ኢኻ። ኤቨን ኣረጋይ ሓጎስ ወዲ ቀላይ በዓልቲ ቤት እዩ፣ ወዲ ሃዘሞ እዩ። ሓደ ሰብ ሓደ ወዲ ኣከለ ጉዛይ ፌል ይገብር እንተሎ ጌጋ ገብር እንተሎ ተረዲእካ ኣለኻ? ንሕና ክንቃወሞ ክንክእል ኣለና። ንምንታይ በለኒ ኣረጋይ ሓጎስ እዩ ዝዛረቦ ነይሩ። ኣረጋይ ሓጎስ እዩ ሓድነት እንተበለ ነዛ ሰብ ብሙሉእ ኣነ ንኣረጋይ ሓጎስ ካብቶም ቀዳሞት ዝከታተልዎ ዝነበሩ ሰባት ሓደ ኣነ እየ ቅድም። ንምንታይ በለኒ ሰብዚ ተስፋ ኣለዎ። ወላ እቲ ዝዛረቦ ዝነበረ ነገራት ማለት እዩ። እዚ ሰብ እዚ ግን ተመሊሱ እንታይ ይገብር መሲልካ? ዘይከውን ነገራት እዩ ዝዛረብ። ሓድነት ተበለ ካብ ህግደፍ ካብቲ ናይ ኢሳያስ ስነ ሓሳብ ዘይፍለ ኣተሓሳስባ እዩ ዘምፅእ። ፅናሕ ፅናሕ፣ ሕጂ ፅናሕ፣ ናብ ህይወት ታሪክ ንዓይ ኣርመኒ እሞ ብዛዕባ ናቱ ክትዛረብ ትኾንካ ኣብቲ ናቱ ሩም ከይድካ ትዛረብ። ኩሉ ግዜ እዛረበላ ነዚኣ ኣነ። እንዳ ኣነ ኣረጋይ ሓጎስን፣ ፅናሕ ፅናሕ፣ ከረዳእካ ስለ ዘለኹ እየ፣ ከረዳእካ ስለ ዘለኹ እየ። ኣነን ኣረጋይ ሓጎስን ን7 5 ዓመት ብሓንሳብ ቀፂልና። ኣብዛ ናይ ህዝቢ ትግራይ ምስ መፀት እሱ ካልእ መስመሩ ሒዙ፣ ኣነ ካልእ መስመር ሒዘ። ካብ ዝገርመካ ቅድሚ ሕጂ ተዛሪበ እያ ተሓቲተ። ኣነን ኣረጋይ ሓጎስን ብፕራይቨት ተዕሊልና ተራዳዲና ኣይኮናን። በል ኣነ ንስኻን ወዲና ኣለና። ኣነ ናተይ ፖለቲካ ክሰርሕ እየ፣ ንስኻ ናትካ ፖለቲካ ስራሕ። ካብዚ ኣነ ሕጂ ብዛዕባ ኣረጋይ ሓጎስ ዘዛርበኒ ምክንያት የብለይ። ምክንያቱ ኩሉ ሰብ ርእዮ ኣሎ መን እዩ ቅኑዕ መስመር ሒዙ ዝጓዓዝ ዘሎ። Everybody knows, everybody knows። ሕጂ ብዛዕባ ኣረጋይ ሓጎስ ዝዛርበኒ ምክንያት የብለይን። ኣነ ንዓይ ከማይ ዝመሰሉ ሰባት እንዳተቃለስኩ ነቲ ናይ ስነ ሓሳብ ከመይ ገይረ ሰብሮ ጥራሕ። ብዛዕባ ኣረጋይ ሓጎስ ዘዛርበኒ ምክንያት የለን። ምክንያቱ ወዲና ኢና ንሱ ንዑ ዝሓምየሉ ምክንያት የብለይ፣ ገለ የብለይ፣ ገለ የብለይ። ሕጂ ንምንታይ ኢኻ ዘይትዛረብ ብዛዕባ ኣረጋይ ሓጎስ ኣይትበለኒ። ላላ ኖ ኖ ዮሃንስ፣ ኣረጋይ ሓጎስ ናቱ ጉዳይ ኣሎ፣ ኣነ ናተይ ጉዳይ ኣለኒ። ኢንዳይሬክት እንተመፂኻኒ ኣነ ከምኡ ይኮንኩን ዝብል ዘለኹ። ንምንታይ በለኒ፣ ወላ ንስኻ ሕጂ ንሰብ ፅድቅ ብዛዕባ ኣረጋይ ሓጎስ ተዛረብ ኣይኮንኩን ዝብለካ ዘለኹ። እቲ ቀዳማይ ነገር ንሕና ካብ ደቂ ኣከለ ጉዛይ፣ ካብ ደቂ ኣከለ ንሕና ሕጂ ንህዝቢ ሓማሴን ሕጂ ነቶም ፅንሒ ፅንሒ እወ። ስለዚ እንታይ ዝብለካ ዘለኹ ኣነ ተረዲኤካ እንደ ዘለኹ ወዲና ኢና ኣነ ንሱን ኣነ ናተይ ፖለቲካ ክሰርሕ እየ፣ ንስኻ ናቱ ፖለቲካ ክሰርሕ። Don't ask me again and again ብዛዕባ ናቱ። ኣነ ኣዱማ በስ ምስ ከማይ ዝመሰሉ ክቃለስ እየ። ኣበየናይ መስመር ኣለኹ ፈልጥ እየ ኣነ። ከመይ ገይረ ዕወት ከዓ ፈልጥ እየ። ስለዚ ነዚኣ ክትሪኣ ኣለካ ፕሊዝ። እየ እሞ ፅቡቅ ኣለካ ጆኒ። ኣነ ግን ሓንቲ ነገር ክብለካ ደልየ ኣለኹ። ንምንታይ ኣነ ብዛዕባኡ ተዛረብ ኣይኮንኩ ዝብለካ ዘለኹ ጆኒ። እዚ ብዛዕባ ሓደ ሰብ ኣልዒልካ ተዛረብ ኣይኮነን። ንኣብነት ንሕና ብህዝቢ ደንቢያና ኣልዒልና፣ ብህዝቢ ዞባ ቃዛ ኣልዒልና፣ ብዛዕባ ዶብ ተወልጄ ኣብ ኣስመራ ዓቢና ኢሎም ዝዛረቡ፣ ፍትሒ ዘየለ ኣብ ኤርትራ ፍትሒ ኣሎ ኢሎም ዝዛረቡ ንዖም ክንዝንጥል ወይ ከዓ ንዖም ክንፀርፍ ንውዕል ኣለና። ቀዳማይ ነገር ኣነ ክነግረካ፣ ቀዳማይ ነገር ንሕና ካብ ገዛና ክንፀርሕ ክንክእል ኣለና። ተረዲኻ ኣለኻ? ንምንታይ በለኒ፣ ንሕና ነዚ ሰብ እዚ ሕሊፍና እንተዘይሂብናዮ፣ ኣነ ይዝክር እየ ኩሉ ግዜ እንታይ ይገብር ነይሩ። ሓደ ግዜ ደቂ ኣንስትዮ ደቂ ኣከለ ጉዛይ ንዕነ ምፃ ኢሉ የዛርበን ነይሩ። ሓንቲ ካብአን ሓንቲ ቤተሰብ እየ ነይራ። እንታይ ኢሉ የዛርባ ነይሩ? እዚኣ ተጋዳሊት ዝነበረት ቤተሰባ ነፂሎማ ከምዚ ኢሎም፣ ንሕና ኢና ቤተሰብና፣ ቤተሰባ ኣይነፀልናያን። ንምንታይ እስከ ንኢሳያስ ደጊፍኪ ኢልና ንሕና ኣይነፀልናያን። ሕጂ ንሱ ከምኡ ኢሉ ይዛረብ ነይሩ። ንኣብነት ንሕና ካብ ገዛና ክንፀርፍ ንክእል ኣለና። ንምንታይ በለኒ፣ ንምንታይ ካልኦት ሰባት ክንፀርፍ ንውዕል? ሕብረተሰብ ሙሉእ ኣነ ክፀርፍ ይፀርፎም እየ ሓንሳብ ሓንሳብ። ኣነ ኩላትኩም ከምኡ ኢኹም እየ ዝብሎም ኣነ። ንምንታይ በለኒ፣ ንሕና ከም ደቂ ኣከለ ጉዛይ መጠን ንሕና ካብ ውሽጥና ክንፀሪ ኣለና። እዚ ሰብዚ ንዓና ከም ዘይውክል፣ ንዓና ፅባሕ ንግሆ ሓራ ክወፁ እዩ። ድሮ ከማን ትግራዎት ናፅነቶም ክረኽቡ ጀሚሮም ኣለዉ። ተረዲኻኒ? ናፅነቶም ክረኽቡ። ቴንክ ዩ፣ የቐንየለይ፣ የቐንየለይ። ሰሚዐካ ኣለኹ። እቲ ህዝቢ ሰሚዑካ ኣሎ። ኦረዲ እቲ ህዝቢ ንመን ይምልስ ኣሎ ፈልጥ እዩ ፅቡቅ ገይሩ። ኣነ ነጊረኩም እየ፣ ብዛዕባ ናቱ ዝዛረበሉ ምክንያት የብለይን። 7 5 ዓመት ብሓንሳብ ከይድና መስመር ተፈላለዩና። ኣነ ምስ ከማይ ዝመሰሉ ክቃለስ እየ። ዓደቦይ ክጋገ ከሎ ክእርም እየ። ብውልቂ ናቱ ግን ዝዛረበሉ ምክንያት የብለይን። እሱ ተዘዛሪቡ ይዛረብ፣ ናቱ ጉዳይ። ኣነ ኣይዛረብን እየ። ተረዲካ ኣሎ? ብዛዕባ ናቱ ዘዛርበኒ ምክንያት የብለይን። ምክንያቱ መን ኣብ ቅኑዕ መስመር ኣሎ፣ መን እንታይ ኣበይ ንግዜ ንግደልፎ፣ መን እዩ ተጋግዩ ዘሎ ናይ ግዜ ጉዳይ እዩ። ብዛዕባ ናቱ ግን ኣነ ኣጀንዳ ሒዘ ዝዛረበኒ ምክንያት የለን። ብዛዕባ ናተይ እሱ እንተተዛሪቡ ግን ውልሲ ወዲ ኣለኹ። ቻው። ያ ኦኬ ጆን ሓወይ፣ ቻው። ቻው። ንኺድ። እዋ ጆን ሓወይ፣ ብመጀመርታ ብኣኻ እንታይ እዩ ዘሎ? ኣነ ብኣሜሪካ እየ ዝቕመጥ። ብኣኻ እንታይ ኣሎ ሕጂ? ብኣኻ ምሸት ኣሎ መስለኒ። ፀገም የለን። እንታይ ኢኻ ክትብል ደሊኺ? ኣነ እንታይ ክብለካ ደልየ መሲልካ ጆን ሓወይ፣ ኣነ ጓል ኣከለ ጉዛይ፣ ዋላ ወዲ ሓማሰን ይመርዖ፣ ነግረካ ዓደይ ዓደይ እያ በቃ። ኣነ ጓል ኣከለ ጉዛይ። ፅንሒ ፅንሒ፣ ወዲ ሓማሰን ድዩ ሰብኣይኪ ንስኺ? ኣይኮንኩን። ኣዛርበኒ መጀመርታ፣ ኣዛርበኒ። ኣነ ጓል ኣከለ ጉዛይ ብምዃነይ ብጣዕሚ እየ ዝሕጎስ። ዋላ ወዲ ሓማሴን ይኹን ሰብኣይ ይብለካ ኣለኹ። ኣከለ ጉዛይ ግን ማንም ሰብ፣ በከለ ጉዛይ ማንም ሰብ ክመፀና ኣነ ኣይደልን እየ ማለት እዩ። ንምንታይ ሲ ብጣዕሚ እየ ዘፍቅራ ሃገረይ ማለት እዩ። ብፍላይ ኣከለ ጉዛይ ኣነ ዝነብረላ ዓዲ፣ ኣነ ዝተወለድኩላ ማለት እዩ። ኣከለ ጉዛይ እንተዘይትህሉ ነይራ ትበሃል ዓዲ እንታይ ምኾነት ነይራ? ብዘይ ኣከለ ጉዛይ ዋላ ሓንቲ ዓዲ ዝበሃል ኣይምሃለወን። ኣታ ንስኻ እንታይ ደሊኻ መፂኻ? ኣታ ድቓላ ወዲ ድቓላ፣ እንታይ ደሊኻ መፂኻ? ኣታ ወዲ ሻርሙጣ ፅናሕ ይንዓል ዲነክ ኣዛርበኒ። ወዲ ሰረጓቢ። ወዲ ሓጂ፣ ወዲ ሓጂ ፀሉል። ስምዕኒ፣ እንታይ ኢና ርኢና መሲሉኪ? እስኺ ብውልቂ ከምኡ ክህልወኪ ይኽእል እዩ። እተን ዝሓመቓ ኣብ ኤርትራ ግን ዓደቦን ኣሕሊፈን ዝህባ ደቂ ኣከለ ጉዛይ ደቂ ኣንስትዮ እየን። ሓራይ ጆን ብላክ ሓወይ፣ ኣነ ክነግረካ ዝብለካ ዘለኹ ስምዓኒ። ኖ፣ ስምዕኒ፣ እስኺ ክሰምዕኒ ንዓይ። እስኺ ኢኺ ንዓይ ትሰምዕኒ፣ ኣነ ኣይኮንኩን ዝሰምዓኪ። ንጌጋታትክን እንድሕር ደኣ ክትሃድማ ትፍትና ኣለኽን እንተኾንክን፣ ናይዚ ኩሉ ኣብ ደንበ ተቃውሞ ኮይነን ምስ ካልኦት እንዳሻረኻ፣ ምስ ካልኦት ኣውራጃታት እንዳሻረኻ፣ ምኽንያቱ ሰለፈን ሂበን ኣብ ካልእ ወልዳ ኩሉ እዩ ዝወልደለን ከም ኣኻልብ፣ ኣብ መጨረሻ ንዓደቦ እንዳቐጥቀጣ ንዓደቦ እንዳኸዳ ዘብላ ዘላ ደቂ ኣከለ ጉዛይ። ሓንቲ ሰረወታይ፣ ሓንቲ ሰረወታይ ጓል ሰራየ ንዓደቦ ኣሕሊፋ ትህብ የላን፣ ጓል ሓማሴን ከምኡ የላን፣ ጓል ሰምሃር ወላ ሓንቲ የላን። እስኻትክን ጥራሕ ኢኽን ዓደቦኽን ኣሕሊፍክን ትህባ። እስኻትክን ተን ዝሓመቅን ተን ደገልክን ሕብረተሰብ ኢኽን ንስኽን። ጽባሕ ንግሆ ኸኣ ሕሳብና ክንገብር ተኾይንና፣ ዓደቦኻ ሓማሴን ኬድኪ ክትምርዓዊ ትኽእሊ ኢኺ። ወዲ ሓማሴን ስለ ዝሓዝኪ ግን ነቲ ክቡር ኣውራጃ ኣከለ ጉዛይ ወይ ከዓ ዓደቦታተይ ክትሃርምዮ መሰል የብልክን። ከም በዓል ሩታ ገብረ የሱስ ትበሃል፣ ከም በዓል እዛ ቲቲ ገለ ኢላ ትኣቱ። እዘን መበለታት እዚኣተን ካብ ዝሓለፋ ዝወልዳ እዚኣተን ደይኮንካ ንስኽን? ከም በዓል ርግኣት ሓድሽ፣ ከም በዓል መዲን፣ ንስኻትክን ደይኮንክን ንስኻትክን? ወዲእካ ዶ? ወዲእካ ዶ? ወዲእካ ዶ? ኣዛርበኒ በኻ ንዓይ። ወዲእካ ዶ? ወዲእካ ዶ? ኣነ ከማን ኣይኮንኩን። ኣነ ክነግረካ፣ ኣነ ፍቕሪ ዝደሊ ሰብ እየ። ፍቕሪ ዝደሊ ሰብ እየ። ኣነ ፍቕሪ፣ ፍቕሪ፣ ፍቕሪ ካብ ፍቕሪ ዝዓቢ እንታይ ኣሎ? እንታይ ማለት እዩ ፍቕሪ? ዋ፣ ኣነ ጓል ኣከለ ጉዛይ ክነግረካ፣ ኣነ ጓል ኣከለ ጉዛይ ህግደፍ ከኣ ኣይኮንኩን፣ ደላይት ፍትሒ እየ ክነግረካ። ኣነ ዝሓተኪ ዘለኹ እንታይ ማለት እዩ ፍቕሪ? ፍቕሪ እንታይ ማለት እዩ? ስምዓኒ፣ እተን ንሃገረን ዝሸጣ ክነግረካ፣ እተን ንሃገረን ዝሸጣ ተጋግየን እምበር ጽባሕ ንግሆ ናብ ሃገረን እየን ክምለሳ መሲልወን እምበር ማለት እዩ። ኣነ ዋላ 1000 ግዜ ወዲ ሓማሴን ይኹን ሰብኣየይ እኮ ኢለካ እየ ኣነ። ጓል ኣከለ ጉዛይ ስጋብ ዝኾንኩ ግን ዝኾነ ሰብ ክትንክፈለይ ነከለ ጉዛይ ኣይደልን እየ እየ ዝብለካ ዘለኹ ኣነ። ብናተይ ወገን እየ ዝብለካ ዘለኹ ኣነ። ብናተይ ወገን። ንምንታይ መን ውልቃ፣ ንምንታይ ውልቃ ወኪል ክትዛረብኒ ኣለኺ? ኣነ ሓፈሻዊ እኮ እየ ዝዛረብ ዘለኹ። እስኺ ስለ ተዛረብክዮ። ሓፈሻዊ፣ ሓፈሻዊ ተጋግየን እየ ኢለካ እኮ ኣነ። ተጋግየን እምበሪ ኤርትራሲ ብዘይ ኣከለ ጉዛይሲ እንታይ ምኾነት ነይራ ኢለካ ኣነ። ዑና ምኾነት። ኣነ ግን ጓል ኣከለ ጉዛይ ብምዃነይ ሕጉስቲ እየ እብለካ ኣለኹ። ሕጂ እውን ዋላ ሕጂ ይኹን ዋላ ድሕሪ ሕጂ ይኹንሲ ንሃገረይ ማለት ነከለ ጉዛይሲ፣ ነከለ ጉዛይ ኣነ ዝጸልኣሉ ኣብነት የብለይን። ኣከለ ጉዛይ ብዘይ ኣከለ ጉዛይ ኤርትራሲ እንታይ ምኾነት ነይራ ኢለካ ኣነ። ጓል ኣከለ ጉዛይ ምዃነይ ብጣዕሚ እየ ዝኾርዕ ኣነ ክነግረካ። ብጣዕሚ ተጋግየን፣ እተን ከምኡ ዝገብራ ከዓ ተጋግየን። ትርሓስ። ኣነ ጓል ኣከለ ጉዛይ ትርሓስ፣ ንዒ ዶ ንዒ ኣከለ ጉዛይ፣ ኣከለ ጉዛይ ኣይትበልኒ። ትርሓስ ንዒ ስምዕኒ፣ ጽን ኢልኪ ስምዕኒ። ፕሊዝ፣ ጽን ኢልኪ ስምዕኒ። ሓንቲ ጓል ሰራየ ምጽለይ ዓደቦኣ ትሃርም። ሓንቲ፣ ሓንቲ፣ ሓንቲ ምጽለይ፣ ሓንቲ። ሓንቲ ጓል ሓማሴን ኣምጽለይ። ኣቦኣ ገበረኛ ከሎ ንእሳያስ እንዳምለኸት ንዓደቦኣ እንዳተኸለኸለት ኣከለ ጉዛይ ክትሃርም ትውዕል ጓል ሓማሴን እያ ዘላ። ደቂ ኣከለ ጉዛይ ራያ። 60% ኣንስቲ ደቂ ኣከለ ጉዛይ ነያታትክን ዓደቦኽን እንዳሃረምክን ትነብራ ሕብረተሰብ ኢኽን። ንሰን ባዕለን ይፈልጣ። ጆን ብላክ፣ ንሰን ባዕለን ይፈልጣ። ስምዒ እንዶ፣ እሞ ንዓኺ ወኪልና ደኣ እሞ ከመይ ጌርና ኢና ኣይኮነን ንብለክን ዘለና። ኣነ እኮ እቲ ሪያሊቲ፣ እቲ ባይታ ዘሎ ነግረኪ ኣለኹ። ዓገብ ክትብልየኒ ግባእኪ እምበር ኣብ መጺኺ ኮንክን ንዓይ ቻለንጅ ክትገብርኒ። ኣነ ዓደቦይ ይፈቱ እየ ትብለኺ። ደሓን እንታይ ማለት እዩ ፍቕሪ? ፍቕሪ እንታይ ማለት እዩ? ፍቕሪ ኢልክኒ እንታይ ማለት እዩ ፍቕሪ? ኖ፣ ኖ፣ ኣነ ንዓኻ ብጣዕሚ እየ ዘመስግነካ ጆን ሓወይ። ንምንታይ? በቃ ምሻሎ እቲ ሓቂ ስለ ትዛረቦ። እቲ ሓቂ ስለ ትዛረብ ኣነ ንዓኻ ብጣዕሚ እየ ዘድንቐካ ማለት እዩ። ንሳተን ከዓ ተጋግየን። ንሃገር እንድሕር ደኣ ነከለ ጉዛይ፣ ደቂ ኣከለ ጉዛይ ከለዋ እንድሕር ደኣ ነከለ ጉዛይ ኣሕሊፈን ሂበን ተጋግየን ሕማቕ መዓልቲ ውዒለን ማለት እዩ። እታ ኤርትራ ትበሃል ብዘይ ኣከለ ጉዛይ ዋላ ሓንቲ ኣይምኾነትን ነይራ። ዑና ምኾነት ማለት እዩ። ኣከለ ጉዛይ እንተዘይትህሉ። ክሓተኪ ዶ ሓንቲ ሕቶ? ሓንቲ ሕቶ ዶ ክሓተኪ? ኦኬ፣ ንዓኻ ካብ ልቢ ከመስግነካ እፈቱ። ጓል ኣከለ ጉዛይ ብምዃነይ ብጣዕሚ ከም ዝኾርዕ ብኣከለ ጉዛይ ዓደይ ከዓኒ ይነግረካ ኣለኹ በዚ ኣጋጣሚ ማለት እዩ። እዚኣ ነይራ እታ ርእይቶ። ኦኬ፣ ክሓተኪ ዶ ሓንቲ ሕቶ? ሓንቲ ሕቶ ክሓተኪ? እሺ። ሰበይቲ የብላን። ዳ ሰለፋ ሓፍ ኣቢላ ዝሃበቶ ሰብኣይ ክበሃል ከሎ ሓቂ ዶ ሓሶት? ሓሶት እዩ። ሓቂ፣ ሓቂ፣ ብደቂ ኣከለ ጉዛይ ሓቂ። እሳኻትክን ሰለፍክን ሓፍ ዘበልክናሉ ሰብኣይ እሲ ዓድኽን። ዓደቦ እንዳቐጥቀጣ። ያ ኣብ ስምዒት ኣይተእትውኒ። እቲ ሓቂ እሱ እዩ። ሓሶት እዩ። ሓሶት እዩ። ሓቂ። ሓሶት እዩ። ሓቂ። መርሰቲ፣ ሓቂ። ዋላ 1000 ግዜ፣ ዋላ 1000 ግዜ ክነግረካ፣ ዋላ 1000 ግዜ ዓደይ ነቦይ ሰለፋ እንዲ ሓፍ ኣቢላ ሂባቶ። ኣነ ኸዓ ኸማ ዓዲ ሰብኣየይ ግን ዓደይ ኣይኮነን። እንተ ተፋቲሐ እውን ንዓደይ እየ ክምለስ ኣነ ክትፈልጥ። እንተ ተፋቲሐ ንዓደይ ናብታ መዳሕንተይ ዝተቐበረትላ ዓዲ ናብኣ እየ ክምለስ። ሽጉርቲ፣ ሽጉርቲ። ዓደቦ ተሃርሚ ነርኪ ሲ፣ ናብኣ እየ ክምለስ ኣነ። ደምቢያዊ፣ ንደምቢያዊ ሰለፍ ተሓፍ ኣቢልክዮ። ተማም ገይሩ ወቂጡ እንዳወደወ ረኺብኪ ሽዑ ምስ ሰጎጎክስ፣ ኣኮሎጉዛይ መፂኹም ይብሉኒ፣ ዓደቦ ኢልክስ ዳሕራይ መን ክቐርበኪ? መን ክቐርበኪ? ወጮ ጌርና ሪኢኽልኺ፣ ወጮ። ማእሲ ጌርና ናብኡ ኢና ንመልሰኪ። ኣይትምለስያን ኢኺ። ደሓን ክነግረካ፣ በቲ ናተይ ሓሳብ ማለት እዩ፣ በቲ ናተይ ሓሳብ ማለት እዩ። እንተኾነ ወዲ ሓማሴን፣ ወዲ መንደፈራ፣ ወዲ ዓዲ ኾነ ኣየእቱን እየ ኣነ፣ ኣየእቱን ማለት እዩ። እንተረኺበ ወዲ ኣኮሎጉዛይ ከእቱ ደስ ይብለኒ ንዓይ ማለት እዩ። እንተዘየለ ግን ኣነ ዋላ 1000 ግዜ ይመርዖ እብለካ ኣለኹ። ኣነ ጽባሕ ንግሆ ምስ ተፋታሕኩ ድዩ ካብ ዝኾነ ነገር ከጋጥም ይኽእል። ዓደቦይ እያ ዓደይ ንዓይ፣ መዳሕንተይ ዝተቐበረትላ ዓደይ። ዓደቦይ መዳሕንተይ ዝተቐበረትላ ዓደይ፣ ንሳ እያ ዓደይ፣ ካልእ ዓዲ የብለይ። ጆን ብላክ ስለ ብታሽሙ ስለ ትዛረብ ክነግረካ ብጣዕሚ እቲ ሓቂ ስለ ዘለካ ብጣዕሚ ከመስግናካ እፈቱ። ብሓቂ ስለ ትዛረብ ማለት እዩ። ብሓቂ ስለ ዝስምዓካ ብዛዕባ ሃገርካ፣ ብዛዕባ ኣኮሎጉዛይ ዓድኻ ብጣዕሚ ስለ ዝስምዓካ ብሓቂ ስለ ትዛረብ ማለት እዩ። ካብ ልብኻ ስለ ትዛረብ ብጣዕሚ እየ ዘመስግነካ ጆን ብላክ ሓወይ። እንተዘየለ እዚአን ሃገረን ዝሸጣ፣ ፎይ ኢለየን ኣለኹ። በዚ ኣጋጣሚ ፎይ ኢለየን ኣለኹ። ኣነ ከምኡ ዓይነት ሰብ ኣይኮንኩን። ኦኬ፣ ቴንክ ዩ። ስለዚ ካብ ልቢ ከመስግነካ እፈቱ። ግን በጃ ከረድእልና፣ ዋ፣ ኣቲ ኣረድእልና ቁሩብተይ። እንታይ ሰለፈን ሓፍ ከብላ ይኽእላ እየን። ግን ዓደቦ እንዳቐጥቀጣ ደሓር ካሲ፣ ክነግረኪ፣ ብዘይ ቃል ዓለም ትርሓስ፣ እታ ዝተሓተ ናጽነት ዲሞክራሲ ስኢና ብባህሊ ሕብረተሰብ ዝዓበየት ጓል ኣኮሎጉዛይ እያ። ሓንቲ ናይ ከተማ ይትፈልጥ፣ ገለ ይትፈልጥ ኣዲኣ ትደፋእ። ብባህሊ ጥራሕ ዝዓበየት፣ ክብሪ ኣዴታታ ሓልያ ዝዓበየት። ሕጂ ስደት ስዲ ኣብ 21 ክፍለ ዘመን፣ ንወፃኢ ምስ መጻኻ ዘይስኻ መሲልካ፣ እሞ ሕልፍ ሓሊፉካ በቃ ኤርትራን ኤርትራውያን ይብላኻ። ኣብ ኣዲኤን ፈልጣታ ኤርትራ። ኣኮሎጉዛይ ንኻልኦት? ሕራይ ጆን ብላክ ሓወይ ክነግረካ፣ እዚአን ከምኡ ዝብላ ክነግረካ ህግደፍ እየን። ህግደፍ እየን። ንሰን ከዓኒ ተጋግየን እየን። ዋላ 1000 ግዜ ህግደፍ ይኹና ንሃገረን ኣሕሊፈን ክህባ ኣይግብኦንን እዩ፣ ኣይግብኦንን እዩ ነይሩ። ካብ ኮነ ግን ደሓነ ደቂ ኣንስትዮ እየን ከዓ ኣይተሓዘለን። እንታይ ደቂ ኣንስትዮ? ከምኡ ዝበሃል ነገር የለን፣ ምሳይ ኣይሰርሕን እዩ። እዚኣ ኣነ ምሳኺ ኣይሰማማዕን እየ። ደቂ ኣንስትዮ ከምኡ ዝበሃል ነገር የለን። ጓል ተነሰይቲ ተባዕታይ ፆታ፣ እዚ ቃልሲ መትከል እዩ። ጓል ተነሰይቲ እንተኮይና ድሕር ተጋግያ ኣነ ላምባ ጥራሕ ጥራሕ ገይረ እየ ዘቃፅላ። ጓል ተነሰይቲ ዲሞክራሲ ሊሚት ኣለዎ። We are talking about land, about people. ንሕና ብዛዕባ ፆታ ተባዕታይ ተነሰይቲ ኮይና ንዛረብ ዘለና። ብዛዕባ survive of die፣ ከመይ ጌርና ንንበርን ዘይምንባርን ሕቶ ኢና ንዛረብ ዘለና። ጓል ተነሰይቲ ተኾነት ሃገር ክትሸይጥ ኣለዋ፣ ዓደ ቦታታ ክትሃርም ኣለዋ። ሰለፋ ሓፍ ስለ ዘበለት ደምቢያውያን ኣንጻር ህዝቢ ኣኮሎጉዛይ ን45 ዓመት ከይዶም ኣንቱም በላዕቲ ኩዕንቲ፣ ኣንቱም ገለ ኢሎም ከጸሉና ከላ፣ እሳተን ደቂ ዓደቦን ክከላኸላ ከም ዝግበአን ምስ ደምቢያ ኮይነን ይቕጥቅጣ ኣለዋ። እዚ እንታይ ክትብልዮ ትኽእሊ ንስኺ? ባዕለን ይፈልጣ ንሰን፣ ንሰን ባዕለን ይፈልጣ፣ ንሰን ባዕለን ይፈልጣ። ኣነ ግን ጓል ኣኮሎጉዛይ እየ። ሕጂ ጓል ኣኮሎጉዛይ፣ ጽባሕ ጓል ኣኮሎጉዛይ፣ ንኣኮሎጉዛይ ከኣ ኣነ ዋላ ዝዓቕመይ ከበርክተላ ድልውቲ እየ ማለት እዩ። ንምንታይ? ብጣዕሚ እየ ዘፍቅራ ኣነ ንኣኮሎጉዛይ፣ ንዓደይ ማለት እዩ። ኦኬ። ብዘይካ ኣኮሎጉዛይ እታ ኤርትራ ትበሃል ዓዲ ከኣ እንታይ ምኾነት? ዑና ምኾነት። ስለዚ ስለቲ ብሓቂ ምቅላስካ ብጣዕሚ እየ ዘመስግነካ ጆን ብላክ ሓወይ ካብ ልቢ ማለት እዩ። ስለዚ ከማኻ ፈቃር፣ ከማኻ ቅኑዕ እንተዝርከብ ነይሩ እዛ ኤርትራ ትበሃል ሃገር እንታይ ምኾነት ነይራ? ኣበይ ምበጽሐት? እዚ መስሜዳ ዝኣቱ ኩሉ ወዲ ተባዕታይ ብሓቂ ስለ ዝዛረብ ድዩ? ኣይኮነን። ኣነ ሓቂ ይረኣኹን ስጋብ ሕጂ። ጆን ብላክን ስምዒታዊ ኢኻ፣ እንደገና እውን ኣብ ሓቂ ዝተመርኮሰ ኢኻ ትዛረብ። ኦኬ። ስለዚ ብልቢ ከመስግነካ ፈቱ። የቐንየለይ፣ ብሩኽ ምሸት። ኦኬ፣ ቴንክ ዩ። እሱ ከማን በትኽ ብኸምዚ ከማን ኣሐጒስክኒ፣ ከምኡ ምባል ከማን ዝስምዓና ሓጎስ ወሰን የብሉን። ምኽንያቱ ከምዚ ኢለን እንድሕር ዳ ቀሪበናኻ፣ ክስታይ። ግን ኣነ እታ ዝሓመቐት ጓል ተነሰይቲ ንዓሃትክን፣ ሰላም ድራር፣ ሰላም። ሰላም፣ ሰላም። ኦኬ፣ ኣብታ ናይ ይኣክል እኳ ስለ ተዛረብናሉ ብዙሕ ምድጋም ኣየድልን እዩ፣ ኩሉ ሰብ ስለ ዝረኣዮም። ኣብዛ ሕጂ ትኸይድ ዘላ፣ ሰራዊት፣ ህዝቢ ትግራይ ክጸንት ከሎ ዳርጋ እቲ ዝረኣናይ ሕብረተሰብ እቲ ደገፎ ኤርትራዊ፣ ኣሽካዕሊሉ እዩ ምስ ኢሳያስ ኮይኑ። ሕጂ ከዓ ተጋሩ፣ ከርሃባን እዩ። ነዚ ከመይ ኢኻ ትሪኦ? ሕራይ፣ ኩሉ ግዜ እንታይ ይመስለካ ኣብ ኤርትራዊ እቲ በጨቕ ዝብል ኩሉ ግዜ ኣብቲ ናይ ሲስተም እቲ ፍልልይ እምበር ኣብ ህግደፍ ይሃሉ ኣብ ደላይ ፍትሒ ይሃሉ እቲ ጽልኢ ትግራዋይ ንሱ እዩ ዝንጸባረቕ ዘሎ። ሕጂ እቲ ሲስተም እዩ እቲ ፍልልይ። ምናልባት ንስኻ ኣብቲ ሓደ ውድብ ትኸውን፣ ንስኻ ኣብቲ ሓደ ጥርናፈ ትኸውን። ኣብ መወዳእታ እቲ ዝገረመኒ ኣነ ናይ ይኣክል ብጣዕሚ እዩ ገሪምኒ ዘሎ ንሱ እዩ ማለት እዩ። መወዳእታ ሓደ ሰብኣይ ጌታቸው ረዳ ዝበሃል ኣብ እንተ ዝተመርኮሰ ዘረባ ብምዝራቡ ህንጢ ጥሙሕነት ከ ኣለዎ ኣብቲ ቋንቋ ከማን። ጥሙሕነት ማለት ሲ ህርፋን ማለት እንድዩ። ስሕተት እዩ ንምባል ከዓነ ናይ ብሓቂ ሲ ማለት እቲ ክስታይ ይጠፍአካ። እቲ ሓደ ሓደ ግዜ እቲ ትግርኛ እናሃለዎ ከሎስ በቲ ኤርትራዊ ዝገብሮ ሲ ሓደ ሓደ ግዜ ይጠፍአካ። በቃ ወላ እንታይ እዩ ኢኻ ትብል፣ በቃ ናብ ነብስኻ ተመሊስካስ እንታይ እዚ ሕብረተሰብ ኢኻ ትብል ማለት። ሕጂ ክኸውን ዝግብኦ ሰራዊት ትግራይ ኣብ ኣስመራ ክኣቱ ኩልና ኢና ከነስምረሉ ዝግባእ፣ ኩልና ከነስምረሉ ዝግባእ። ኣስመራ ኣትዩ ግን እንታይ ክገብር ኢና ንፅበ? ኣስመራ ኣትዩ ልክዕ ከምቲ ሰራዊት ኤርትራ ኣብ ትግራይ ዝገበሮ፣ ወላ ጥንስቲ ድዩ ክቐትል፣ ወላ ቤተክርስትያን ኣትዩ ገዳማት ኣትዩ ድዩ ኣቕሽቲ ክቐትል ኣይኮነን። ነቶም ፀላእተይ ዝብሎም፣ ብፍላይ ከዓ ነቲ ሰራዊት ስለ ዝቐተሎ ነቲ ፀላእየይ ዝብሎ ክቐትሎ ግድነት እዩ። ስለዚ እምበኣር ኣስመራ ክኣቱ እንተ ደኣ ኮይኑ ከምቲ ብዕሉግ ዝኾነ ሰራዊት ኤርትራ ዝገበሮ ክትገብሩ የብልኩምን ደኣ ኣለኻ ክትብል ዘለካ እምበር ኣስመራ ምእታው ስሕተት እዩ ማለት ሲ ምን ደኣ ይእለዮ ንኢሳያስ? ተመለኸ ዲኺ? እስከ ፅራሕ ሓንሳብ ድራር ሓወይ፣ I'm sorry to say that። መርሃዊ ትሰምዕኒ ኣለኺ? ኦኬ፣ ፅናሕ ድራር ሓወይ። ምክንያቱ እዛ ሰብ እዚኣ ክንደይ ግዜ እንድያ ንሕና ደቂ ኣከለ ጉዛይ፣ ንሕና ደቂ ኣከለ ጉዛይ ከምዚ ኢና ትብሊ። ደቂ ኣከለ ጉዛይ ስኺ ደቂ ኣንስትዮ ከመይ ክትገልፅየን? መን እያ እዚኣ? መርሃዊት እያ። ጆን፣ መጀመርያ ሰላም። ሰላም ናብ ህዝቢ እኮ፣ ሰላም እኮ ኢለኪ፣ ኣይሰማዕኽንን እንዲኺ? ሰላም እኮ ኢለኪ መጀመርያ። ኦኬ፣ ናተይ ሰላምታ ከዓ ኣቕሪበ ማለት እዩ። ኣነ እንታይ ክብል ደልየ፣ ኣነ ጓል ኣከለ ጉዛይ እንዴ? ጓል ኣከለ ጉዛይ ክኸውን ከለኹ ግን ብሓደ ክልተ ደቂ ኣከለ ጉዛይ ኣነ ኣይውክልኒ። ኣነ ጓል ኣከለ ጉዛይ፣ ብኣከለ ጉዛይ ከዓ ይሕበን። ካብ ኣከለ ጉዛይ እውን ወፂአ ይፈልጥ እንደ ግን ተዝወፅእ እውን ኣነ ጓል ኣከለ ጉዛይ በቃ ኣርባዕተ ነጥቢ። በዘን ክልተ ሓደ ክልተ ሰባት ግን ንሕና ኣይንውክልን ኢና። ስለምንታይ ንነብስኺ ወኪልኪ ግን ንዓተን ትከላኸለለን ኣለኺ? ኩሉ መዓልቲ ትፅሕፍለይ ንዓይ ከምዚ ዓይነት። ኣነ እብለኪ ኣለኹ 60% ደቂ ኣከለ ጉዛይ ዓደቦን ኣሕሊፈን ብሰለፈን ተሸይጠን ሃገር ነዚ ህዝቢ ዝሸጥኦ ዘለዋ እየን ይብለኪ ኣለኹ ኣነ። ይብለኪ ኣለኹ። ፅቡቕ ኣለኻ። እሞ እና በን ንውክል ኢና በዘን ሓደ ክልተ ዝዛረባ ዘሎ? ትውክልን ፈረቓን እውን እዩ። እንድሕር ዝበዝሓ እንድሕር ደኣ ኮይነን ንኣብነት ኣብ እስራኤል ዳርጋ ሓደ ሲሶ ምስ ህግደፍ ኮይነን ዓደቦን ይሃርማ ነይረን። ወፃኣ ምስ መፃ ርኢናየን። ከም በዓል ካብ መራሒት መስርዕ ርግኣት ሓድሽ ማለት እዩ። ርኢናየን ኢና። ደቂ ኣከለ ጉዛይ ትሃድሞ ነገር ወላ ሓንቲ የብልክንን። እስኽን ዓዲ የብልክንን። ዓድኽን ሰለፍክን ይብለኪ ኣለኹ ኣነ። መርሃዊት ንዓይ ኩሉ ግዜ ትቃወምኒ። እቲ ሓቂ ግን ንሱ እዩ። እሱ ይኮነን ድዩ? ናተይ ግን ኣይኮነን። ምክንያቱ ኣነ ኣከለ ጉዛይ ሰብኣይ ወዲ ኣከለ ጉዛይ። ስለዚ ኣነ ንዓይ ክውክላ ዘይክእላን እየን እዚአን። እዚአን ከዓ እንድሕር ከምኡ ዓይነት ሰባት ምዃነን ርኢናየን ኣለና። ንዓና ግን ብዙሓት ደቂ ኣከለ ጉዛይ ካብ ናብ ዓደቦና ንሕበን ይብለካ ኣለኹ። ኣንታ ታይ፣ ኣንታ ኣነስ ክሓምም እየ። እሞ እታ ንዓይ ደኣ እንታይ ክትቃወምኒ ዘለኺ? እስኽስ ሕራይ ኩኒ። እተን ካልኦት ሸይጠን ዝኸዳ ዘሎ ዓደቦ እንዳቐጥቀጣ ዝኸዳ፣ ሓንቲ ጓል ሰራይ ዓደቦ ክትሃርም ርኢኺ ትፈልጢ እስኺ? ወይ ጓል ሓማሴን? ዓደቦን ኣኽቢረን ምስ መን ይኸዳ ከማን ይፈልጣ እየን። እተን ዘይትፈልጣ እስኻትክን ኢኽን። ሕሉፍ ሓሊፉክን ከኣ ሕሉፋት ኤርትራውያን ትኾና ገለ ገለ። ሕጂ እንታይ ዝብል ዘለኹ፣ እስኺ ክትኮኒ ትኽእሊ ክብለኪ ኣለኹ። ንዓይ ክትፅሕፍለይ ኣይትውዓሊ። ብጭቡጥ ዝርእየክን ዘለኹ ግን ዓደቦኽን ትሃርማ፣ ሓንሳብ ካብ ኣምሓራ ተወልዳ፣ ሓንሳብ ካብ ገለ ተወልዳ፣ ሓንሳብ ካብ ደንቢያ ተወልዳ፣ ተጠቒመን ይጫወትልክን፣ ድሓር ጨርፉኽን፣ ተጓሒፍክን ንዓድኽን ትምለሳ። እዚ ዶ ኣይኮነን ንርኢ ዘለና? እዚ ይኮነን፣ ሓቂ ይኮነን እዚ መርሃዊ? ኦኬ፣ ሕጂ ኣነ እንታይ ዝጸሊ ዘለኹ መሲልካ፣ ናብ ዝተዋሰባ ተዋሲበን ንምንታይ ዓደቦን ኣሕሊፈን ይህባ፣ ንሕና ከዓ ንዐን ከዓ ንዛረበን ኢና፣ ንምልሰለን ኢና መልሲ ማለት እዩ። ስቕ ኢልና ኣይረኣናየን ዘለና። ግን ብሓደ ክልተ ከምዚአን ዝበላ ፈሽኳላስ ንዓና ውክላና ድየን? ኣይውክላና፣ ብዙሓት ከዓ ኣለና ዓደቦና ነኽብር። ኦኬ፣ የቐንየለይ በሊ። እወ፣ ንኸይድ። ሕጂ፣ ኖ፣ ኖ፣ ጆን፣ እንታይ መስለካ? እዘን ክልቲኤን ጥርሓስ እውን ክሰምዓ እንድየ ጸኒሐ። ጽቡቕ እየን ዝዛረባ ዘለዋ። እንታይ እዩ ግን እቲ ዝድለ? ክንደይ ይኾና እተን ኣብዚ ርኹስ ዝኾነ ስራሕ ኣትየን ዘለዋ እዩ ዝያዳ? ክንደይ ከኣ ይኾና? ሕጂ ኣነ እንታይ ክብለን ነዚአን? እምበኣር ንሰን ዘይውክላኽን እንተ ደኣ ኮይነን ሲ፣ ንስኽን ከኣ እቲ ታራኽን ክትጻወታኦ ዝግበአክን እንድሕር ተጻዊትክን፣ እተን ሰባት ውልቀ ሰባት ምዃነን ክፍለጣ እየን ማለት እዩ። ሕጂ እዘን ክልተ ግን ንሕና በውራጃና ኢና ንሕበን ክሳብ ዝኾንናስ ብእንስ ክንልከም የብልናን ንምባል፣ ጽቡቕ ዘረባ ተዘይኮይኑ ጆን ሕማቕ ኣይኮነን። ስለዚ ከማኽን ዝበላ ግን የብዝሓዮ፣ ከማኽን ዝበለ ከዓ ክበዝሕ ምእንትን እጃምክን ግን ኣበርክታ እዩ ክበሃለን ዘለወን። ስለዚ ትርሓስ ብፍላይ ፅቡቅ እያ ትዛረብ ፀኒሓ። ዝኾነ ኣነ ናብቲ ናተይ ክኸይድ፣ ዓሻያ ዝተኸሎ ለባም ነይነቕሎ እንታይ ይመስለካ? ኣብዚ ናይ ኤርትራዊ ኣተሓሳስባ ተባላሽዩ። ሕጂ ህግደፍ ዝሕሽሉ እዩ ኮይኑ ዘሎ ሕጂ። ምክንያቱ ንሶም ብዕሊ ሓደ ዝተወደበ መንገዲ ኣለዎም። ንኦም ሲ በቃ ውፅእ ኢልካ ፀላእትኻ ምዃኖም ፈሊጥካ ክትቃወሞም ትኽእል፣ ክትብድሆም ትኽእል፣ በዲህናዮም እውን ኣለና ማለት እዩ። እቲ ዘሕዝን ግን ህግደፍ ንኣና ገንዘብ በሊዖምልና ይፈልጡ። ካብ መጀመርያ ተቃወምቲ ስለ ዝኾንና ካባና ዝወሰድዎ ገንዘብ የብሎም። እዞም ከም በዓል ይኣክል ዝኣምሰሉ ግን ናይ ህዝቢ ገንዘብ ገይሮም ክጥቀሙ ፀኒሖም። ሕጂ ሰራዊት ትግራይ ኤርትራ ኣስመራ ክኣቱ እንተኮይኑስ ስሕተት እዩ ንምባል ግን ኣብዚ እቲ ናይ ኤርትራዊ ብልሽት ፀኒሑ ዘሎ እምበር ደገፍቲ ህግደፍ ደገፍቲ ህግደፍ ምዃኖም ዓዊልካ ፊት ንፊት እውን ትምክቶም እዮም ማለት እዩ። ሕጂ እንታይ ይመስለካ? ኣነ እንታይ ኢኹም ሒዝኩም? ሰራዊት ትግራይ ሲ ሓደ ሰራዊት ትግራይ ኤርትራ ዝኣቱ ኢሳያስ ናይ ሰለስተ ሃገር ልእላውነት እዩ ደፊሩ። ትዝክርኻ ነርካ ትኸውን ኣይነበርካን ይመስለኒ እምበር ሱዳን ኣቲና ኢና በዓል መራፊትን ገለንሲ ተዋጊእና ኢና ንሕና። ኣብ በዓል መራፊት ሱዳን ልእላውነት ሱዳን ደፊርና ተዋጊእና ኢና። ኢትዮጵያ ክልተ ግዜ ልእላውነታ ደፊርዋ ኢሳያስ። 95 ድያ? 95፣ 96 ነበር? እወ። ዋ፣ ነይረ እምበር እንታይ ኮይኑ ይነብር? ምናልባት እንድዒ እንተ ነይርካ እየ ዝብለካ ዘለኹ ርግፀኛ ኣይኮንኩን። ነይረ ግን ኣነ ዕረፍቲ እየ ከይደ ኣየበልኩን እምበር ኣነ እኮ ተጣይስካ ተባሂለ ሽዑ ተሳሒበ እኮ ኣይፅናሕኩም ከተጣይስካ ኢሎም እንደገና መሊሶምኒ። ኣብ 191 እየ ነይረ። ንሃና ሳልሳይ በርጌድ ተሳቲፍዎ ኣሎ ንዑ። እወ፣ ሕጂ ንሕና ብቃሩር ኣና ተሳቲፍና ማለት እዩ። በዓል መራፊት በቃ መፂሽሙ ክትኣትዉ እዩ ተባሂሉና ነይሩ። ኣብቲ መጀመርያ እዚ ቦር ሱዳን ንኽንኣቱ ሽዑ በቃ ግደፎ፣ በቃ ሱዳን ዘን ጀልጋፋት ሱዳን ዳ እንታይ ኣለወን ኢና ንብል ነርና ማለት እዩ። ሱዳን ልእላውነታ ተደፊሩ፣ ልእላውነት ኢትዮጵያ ትግራይ ከዓ ክልተ ግዜ ተደፊሩ። 2 ዓመት ኣብ ጉሎ መኻዳ ኣውራጃ ዓጋመ ኢና ተቐሚጥና ማለት እዩ። እዚ 98 ዝተወልዐ ኩናት ማለት እዩ። እንደገና ሕጂ ከዓ ልእላውነት ምድፋር ጥራይ ዘይኮነሲ ክሳብ ሕጂ ወላ ኣይሁዳውያን እንተተቐተሉ ብከምዚ ዓይነት ኣቃታትላ፣ ብከምዚ ዓይነት እናጥመኻ፣ ብከምዚ ዓይነት ምግቢ እናኸልከልካ፣ ማይ እናኸልከልካ፣ እሞ ገዳማት እናኸድካ፣ ቤተክርስትያናት ከምዚ ዝኣምሰለ ግፍዒ ንዝተፈጸመ ሰራዊት እዚ ኣስመራ ኣትዩ ነቲ ኣብ ልዕሊኡ ግፍዒ ዝፈጸመ ከይዱ ንክወቕዖ ኣይተወቕዖን ኢኻ ማለት እሞ ከዓ ኣብ ደለይቲ ፍትሒ እሞ ከዓ ክሳብ ትማሊ ከዓነ ትግራይ መቃለሲና እዩ ዝብሉ ዝነበሩ ማለት እዩ። ክሳብ ትማሊ እኮ እዮም ከዓ ትግራይ መቃለሲና ዝብሉ ዝነበሩ። ምስ ህወሓት ኮይንካ እዩ ዝስራሕ ዘለዎ ዝብሉ ዝነበሩስ፣ ዋ፣ ሕጂ ደኣ እንታይ ኮይኖም ደኣ ምስ ህወሓት ኮይንካ ኣይስራሕን እዩ ወይ ሰራዊት ትግራይ ኣስመራ ክኣቱ ስሕተት እዩ ዝብሉ ዘለዉ ሲ፣ ዋ፣ ትማሊ ትግራይ መቃለሲ ባይታና ይበሃል ነይሩ። ትማሊ ምስ ህወሓት ኮይንና ኢና ነዚ ስርዓት ክንቅይሮ ኢና ይበሃል ነይሩ። ዋ፣ እንታይ ደኣ ተረኽበ ደኣ ሕጂ ሰራዊት ትግራይ ኣስመራ ክኣቱ የብሉን ዝብል ደኣ? ስለዚ እዚ ምስ ኤርትራዊ ዝኸይድ ፖለቲካ ንሱ እዩ ከዓ ንሕና ምስ ኤርትራዊ ብኣዝመሪኖ እንወይ ይኣክል ኣዝመሪኖ እዩ ክትፈልጥዎ። እዚ ይኣክል ዝበሃል ይኣክል ብብዝሒ ደቂ ኣኮለጉዛይ ደቂ ሰራይ ኣዝመሪኖ ዝተኣኻኸብሉ እዩ። ደስ ንኣይ ሕጂ ክሪኦ ከለኹ ናይ ኣዝመሪኖን ናይዞም ገለገለ ናይ 60ታትን ናይ 70ታትን ተጋደልቲ እዩ። ወላ ሓንቲ የብሉን። ንሕና ግን ከምተ ድሓነት ዝበለቶ ዓንተቦ መሲሉና ማለት እዩ። ሰብ መሲልዎ እምበኣር ሓቆም እዮም። ይኣክል እወ ይኣክል። ኣነ መጀመርያ ምስ መፁ ይኣክል ዳ ቀደም ድና ኢልና ኢለዮም። ጉጅለ 15 እኮ ይኣክል እዮም ኢሎም ኢለዮም ኣብ መድረኽ ማለት እዩ። ይኣክል ሲ ቀደም እዩ ተባሂሉ እንታይ ደኣ ክኸውን ነይርዎ? ኢሳያስ ይተኣለ ኢና ክንብል ነይርና እምበር ይኣክል ዳ ቀደም ድና ኢልና ኢለዮም። ግን ደሓን ወላ ንሱ እውን ሕራይ ደሓነ ብጥሩ መንገዲ ይኣክል እንተኢልና ኢና ነድምዕ ስለ ዝተባህለ ሰብ ሓቂ መሲልዎ ክኸይድ ፀኒሑ ማለት እዩ። ካልኦት ውድባት እውን እኮ እንደይኩይ ገንዘብና እኮ እንደይኩይ ኮነረል ዘይቀተሉ ኮነረላት ናይ ህግደፍ ወዲእናዮም ኢሎምና። ዋ፣ መን ደኣ ተሪፉ? ኢሳያስ ጥራይ ተሪፉ ኢሎምና። ኣብ መወዳእታ ተረኣኻ መራሒ መስርዕ እውን ዘይተቐትለ። ሕጂ ብኸምዚ ዓይነት ክኸይድ ዝፀንሐ ቃልሲ ሕጂ እውን ናይዚ መፍትሒኡ ንሕና ኣብ ኣኮለጉዛይ ዘለዉ ኣዝመሪኖ ክንፈልጦም፣ ኣብ ሰራየ ዘለዉ ኣዝመሪኖ ክንፈልጦም፣ ኣብ ሓማሴን ዘለዉ ኣዝመሪኖ ክንፈልጦም። መን እዩ እቲ ተበላፂ? መን እቲ ገንዘብ ዘውፅእ? መን እቲ በቃ? መን እዩ ገንዘቡ ሒዙ መኣዲ ምስ ተቐረበ ክመጽእ ዝደሊ ዘሎ ኤርትራዊ መን እዩ? መኣዲ ምስ ተቐረበ ክበልዕ ዝመጽእ ዘሎ መን እዩ? መኣዲ ንኽፍጠር፣ እንጀራ ንኽፍጠር ዝስዋእ ኸ ደኣ መን እዩ? ኣብዚኣ እኳ እታ ኣውራጃ ተፋልጠና ጆን። ኣውራጃ ጽቡቅ ጌራ መፋለጠትና ነይራ። ዓድና ተጠርኒፍና፣ ብወረዳና ተጠርኒፍና፣ ብኣውራጃና እኮ ሽዑ ምርኣናዮ ነይርና። እቲ ውፉይ ምርኣናዮ፣ እቲ ገንዘብ ዝህብ ምርኣናዮ፣ እቲ በቃቕ ምርኣናዮ። ስለዚ ሕጂ እንወይ ምስ ኤርትራዊ ኮይንካ ዝስራሕ ፖለቲካ የለን። እቲ ኤርትራ ዝበሃል እውን ንገሊና እምበር የለን እውን። ሕጂ እቲ ኤርትራውነት ዝበሃል ካብ መጀመርያ እውን እቲ ኤርትራዊ ኣፈጣጥራኡ ብገይጋ ኣፈጣጥራ ስለ ዝተፈጠረ ወላ ሓንቲ የለን። ስለዚ ንሕና ግን ሓንቲ ኢና ከነስምረላ ዝግበአና። ንሕና በታ ዓቕምና ሰራዊት ትግራይ ኣስመራ ኣትዩ ነዚ ንሕና ክንቅይሮ ዘይከኣልና ነዚ ከባቢ ቅሳነት ከሊኡ ዘሎ ስርዓት ምስ ትካላቱ ክእለ ኣለዎ። እንተገይሮሞ እዮም ከማን እኮ ህወሓት ከማን ኣስመራ ኣትዮም ሲ እንተገይሮሞ ከማን እዩ ተገይሮሞ እዮም እምበር፣ ምክንያቱ ንኣኦምን ንኣናን ኢሎም እዮም ክስውኡ ኣስመራ እንድሕር ኣትዮም። ስለዚ መስዋእቲ ንዝኸፈለ ሕብረተሰብስ ንስኻ መስዋእቲ ክትከፍል ኣይከኣልካን። መስዋእቲ ከፊሉ ነዚ 30 ዓመት 50 ዓመት ዘንብዐና ዘድመየና ስርዓት ክንኣልየልኩም ኢና፣ ክንኣልየልኩም ከዓ መስዋእቲ ክንከፍልና ንዝብለካስ ኣስመራ ምእታው ስሕተት እዩ። እንታይ ደኣ ኣለስኩ እቲ ኣማራፂ? ኤርትራውያን ባዕልና ንባዕልና፣ ኤርትራውያን ባዕልና ንባዕልና ደኣ ዓጋመ ትሕተ ሃገራውያን፣ ዓጋመ ትሕተ ሃገራውያን እናበልኩም ኣብ 1973 ደኣ እሞ ምሁራት ደቂ እከለ ጉዛይ ደኣ ኢሳያስ ሎሚ እንተዘይኣሊናዮ ፅባሕ ኣስመራ ምስ ኣተና ዲሞክራሲ ረኸብናያ ማለት ሕልሚ እያ ኢሎም ንዝተበገሱ ግን ዝንቡላት ትሕተ ሃገራውያን ዓጋመ እናበልኩም ምሽ ቀንፂልኩሞም ቆፂኹሞም። ሕጂ ኢሳያስ ገቢሉስ ብዓቕሚ ኤርትራውስ ኢሳያስ ክእለ ዝኽእል እሞ ክንደይ ጀነራል ድዩ ደኣ ዘሎ ኣብቲ ዓዲ? እሞ ክንደይ ኮነራል ድዩ ዘሎ ኣብቲ ዓዲ? እታ ንፊልጶስ ምስ ፊልጶስ ነይረ ዝበለት ጓል ምሽ ነጊራትኩም እንታይ ድያ ዝበለትኩም? ይሰክር እሞ ባዕሎም ኣእትዮምስ ይሕልውዎ፣ ሰኺሩ ከሎስ ይሕልውዎ፣ ደሓር ኣእምሮ ምስ ተቆፃፀረ ባዕሎም የውፅእዎ ምሽ ኢላ። ኣይዚ ደይኮነን እቲ ናይ ኤርትራዊ ኣተሓሳስባ። ኢሳያስ ደኣ ቅተሉኒ ዝብል ሰብ እኮ እዩ። በቃ ንምቕታልስ ሬዲ ዝኾነ ሰብ እዩ። ግን ንሓደ ኢሳያስ ዘምልኽ ህግደፍ ጥራይ ዘይኮነስ ደላይ ፍትሒ እውን ንኢሳያስ ዘምልኽ እዩ። ደላይ ፍትሒ እውን ንትግራዋይ ዝጸሊ እዩ። ስለዚ ሕጂ ብመንፊት ክንንፈ ኣለና። ኣብ ደለይቲ ፍትሒ ብመንፊት ኢና ሕጂ ክንንፈ ዘለና። ስለዚ ተንኪዩ የቐንየለይ። ብጣዕሚ ግን እዚ ናይ ይኣክል መወዳእታ ዝወሰድዎ ግን ጌጋ እዩ። ንኸይድ እስከ ርሻን ኣብ መስመር ኣለኺ። ርሻን ጋይም እንታይ ኢኺ ክትብሊ ንደሊ ክሰምዓኪ ርሻን። ሰላም ሰላም ጆኒ፣ ዝቐዳመይቲ ኣነ ጓል እከለ ጉዛይ ኣብ እስራኤል እየ ዝቕመጥ። ከ ዝበዝሓ ሰባት ኣብ እስራኤል ዘለዋ ሲ ንዓዲ ቦን ይሃርማ እየን ገለ ኢልካ። እተን ዝበዝሓና ሲ ኣብቲ ማሕበር ኣኮለ ጉዛይ ኢና ዘለና። ብሓደ ክልተ ሲ ብዙሕ ክንከምስ ኣይኮናን ይህልዋ እንዴ ምስ ህግደፍ ዝኾና። ንሕና ግን ኣብ ዓዲ ቦና ኢና ዘለና ሰጋ ሕጂ ማለት እዩ። መጀመርያ ኣብ እስራኤል ጥራሕ ዘይኮነስ ሓፈሻዊ እየ ኣነ ኖት ሓደ ሲሶ ኣብ እስራኤል ዘለዋ ደገፍቲ ምስ ህግደፍ ኮይነን ዘጣቕዓ ኣለዋ። ሓፈሻዊ ግን እተን ደቂ ኣኮሎ ግዛይ፣ ደቂ ኣኮሎ ግዛይ ትበሃላ ዓዲ ኣቦኸን ኣሕሊፍክን ዓዲ ኣቦኸን ኣቐጥቂጥክን ምስ ካልኦት ትዕንድራ ዘለኽን ደቂ ኣንስትዮ ኢኽን። ሓንቲ ጓል ሰራየ ጓል ሓማሴን ምስ ዓዲ ኣቦኣ ትቐጥቅጥ ዋላ ሓንቲ ተራእየትን። ታሪክ ከኣ ኣሎ ተራእዩ እዩ። ሕጂ ዓዲ ኣቦይ ዓዲ ኣቦይ ኣይትበላ። ዓዲ ኣቦኸን ኣሕሊፍክን ዝሃብክን ይህልዋ ይበላ እኳ እንጆ የለዋን ኣይብለካን እየ። ወሞ እንታይ ደኣ ክነገርክን ነብስኽን ወኪልክን ኣይትዛረባ። ሓፈሻዊ እቲ ገምጋም ራእዩ። ጥርናፈ ዓዲ ኣቦና ኢና ዘለና። ወላ ምስ ህግደፍ ዝኩሉ ደናጉላን በትርን ክንበኣስ ከለና ህዝቢ ኮሎ ጉዛይ ዘለና ኢና ተባኢስና። እዚኦም ዓጋመ ክጠፍኡ ኣለዎም ተባሂልና እኮ ክንደይ ኢና ብበትርን ብክስታይን ተሓላሊፍና ንሕና። ዓድናን ዓዲ ኣቦናን እዚኦም ዓጋመ ኢና እንዳተባህልና ኢና እኮ ተጓይና። ክህልዋ ከለ ኢና ቦ ግን ደን ዝበዛሕና ብዙሕ መስዋእቲ ክህልዋ ይኽእላ እየን ኣይትበሊ፣ እንተይ ትበሊ፣ እንተይ ትበሊ። ዓለም ሙሉእ እንዳረኣየክን ትዛረባ ዘለኽን ንስኽን ኢኽን። እንተይ ኣይትበሊ። ነብስኺ ክትከላኸለኒ ኢልኪ ከይትፍትኒ። ኣለዋ በሊ። ኣነ ኣይከላኸለንን እኳ ንዐን ኣይከላኸለንን ይህልዋ። ብቐዳማይ ከማን እኮ ትዛረብ ነይራ ሓንቲ ግዜ ሓንቲ ቀያሕ መና ሩታ ዳ ዋላ ገለ ትበሃል ትዛረብ ነይራ እኮ እያ። ምውላዳ ዕጫ እዩ። ጓል ተንስተይቲ ኣብ ዝኾነ ዓዲ ከምቲ ትብሎ ንስኻ ማለት እዩ። ጓል ተንስተይቲ ኣብ ዝኾነ እያ ትወድቕ። ዕጫ ካብ ኣርባዕተ ሰብስ ዕጫ እዩ። ካብ ኣርባዕተ ሰብ ወሊዳስ ዕጫ እዩ። እዚ እምበኣር ዕጫ እዩ። እዚ ሽርሙጥና እዩ፣ ምንዝርና እዩ። እዚ ዕጫ ኣይኮነን። ዕድል እኮ ከምኡ ይትበል። ዕድል ኣይኮነን፣ ዕድል ኣይኮነን፣ ዕድል ኣይኮነን፣ ግደፍና፣ ዕድል ኣይኮነን። እንድሕር ኣብዛ ዝሓለፈት ከም ኣድጌ ኣብዛ ዝመፀ ሰራ ተኮይንዳ ተወልድወን፣ ተወልድወን። ደሓር ምውላድ ኣይኮነን ትሕቶ፣ ምውላድ ኣይኮነን ትሕቶ። ነቲ ዓደቦኣ ደረቕ ሃገር ወይ ከዓ ዘይረብሕ ሕብረተሰብ ገይራ ንኻልእ ኣውራጃ እቲ ዝበለፀ ገይራ ክትገልፆ ከላ እዚ ንፅባሕ ንጎ ታሪኽ እዩ፣ ታሪኽ እዩ። እስኻትክን ከዓ እብለክን ኣለኹ፣ ዓዲ የብልክንን፣ ሰለፍክን ሓፍ ኣቢልክን ዝህቦ እሱ ዓድኽን እብለክን ኣለኹ ኣነ። ታዚ ዋላ ሓፍ ኣቢልና ንሃቦ እምበር ዓዲ ኣቦና ኣሕሊፍና ኣይንህብን ከዓ እብለካ ኣለኹ። ንሕናሲ ኣብኡ ኣለና ኣብ እስራኤል ማሕበር ኣኮሎ ጉዛይ ዝብል ኣለና። ንሕና ግን ስጋ ሕጂ ምስኦም ኢና። ካብታ ዝጅምርዋ ኣትሒዝና ስጋ ምስኦም ኢና ዘለና። ኦኬ፣ የቐንየለይ፣ የቐንየለይ። እሺ፣ የቐንየለይ። ስለዚ እዚኣ እያ ነይራ ናይ ሎማዓንቲ ቶፒከይ። ስለዚ እንታይ እዩ፣ ህዝቢ ትግራይ ውዒሉ ሓዲሩ ክዕወት ምዃኑ ዝኾነ ሰብ ክፈልጥ ክኽእል ኣለዎ። ንስኪ እንታይ ዝብለለይ ዘሎ? ህዝቢ ትግራይ ውዒሉ ሓዲሩ ታርጌቱ ክወቅዕ ምዃኑ፣ ኣብ ልዕሊ ህዝቢ ኤርትራ፣ ህዝቢ ኤርትራ ኣብ ልዕሊ ህዝቢ ትግራይ ዝፈፀሞ ገበን ከዓ ይፀናሒ ሰናሒት ሒኑ ክፈዲ ምዃኑ፣ እቶም ክትከላኸልና ዶ ገለ ዶ ኢልኩም ጠራዕራዕ ትብሉ ኣባጃማን ሰዓብትኹምን ገለን ካብ ኣውሮጳ ወፂኹም በቲ ከተልዕሉ ዘይትኽእሉ፣ ከብድኹም ብግሮሶ ዝመልአ፣ ንደቂ ድኻ ክትቐትሉ ገለመታት ነው። ስለዚ ኣነ ወያነ ወላ ኣብ ኣስመራ መፂኡ ነታ ኣስመራ ትበሃል፣ ነታ ምድሪ ሓማሴን ትበሃል 130 ገይሩ እንድሕር ዳ ምድረ በዳ ቀይርዋ ኣላብዳ ይፀና። ንስኻ ክቡር ኮንካ ህዝቢ ትግራይ ግን ሕሱር ብኣኻ ማለት እዩ። ስለዚ እዚ ኢና ርኢና። ኣብ ቀፃሊ ክንራኸብ ኢና። ሰሰናይ ንዓኹም። ካባይ ዘድልየኩም ውሰዱ፣ ዘየድልየኩም ከዓ ትጉሕፎ ማለት እዩ። እዚ ንኸዶ ዘለና ኣካይዳ ግን ብፍላይ እቶም ደቂ ኣኮሎ ግዛይ ግን ብሽም ኣኮሎ ግዛይ ሽቅጣ ደቂ ኣንስትዮ ሓደ ብሓደ ከምፃክን እየ። ንፅባሕ ሰንበት ከዓ ኣገደስቲ ሰባት ኣለዋኒ። ደቂ ኣኮሎ ግዛይ ኮይነን ኣንፃር ዓደቦታተን ምስ ህግደፍ ኮይነን እንታይ ታሪክ ከም ዝሰርሓ ክንሪኦ ኢና ማለት እዩ። ኣብ ቀፃሊ ክንራኸብ ኢና። ስለዚ ብሩኽ ናይ ዕረፍቲ ግዜ ክኾነልኩም ይምነ ማለት እዩ። እስኻ እታ ዮናስ ሃይለ ትብል ዘለኻ ጓሓፍ ኣይትበለና። ኣነ ጓሓፍ ኮይነ ኣይፈልጥን እየ። ኣነ ጓሓፍ ኮይነ ኣይፈልጥን እየ። ኣይትጋገ። ነታ ሸርሙጣ ዘዕበየካ መበለት ኣዴኻ ንዓ ጓሓፍ በላ፣ ንዓ ኣይኮንኳን ጓሓፍ ትብለኒ። ይኣኽለኒ፣ ሰዓት ይኣኽለኒ። ሕጂ ደኺመ። ኣብ ቀፃሊ ከዓ ምስዚ ናይ ዕረፍቲ ክንራኸብ ንኸውን ኢና። ኣብ ቀፃሊ ማለት እዩ። ህዝቢ ትግራይ ይዕወት። ስለዚ ኣብ ቀጻሊ የራኸበና፣ ሰሰናይ ንዓኹም። ምናልባት ጽባሕ ተን ክረጻ ዝግበአን ደቂ ኣንስትዮ ኣብዚ ኣይትዛረቡለን በለመታት እንዳበልካ ዝኽየድ ነገር የለን። እንድሕር ደኣ ተጋግየን ክእረማ ስለ ዘለወን ስቕ ኢልካ ተሪኢኻየን እዘን ጸማማት እዚኣተን ኣብ ቀጻሊ ወይ ቀዳም ወይ ሰንበት ክቐርበን እየ ማለት እዩ። ክንውርጠን ኢና። በዓል መን እየን እዘን ኣብዚ ማስ ሜድያ መፅየን ሰብ ዝርብሻ ዘለዋ፣ ድሕሪ ባይተአን ዘይፈልጣ፣ ብፍላይ ካብ ብፍላይ እስኢልካ ዝተሓቢእኻ ጓል ተነስተይቲ እያ ግደፍዋ ገለ ገለ ካብ ገዘን ወፅየን ካልሰን ክቕይራ ዘይክእላ ሸተቲ ኣብዚ መፅየን ሰባት ከደናግራ ኣይኮናን። ኣነ ኣይገድፈኒ እየ፣ ብዘይ ቀልዓለም እየ ዝነግረኩም ዘለኹ፣ ኣይገድፈኒ እየ። ስለዚ ሰሰናይ ንዓኹም፣ ኣብ ቀጻሊ የራኸበና። ብሩኽ ናይ ዕረፍቲ ግዜ ክኾነልኩም እንዳተመነኹ ካባይ ዘድልየኩም ውሰዱ፣ ዘየድልየኩም ከዓ ትጉሕፍዎ ማለት እዩ። ቻው፣ ብሩኽ ለይቲ።